ለቦቱ አመነ ወለኪያሁ አምልክነ ሰላም ወሳይል ሀባቡሁ ይርከበ ለቦቱ አመነ ወለኪያሁ አምልክነ ሰላም ወሳይል ሀባቡሁ ይርከበ ለቦቱ አመነ ወለኪያሁ አምልክነ ሰላም ወሳይል ሀባቡሁ ይርከበ እግዚኦ መሐረነ ክርስቶስ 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 መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ባርከነ እግዚኦ አምላክነ ውስተ ሰማይ ተወከብ ጸሎተነ መሐረነ እግዚኦ ወተሳሃለነ ተኩሎ እግዚአብሔር አብ ለጊዮ መድኃኒነ ኢየሱስ ክርስቶስ ዘመናፍስ ርኩሰ ሥጋ እግዚአብሔር ወአምላከ በኩነት ዘሞት አትራይከ በስልጣኖ ሄድከ ሕይወት ለተዝመደሰ ተወከከ ዘለእረፍት ስልጣን ብከ እግዚአብሔር አምላክነ ሰማያትነ በላቦና ሳይቀድስ አንድ ጎደሎ የሰም ኃይልን ከአንስ ነገር ኢየሱስ ክርስቶስ መንታና ምህረት ለምንልና አሜን። እግዚአብሔር ስለከና ሰበቃከ አምላክ
አበዊነ አምላከ ቅዱሳን ዕረፍት ለጽርዓን አይረፍ እግዚኦ ነፍሳተ ጳጳሳትነ ሎመ ጳጳሳት እለ አይረቡ በረድኤተ ሃይማኖት ይርብ እግዚኦ ነፍሳተ ግብርቲከ ወአእማቲከ ሎሙ ክርስቶሳውያን እለ አይረቡ በረድኤተ ሃይማኖት እግዚአብሔር ስውር ወምስተ መካን ሐዋዝ በታሕተ ሐዘን ወናይከ ሀበ ውስተ እዝነ አብርሃም ይስሐቅ ወያዕቆብ ወለእለሂ ናህው ናህየው ዕረፍተ ሕጉ ለጾራን መድኅን ወለለኔ አድኅነነ በዘዓለም ዘይመጽእ በአሐዱ ወልድከ ዘቦቱ ለከ ምስሌሁ ምስለ ቅዱስ መንፈስ ስብሐት ወይእዜኒ ይእዜኒ ወዘልፈን ወለዓለመ ወካዕበ ናስተበቁ ተኵሎ ይእዝ እግዚአብሔር አምላክነ በእንተ አግብርቲሁ ንዑሰ ክርስቲያን ከመ ይክፍሎሙ ለኃጢአት ተኵሎ ይእዝ እግዚአብሔር አምላክነ ክርስቲያን ዕለት እንጀራና ለማበና ፈተና ይጨቶን ልናኸደገል በካን ሰውረት ይሄ ከከርጾም ብሩን ተሰቀለ እግዚአብሔር ምሳኸ ይፍስት ደስወልኪ ኃጢአትና ሰሪልና ነፍቶ ወድኸ ኢየሱስ ክርስቶስ ምንታና ምህረት ለምንልና አሜን። እግዚአብሔር ዘኩሎ ምስለ ከወነ አሰበኳከ አግብርቲከ ክርስቲያን ተሰአል ኩሎ ተረፈ ታቦት አልምኔሆሙ ሕገከ ስርዓተከ ጽድቀከ ወስምከ ሲምህ ውስተ ሕሊናሆሙ ፍጡነ ይከበነ ሳይልከ ይበል ኩልነ እግዚኦ ተስአለነ በጊዜ አምጥውት በተናገደ አይደረ መንፈስ ቅዱስ ዮሙ በክርስቶስ ዘቦቱ ለከ ምስሌሁ ምስለ ቅዱስ መንፈስ ስብሐት ወዘልፈኒ ወካዕበ
ሰበኩ ዘኩሎ እግዚአብሔር አብ ለዚህ ወመድኃኒነ ኢየሱስ ክርስቶስ እንተ ሰላም ለቅድሳት እንተ ላዕለ ኩሉ ቤተ ክርስቲያን ከመ ብዙ ሰላም ጸጉ ላዕለ ኩሉ ሕዝብ ወዲበ ኩሉ መሬት በኩሉ ሰላም ስልጣን በቱ እግዚአብሔር አምላክነ ሰላም ሰማያት ነበር አባና ስካይ ቀደስ አንተ ተንገራና ለማበና ወደና መንግስትን ኃይልን ክብርን ዘላለም ናትራይ ማሜና ድንግል ማርያም እና ቅዱስ ገብርኤል ሰላም አላህ እንግዲህ ህብስካውን እግዚአብሔር ቤተ ሰራዊ ሰላም እግዚአብሔር ሰላም አሜን። እግዚአብሔር ስለከና ሰበኳከ ሰላም ንጉሠ ሰላም ሰላም እስመ ኩሎ ዋገነ ስመከ ቅዱሰ ንሰምዕ ወንፄው ዘበሰማያት ሰላም ክልል ላዕለ ኩሉ ነፍስ ወንብረተኒ በዝዓለም በሰላም ጸጉ በመንግሥተ ዛቲ ምድር ሰላምከ አባ በቅዱስ ስመከ እግዚኦ አምላክነ ሰላም ሀበነ እግዚኦ አምላክነ ሰላም ሀበነ ክርስቶስ ንጉሥነ አምላከ ሰላም ተሳለነ ለንጉሠ ዛቲ ምድር ሀበ ምክረ ለመኳንንታ ሕዛብ በሰላም ጸጉ ከመ በድኅ ወጽምዑ ሕይወተ ዘነሃዮ በኩሉ አምልኮ ሰናይ ወበፈሪሃ እግዚአብሔር ወበሂሩት ንትረከብ በክርስቶስ ዘወቱ ለከ ምስሌሁ ወምስለ ቅዱስ መንፈስ ስብሐት መንፈስ ቅዱስ መገዘ መስቀሉስ ናፍራከ ምናንቆ ፍቅራለክ ዘማርያም ወትረ ይራቅ ምን የምናቀለከው መሐረነ ክርስቶስ እግዚኦ መሐረነ
ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ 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 ታርከነ እግዚኦ አምላክነ ሰማይ በወከበ ጸሎተነ መሐረነ እግዚኦ መሐረ አምላክ መሐረን ረባሃለ አምላክ ረበለልና ጸሎትና ለመናና ተቀበለልና ቀቢልካ ድማ ወዳእታና ዘጸብቅ ግበረልና ጾምና ባረኸልና ቀድሰልና መድሕነ ምሕረት ዕለት እዚ ዳግማይ ምጽአትካ ንበል እሞ ኣብ ዳግማይ ምጽአትካ እግዚአብሔር ኣምላኽና ናይ ኣቦይ ብሩኻ ዝብል ድምፂ ሰምዓ ነፍሳት ሃበና እግዚአብሔር ኣምላኽና ጥዑሙ ዓድለና ኩሉ ዓለም እንሪኦ ዘለና ሕማቕ ነገር ብጽቡቕ ቀይረልና ተቁረልና ምሕረት ኣውርደልና ሰላምካ ሃበና እግዚአብሔር ኣምላኽና ነፍሳት ኣግብርቲ ኳይማቲከ ምሕረት ኣብ ወልደ ሚካኤል ኢየኣብ ሃይለ ማርያም ኣስካለ ማርያም ወለተ ሚካኤል ወለተ ስላሴ ወለተ ጊዮርጊስ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለዉ ድማ ንስኻ ኣጻናንዓልና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንፅዋዕካ ኣለና ስምካ ይቀደስ መንግስትኻ ትምጻእ ፍቓድካ እንተ ኣብ ሰማይ ከምኡ ድማ ይኹን ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓሎም ደልና መንግስትን ሓይልን ክብርን ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ናኸ ድንግሊኺ ብስጋኹን ድንግሊኺ ኣደ እግዚአብሔር ጽባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ረከርስኹም ብርኺ ኦም ተጸጋ እግዚአብሔር ምሳኺ እዩ ኦፍስቲ ደስ በልኪ ኃጢአትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ሚካኤል ሊቀ በእንቲአነ ወቅዱስ ገብርኤል አይረግ ጸሎተነ ባይቶ እንስሳ መንፈሳውያን ሰባያን ወመዘምራን ሳሉ በእንቲአነ ስራ ወርባይቱ ካህናተ ሰማይ አይረጉ ጸሎተነ ነቢያት ወሐዋርያት ጻድቃን ወሰማዕት ሳሉ በእንቲአነ ምስለክሙ ይክፈለነ
መክበል ተወርሰ ማይበረ ቅዱሳን ወላይ አሉ በእንቲአነ መላእክተ ሰማይን አይርጉ ጸሎተነ ማርያም እግዝእትነ ወላዲተ አምላክ ሳሌ በእንቲአነ እስመ ረከብኪ ሞገሰ ሀበ እግዚአብሔር ረከብኪ ሞገሰ መንፈሰ ቅዱሰ ወኃይለ አሌ ወአስተምህሪ ለነ ማርያም ወልድኪ ሳይሎ ይክፍለነ አበተረወ ገነተ ወሀበተ ነጽረ ዕረፍት ይክፍለነ ሰባቱ አበተረወ ገነት ወሀበተ ነጽፈ ዕረፍት ይክፍለነ ናሃሉ ሰባቶሙ ለቅዱስ አበተረወ ገነት ወሀበተ ነጽፈ ዕረፍት ይክፍለነ ናሃሉ ሰባቶሙ በሌሊት አንስኡ እደዊክሙ በቤተ መቅደስ ወባርክዎ ለእግዚአብሔር ወሰብህዎ በጽዮን ወበኢየሩሳሌም ለቅዱስ ራእየ ቅዱስ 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 እግዚአብሔር ጸባኦት አምላክነ ማበ ኪሩቤል ይሴብሐ ወእምሱራፌል ይትቀደስ ወእምልቃናት ይትወደስ ስብሐተ መንግሥቱ ንጹሕ ቅዱስ እግዚአብሔር ጸባኦት አምላክነ ዘበአፍራሰ እሳት ይጽአን ወዘባነ ደመናት ይከይድ ለባትሪሁ ዘነድ ወሰረገላሁ መርዕ ቅዱስ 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 እግዚአብሔር ጸባኦት አምላክነ ዘበጻእ ይትነከር ወመባርቅ ዚታኰት ወይትናበብ በእሳት ድምፀ ነጎድጓዱ በሰረገላ
ቅዱስ ቅዱስ እግዚአብሔር ጸባኦት አምላክነ ዘባፍራሰ ፋቲሆ ዘእምሃቤሁ ወውዳሴሁ እምዚአሁ አኀዜ ዓለም ለሊሁ ሰይፈ በቀል ውስተ እዴሁ እታገፉ አንህ ይወፅም ጽሩ እግዚአብሔር ጸባኦት አምላክነ ሚጠተ ብርሃናት ዘሠራዎሙ ወላዳቲሆሙ ያምር ዘይጸውዑ ለኮ ወያሰርቆ ቅዱስ ቅዱስ እግዚአብሔር ጸባኦት አምላክነ በተነጅሜ ረቂቅ ዘያቆሮ ለማይ አርጎም ከላይ ወያወርዶም ኖሃ ቅዱስ ቅዱስ እግዚአብሔር ጸባኦት አምላክነ ዘአስሮ ለቦ ወያልሎ ለነዳይ ያረተባ ለመት ያበሳ በከመ ፈቀደ ይገብር ወበከመ አለየ ይፌጽም አልቦ ዘይክል ተዋስኦቶ ወአልቦ ዘይብሎ እንተ ገበርከ ዘንተ አይሰምከ ወዘንተ ሰናይከ ለእግዚአብሔር ስቡሐ ዘተሰብሐ ሃሌሉያ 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 ማይሰሎሙ አረብት በይምን ዋረብት በጽድቅ ሃሌሉያ ሃሌሉያ ለወልድ ሃሌሉያ እግዚአብሔር ይትነከር ውእቱ ይትነከር ደረሰ ወዘይጼአ
ላዕሌሁ ወረወ ውስተ ባሕረ ሳሊ ለነ ማርያም ማኅቶተ ዓለም ዘይትባርያነ ሳሊ ለነ ማርያም ማኅቶተ ዓለም ዘይትባርያነ ሳሊ ለነ ማርያም ማኅቶተ ዓለም ዘይትባርያነ ሳሊ ለነ ማርያም ምዕዳው ዘእምሰር ምዘጽድቀ ተንከተመ ሳሊ ለነ ማርያም አክሊለ ንጹሐን ወብርሃነ ቅዱሳን ሳሊ ለነ ማርያም ሙዳየ እፍረት ዘክህነት ወዘመንግሥት ሳሊ ለነ ማርያም ዘወርቀ ማህየብ ምክራዛሃሊብ ሳሊ ለነ ማርያም አዘቅተ ክብር ምቅዳዘ ምስጢር ሳሊ ለነ ማርያም ዘትፍስሕት ምቅዳዘ ትንቢት ገባች እስመ ተነተንት በፍቅር ታላቅ ታቦት መቅደስ ዘይቸልሏል በሰባ ወርቅ ተቋም አንቲት ማጠን ዘወርቅ በዘርጭ ብሩክ ለነሳ የሰራ ሂደት በትረ አሮን እቺ ይደሉ ሰላም ለኪ ዘንሰግድ ንብለኪ ማርያም ምለን አስተበቋኪ ማሰነብኪ በንታና ምኪ ወያጨ ማቡ ማይበረነዮ አብዮ ነፍስ የመጠነ ሊና የክል እግዚአብሔር ወልድኪ ዘስሙ ልዕለ ዘበንቲያች ገብራቢያት ኃይለ ቶታኔ በትትናው አላ
ወለርሁባን አዝገቦ ተመቺ ብሩክት ማንእስ አንቲ ከመረዳዊ ማርያም ድንግል ወለተ ዳዊት ንጉሥ ሰላም ሰላም ለመልክች ውዱስ ለላዱስ ከእግር ወርስ ታቦታን ደረሰች ታይካዮ እግዚአብሔር ወቅትመሰገ ማርያም ድንግል ለባለሙያው ተስፋሁ ቀብል ንግዝትህ ለለማይሮ መያ መርሰበይ መጠላይ ሊሆ መቅደስ አንቲ ዘይቸልሎች ሩብ ለስኡላን በስለ እግዚአብሔር ቃል ድንግል መካደናግል ሰላም ሰላም በምላልቦና ለልደትች ታወሳ ማርያም ታቦት ዘተከለልች በንጽህ አድንኒ እግዝእትየ የማየው ሙስና መፍር ከማዳንችዮ ቀዳሚ ለኖ አንተ ወተቋመ ወርቅ ዘትነብር በብርሃን ለዓለም ዘትሰውር ኦ ድንግል መሐሪት እመ መሐሪ ኃጥአን ለከማየ አመ ይኮንን ፈጣሪ ላድን ወትየ ማርያም አንቲ ውእቱ ማዕጠንተ ወርቅ እግዝእትየ እመመለኮት ብቁልተ እምኔሃ ተወድየ ድንግል ደመና በልየ በዝናብ ሳይልጂ አረገ ወይነ ጸገየ ኦሮማኒ አዋዘ አንቲ ወትዝየ መዓዛ ሰናይ ተሰረጸት ምስሮ እሴየ ዘእምኮነ ዳዊት ዶሮይ ማኅፀንኪ ሴፎ ነዳይ መስራሮን ተስርጸት ዘንበለተ ክልቀዋሚ ምሳሌች የኮነ በስለተ አምላክ ስለተ ኃጥአን ማርያም ዘይትጸመሚ አጸበባች እግዝእትየ በለተ ምንዳቤ ውስተየ ለቺ ይደል ውዳሴ ወስባሄ አፈ መላእክት ወሰብ ዘይትረከብ ውስተ ኩሌ ማርያም ድንግል ማርያም ኤሎሄ ከመ ለባዊ ለፍቅርኪ አቅረብኩማየ ለዝክረ ስምኪ ዘይምዝምርየ ሳሊለነ ማርያም እምነ ወሙ ለእግዚእነ ወልድኪ ማረነ መዋርስቲሁ ረስየነ በየማኑ ያቁመን ስብሐት ለኪ ማርያም መልኳ ዳር ዋውግዝ ባትለች ማርያም መልኮ ጸዋት ወስብሐት ለኪ ንግሥተ ፍህ በልሳነ ኩሉ እስመ ምልኦ ስብሐታትኪ በሰማይ ወምድር አና ድማ ለምንልና ነፍሳት አግብርት ቃማትከ ምህረት አብ ወልደ ሚካኤል ኢየአብ ኃይለ ማርያም አስካለ ማርያም ወለተ ሚካኤል ወለተ ስላሴ ወለተ ጊዮርጊስ ነፍስ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ድማ ጻናናዓልና ኣብ ሰማያት ትነብር ኣቦና ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ለመሃበና ንኣነ ዝበደሉና በደሎም ከም ዝሓደግናሎም በደልና ንኣበሳና ክንደገልና ኣብ ክፉእ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለኣለም ናትካ እሞ ኣሜን። ወግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለከ
ሕሊና ኸይ ድንግል ድንግል ኸይ ኸይ ብስጋ ብስጋ ኸውን ድንግል ኣደ አደ እግዚአብሔር እግዚአብሔር ጸባኦት ጎይታ ሰራዊት ሰላም ሰላም ለካ ለክ ኣለኹ ለሆን ስኺ ሰይካን ኸበንስቲ ሰብረከ ብረኽቲ ፍረ ረከርስቦም ማሕፀን ብርኽዮም ተጸጋ እግዚአብሔር እግዚአብሔር ምሳኺ ምሳኺ ኦ ኦ ፍስሕቲ ፍስሕቲ ደስ ደስ ይበልካ በልኪ ሓጢኣትና ሓጢአትና ሰሪየልና ፈዲልና ናፍቲ ናፈቅሮ ወድኺ ኢየሱስ ክርስቶስ ወትቤ ማርያም ተአብዮ ነፍስየ ለእግዚአብሔር ወተታሰይ መንፈስየ በአምላክየ ወመድኃኒየ ሃሌሉያ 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 እስመ ርእየ ሕማማ ለአመቱ ወገብረ ኃይለ በመዝራይ ምስለ መንፈስከ እግዚአብሔር እግዚኦ ኢየሱስ ክርስቶስ አምላክነ ዘትቤሎ ለፍቅርከ ዮሐንስ እንዝሃለከ ዲበ ዕፀ መስቀል ወትቤላ ለማርያም ለዋ ወልድኪ ወለረድከ ነያመከ ወምኢት እሳት ነሳሁ ተወለደ ዋይተዋ ቤቱ ወይዜን እግዚኦ ንስእለከውና ስበካ ከበእንተ ማርያም ወላዲትከ ወበእንተ ዮሐንስ ዘረፈቀ ውስተ ጽንከ ወበእንተ ኩሎም ሐዋርያት አርዳኢከ ከመ ትሬስየነ ድሉዋን ለሰማያት ሪሃ ለማርያም ፈእዳዊሃ ዘከሰትከ በእንተ ወንጌል ቅዱስ መንግር ባርያሞ እግዚአብሔር ስሞ ዝንጓጉ የመስቀል ዓመተ ነዋ ወልድኪ ይቤላለሞ ፍቅረ ዮሐንስ ያንዘገ በጊዜ ማሞላይል ጉንደ መስቀል አማወዘደሞ ልትነተዛለነ እስመሃ እግዚአብሔር ለጽዮን ወአብደላ ከመ ትኩኖ ማኅደሮ ዛቲ ይእቲ ምዕራፍየ ለዓለም እግዚአብሔር ለጽዮን ወአብደላ ከመ ትኩኖ ማኅደሮ ዛቲ ይእቲ ምዕራፍየ ለዓለም
ጽዮን ወአብደራ ከመት ኩኖ ማሂደሮ ታቲ ምዕራፍ የላለም እግዚአብሔር ለጽዮን ወአብደራ ከመት ኩኖ ማሂደሮ ታቲ ምዕራፍ የላለም ሃይማኖት ከብካበ ቅዱስ መርአከ ይተዘክረከ አበሳነ ወአናስየከ ጀጋእነ በምህረትከ ተዘከረነ እንበለ ምህረትከሰ አልቦ ዘይድህን ለከ ይደል ስብሐት በጽዮን ወለከ ይትፈነ ጸሎት በኢየሩሳሌም ስማ ጸሎተ ኩሉ ዘስጋ በእንተ ማርያም ምልዕተ ጸጋ ይእዜኒ تلفني ولا عالم መላእክት ለማርያም በወዘት መንጦላይት ወይብልዋ ባሃደ ማርያም አዳዚዮታይዋ መላእክት ለማርያም በውስተ ብሳጤ መንጦላይት ወይብልዋ ባሃች ማርያም አዳስዮታይዋ ተሰዋ መላእክት ለማርያም በወዘት መንጦላይት ወይብልዋ ባሃደ ማርያም አዳዚዮታይዋ ቤላ መላክ ለማርያም ተወከፊዮ ለቃል አብየጅ ይመጽእ ወበማኅፀነ ዚአኪ ያሃድር የተነዳ
ሰማያት ወረድ ላዕሌሃ ፈትዮ ዘነጅሃ ወተወልድ እምኔሃ ሳድስ ወርህ ተፈነወ ገብርኤል መልአክ እምኀበ እግዚአብሔር ሀባቴ ሀገር ዘገሊላ ተስማ ናዝሬት ድንግል እንተ ተፍህረት ለብሲ ዘስሙ ዮሴፍ እንዴተ ዳዊት ወስማ ለይእቲ ድንግል ማርያም መልአከ ወይቤላ ተፈሥሒ ብእሲቶ ምልዕተ ጸጋ እግዚአብሔር ብሩክት አንቲ እማንት ወርያ ደንገጸትም ቃሉ ሀሌት ወተቤ ቦኖ ከመ ዝሉ ወንጋ አማይታሞ ወይቤላ መልአክ ይትፍርሂ ማርያም እስመ ረከብቺ ሞገሰ እምኀበ እግዚአብሔር ወናሁ ትጸንሲ ወትወልድ ወልደ ወትሰምዮ ስሞ ኢየሱስ ውእቱ አቢይ ወይሰመይ ወልደ እግዚአብሔር ሎት ወይሁባ እግዚአብሔር አምላክ መንበረ ዳዊት አቡነ ወይነግሥ ለቤተ ያዕቆብ ለዓለም ወአልቦ ማህለቅት ለመንግሥት ቤሎ ማርያም ለመልአክ እፎን ይከውነኒ ዝንቱ ዘያምር ቤዜ ወፎን ይከውነኒ አውሳ መልአክ ወይቤላ መንፈሰ እግዚአብሔር ቅዱስ ይመጽእ ላዕሌኪ ወኃይለ ልዑል ይጼልል ዝትወለድ እምኔኪ ቅዱስ ውእቱ ወይሰመይ ወልደ እግዚአብሔር ሎት ናሁ ኤልሳቤጥ እኔን ተማዝማደች ይእዜኒ ጸነሰት ወረከበት ወልደ በልህቃቲሃ ወበርሳቲ ወናሁ ሳድስ ዝንቱ ወርኅ ዘንተ ይብልዋ መካን እስመ አልቦ ነገር ዘይሳነው ለእግዚአብሔር ማርያም ለመልአክ ነያመጡ ለያኩሎ ይኩነኒ በከመ ትቤለኒ መልአክ ሰላም ለኪ ይቤላ ገብርኤል ሰላም ማርያም ድንግል ሰላም ለኪ ወላዲተ አምላክ ሰላም ለኪ ማርያም ቅድስት ሰላም ለኪ ማርያም ውድስት ሰላም ለኪ ማርያም ብፅዕት ሰላም ለኪ ማርያም ብፅዕት ሰላም ለኪ ማኅደረ መለኮት ሰላም ለኪ ደብተራ ፍጽም ሰላም ለኪ እተ መላእክት ሰላም ለኪ ወእመ ኩሉ ሕዝብ ሰላም ለኪ እግዝእትነ ማርያም ሰላም ለኪ ሰላማዊት ሰላም ለኪ ቅድስት ለማኅደረ ልዑል ሰላም ለኪ ወሃረየቺ ከመ ትኩንዮ ማኅደሮ ሰላም ለኪ አልባሰ ወርቅ ጥምት ወኅቡርት ሰላም ለኪ ነፈርግ በብሩር ዘግቡር ሰላም ለኪ ወገማድያኒ በሐመልማለ ወርቅ ማርያም ስርቁት ሰላም ለኪ ኆኅተ ምስራቅ ወእሙ ለብርሃን ሰላም ለኪ በርም ፀሐይ ወትላለም አድባር ሰላም ለኪ ማርያም ህሪት ወክብርት ሰላም ለኪ ሳሊ ለነ ሀበ እግዚእነ ወመድኃኒነ ኢየሱስ ክርስቶስ ከመ ያድኅነነ አመ ይመጽእ በስብሐተ አቡሁ ምስለ መላእክቲሁ ቅዱሳን አመ ያቀውም አባጋ በየማኖ ወአጣደ በጸጋሞ ያቆመነ
በየማኑ ምስለ እስጢፋኖስ ሰማዕት ወዮሐንስ ምስለ ኩሎሙ ቅዱሳን ሰማዕት ዘለዓለመ ዓለም ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ስብሐት ለከ ክርስቶስ ወአምላክየ ኩሎ ጊዜ ጊዜም ሐረና ኩሉ ጊዜ ይበለን ስለ ሰላም يعطنا وزادنا يقبلنا نبلا بحق وانجيل يقمنا نبلا ونزل سماوات سماوات نبر ربنا اسمك يقدس منقصك تمطى فقدك خمطى بسمايكم ودما مدري يكون على تنقرانا لما هاونا نحن نبدلنا ودلنكم تحرنا لنا بدنا وسان حتى قلنا بدنا يتتونا منقصتين حايلين كبرين نزل عالمنا في امامنا دينا بزنقل مريم من يقول قبل من السلام سلام لك لكم حنا غدا نقول تقاون نقول خادق زابير بيت سلام لك نسخا ونسبرختي خبره ما تنكم برخي ومن إذا تقال جابير مساقي وبسدس بركة حتى نحرق لنا فتور يذكر أنا محد من النعمين العالم ويقومها بمسقلو لأجزاء يسوس أمه وأهتاو لأمه وماريام انت قليبا وماريام مقدلاوت وصبر يمو أجزاء يسوس لأمه ولررو زي فكر يقومو يبيلا لأمو بإسيتو نوا والدتش ويبلو لو أتني رد نيا أمك وأميت ساعات نسعى وأوت رد وإتوابيتو زي أمن بول وهي وزل علم بلا ملاك مريم لنوه همرو بلا ملاك አሮን በትሮ ሰላም ለኪ ጌዴዎን ጸምሩ ሰላም ለዳዊት መሰንቆ መዝሙር ሰላም ለኪ ሰላም ለፍሬ ስብሐት ሞጠሩ ሰላም ዘንስየፎ ለበረከት እቺ ዘምስላማ ንሰግድ ለቺ ባጂ ማርያም እመነወቅ ዘይትነትም ከይቶ ማንቴ ለአዝማደነ በዘበምስና ተብሬ ተረነብሳቲነ
አንሰስወኒ ማይክድነ በሰጅ ሰላም ሞቲሃቺ ብርሃነ ዋዚ ለቺ ህፃን ዮም ሰላም ወልድ ያሃሎ ማይከል የነ በሰጂ ሰላም ለኩለን መልክ በሰጂ ሰላም ለኩለን መልክ በሰጂ ሰላም ለኩለን መልክ ጀማርያም ስምችም ምነጸቃውቶ ማርያም ስመቺ ወተዓለም ተፋኒት በአርያም በስርጅ ሰላም ዘደላልየሁ ጸልም ለማፀንጅም በክቡር ዘዘመ ዘላህ ገጽጅ ያደመመ በሰጅ ሰላም በቀራንብት ቺስን ዘይተኮላ በልን ወላይን ትቺ ፍስቷትን ወይን መላትህቺ ጽጌሮማን በሰጅ አይዛነች በስር ስማት ዜና መንገር ወላይና ብጅ ኮለቀ አይቀ ባህርም ለከናፍርጅ ብዙ ቤደር በሰጅ ሰላም አቦች ጽጌን ተሳማሁ ለሃርጌ ለወድስቶትቺ ዛልቦን ውታጌ ማርያም ዘመነ ጽጌ በሰጅ ተንባበች ሐዋዝ ወለነገረች ሞት ለጣዕመ ቃልች ናዛዝየት ቁዝ ግዝእተ መጦረ ቤት በሰጅ ሰላም አስናንቺ ዘሉል እምርየተ በረድየን ንቺ መተን ብልወስ ኃይል ለጉርየቺ ፈልፈለ ብል ለክሳደች ማይፈልድ ቤትልፍዮስ ወደድ ወለንገዳጀ ሰረገላ ነድ ለህትልጅ ያስብድ በሰጅ ሰላም ለመትከፍትቺ አጥናን ጸዋሬ ክርስቶስ ሕፃን እመንጎ የቺ በብዙሃ ዘን ቁስቋም ደብረቺ ዳን አይዳዎች ተላ ወለራትች ብላ ላጻብች ዘሳጀል ጀላ አጣትች አምሳለ ጀላ በሰጅ ሰላም በዘባንቺ ፋልየቅም ሰማየ ሰማይ ምጡቅ ለገቦ ዚአቺ ሐመልማለ ወርቅ አክናፍቺ ዘውገማይነቅ በሰጅ ዝዝያች ልበን ተተመሰለት ፍቅበለ ተወኮ ብስራት ገብርኤል በከመነበበ ባስየት ዘስርከበ በሰጅ ሰላም ዘከርስች ጽጌረዳ ከመቀርነ ነጌ ሰሌዳ ለማይፀንቺ ዘሰምፔርፀ እንብርትቺ ዘኤጲ ሞዳ በሰጅ በድንግልና ችግሬ አንቀጸወለቡ ዘድየ መላልዎ ዘባወታ ኤሎሄ ማርያም ገነትርየ በሰጅ ሰላም በድንግልናች ካይበ ነቢየ መንፈስ የበበ ተደንግሎ ስጋ ወነፍስ ለመኑ ተውህበ ቀደምት ዘይተረክበ በሰጅ ናፍቅችዘነ ወላብራክ ጀረት ወላይ ጋርች ተባዘከበ ተመኬድጂ ምስለ ጸብ በሰጅ ሰላም አስፋርቺ ኩሎን ዘህላውቅ የሆን ስራ ሀገራት ህኖ ሰድኒ አበሃሎ ማርያም ወለተ ቅስራ በሰጅ አይጽምተች ኩሉ ባህርያት ሰማይ ዘላሎ ማንተት ወሰር ወለተ ሰንሰሎ
ወለደም ነፍሰት ሎ በሰጅ ሰላም በጽንሰትች በከርስን በላበሳ ወርጉት ለተበቅሮትች ማይፀን ቅዱስ ባተች ቤተ መቅደስ በሰጅ ታጽኖትች በድግትምና ምድረ ፈለሰታና ለሰሶና ውጭ በመቅደስ ብና ለንብረትች ዘበጹሞና በሰጅ ሰላም ላሳእንች ወርህን ለህሊናችን ንጽሕት እምነ ኩሉ ትውዝፍ ለንጹሕ ሥጋች ዘአልቦ ርሳት ተቆምች ስነ በቀልት ላሳለች ወር ወለቱ ታነች ልብስ ጅነት ወላስፈጀበር አክሊለች ጓት በሰጅ ሰላም ዘጸነስኪዮ ለፍህም በማኅፀነ ሥጋ ድኩም ድንግልናችሰ እስከ ዘልፈህቱም ማርያም ጥምተ ስም በሰጂ ምስለ ወልደች ጉሩም መድኃኔ ኩሉ ዓለም በረሃብ ወፅም በአብ ወድጋመ ዘቆየች ደብረ ቁስጋመ በሰጅ ምስለ ሰላም ወልድች ልዑል በዘባነች ህዙል ጎየች ድንግል ደወለም ደሆል በአንብዕ ወበነኮላል በሰጂ ምስለ ወልደች ክርስቶስ ቀዳሴ ሥጋ ወነፍስ ጎየችፎ ድንግል እምገጸ ኢየሮስ በነዲት ወበትጽናስ በሰጅ ምስለ ሰላም ወልድች መድህን ዘሰቀልዎ አብዳን በደመ ጎቦሁ ቤዘወ ነፍሳት ለአዳም ወለሔዋን ምስለ ወልደች ማእምር እግዚአ ሰማያት ወምድር ጎየችፎ ድንግል እምሀገር ለሀገር በኩር ወባሕር በሰጅ ምስለ ሰላም ወልድች መድህን ዘሰቀልዎ አብዳን በደመ ጎቦሁ ቤዘወ ነፍሳት አዳም ወለሔዋን በሰጂ ነጻተ ነፍስ ግዛት ማለመ ሥጋ መዋቴ ማርያም አንቴ ወለቱ ለማቴ በሰባት ዘተጻፈቴ በሰጅ ሰላም ለዚያች በድን ጼና ማዛሁ ሲን ወለግንዘትች በደብሩካን መቃብርች ጌተሴማኒ በሰጂ ለመቃብረች ሶቤ በጌተሰማኔ በመረባ ጌተሰማነ ለስጋች ምስጋባ ማርያም ሴነ ሰባ በሰጅ ሰላም መንፈሰ ሕይወት ሰትቺ ከብካብ ለወልድች ከብካብ አበዘሉ አሌ ተድባብ እንዘይቤድሰኪ ዘራማች እግዝእትየ መርዓተ አብ በሰጂ መንፈሰ ሕይወት ለች የጸጋ መንፈስ ቅዱስ ለበች ወኃይለ ልዑል ታዝናች ተወሊዶ ማኅፀንች በሰጅ ሰላም ገነይ ኩለቺ ኦ ንግሥተ ሰማይ ለባሲተ ብሩህ ፀሐይ ከመ ርእሰ ሐምሳ ሳልሳይ አስተበቋች ድንግል እማዶናይ በቅድሜቺ ነፍስየት በይ በሰጂ ገነይ ኮለች ኦ ንግሥተ ሰማይ ለባሴተ ብሩህ ፀሐይ ከመ ርእሰ ሐምሳ ሳልሳይ አስተበቃች ድንግል እማዶናይ በቅድሜኪ ነፍስ ዘትበይ ገነይ ኩለቺ ኦ ንግሥተ ሰማይ ለባሲተ ብሩህ ፀሐይ ከመ ርእሰ ሐምሳ ሳልሳይ አስተበቋች ድንግል እማዶናይ
በቅድሜች ነፍስየት በይ በሰይ ተሰገላጅ ከማጥቃት ወሰግድ ካይበ ከማጥያት ወሰገድዛ ከማጥቃት ማርያም ንግሥት ቅድመ አይነ ኩሉ ጸላይ ስላድኖ ስልቺ እንተ ትሰመይ አምረ ከመጣርይ በሰይ ማርያም ረዳቶ ለዘማራቶ ተነሳት አድኖ ስለጨ መዝራታ ሰቢያ እርዳነ ከማሚሃ ማርያም ስልቺ ስላድኖ ተብህለ በእንተ ዝንቱ ላልየ ፍቅርቻ ሞገሰ ወማይበለ ማርያም ሰልጅ ዛሰቀጠለ አቡየት ገረዳ ሰባት ነሲ ማርያም ቅድሜ ዘካርያስ ከማራዬ ሰግለጃ ማርያም ስልቺ ስላድኖ ተብህለ ጽልመት አለ ጸዳሎ ለዘታመነ ብቺ መኑ ይክሎ ሰይጣን ይሄይሎ ማርያም ዘልጅ ስላድኖ ተበለ በእንተ ዝንቱ ላዕለ የፍቅርቻ የለመውገዱ ወማይበለ ዘግለጀ እግዝእትየ ኩኒ ለሕይወት የጸወኖ እስመ ተማኅፀን ኳንሰ ተማኅፀን በስልጭ ስላድኖ በሰይ መሳሴታዝን የኩኒ ለሕይወት ክዳን ተማይጠንኳን ተተማይጠኖ ለዘልጅ ስላድኖ በሰጅ ሰላም ናዛዚተ ዓለም ናዝዚ ለልቦናዬ ሐዘኖ እስመ ተማኅፀን ኳንሰ ተማኅፀን በስልጭ ስላድኖ በቀመጣት ገርምት ስላድኖ ስለቼ ወለስተ መለኮት ሕፃንች ያሳ ማህሌት ነጣ ተማዛው ፈይናችን ሲ ማርያም ከጠላይኮች ለድንግልና ይደሉ ሰጅ ለማርያም ማርያም ለአዳም ፋሲካሁ ወማታ ለሔዋን ከይታት መጎበሁ እስመ በግዛነም ኮነ ለወልድች በትንሣኤሁ ቶራ ብሬትች እግዝእትየ ዘይትረከብከ መኑ ዘይትየክዝ ወመኑ ዘይላሁ ተፈሲ ማርያም ወለተ ዳዊት ወወልዱ ጽጌ መዓዛ ዘዐርገ ለአብርሃም ስርወ ጉንዱ ያሰፌሳሃን ጥቀ ዜና ተአምርች ለላ አሐዱ አይሁድሰ ሰው መንከራተችክድ ያዋኒሆሙ ሲወለ ወረዱ ናኩተች ማርያም ወነሰብሃች ወርቀ ሰትሮ ወርቀ ነካ ኩላ ሚረ ለታምርች ጅንቱ ሰበንሪ ይሆበረ ለልቤ ጥበባን መላእክ ያረሶ መግር ወለሕፃናት ከሰስ ወረ አኩተች ማርያም ወሃቢተ ጸጋ በከንቱ እስማላልክን ሊተ መሬተ ምድር ዘታይቱ አንሶተ ምስለ ዳይሰ ዋሉለ ምስል ዘድቀቱ እወ ለልብጂ ከመከማሁ ስምረቱ ወለዘኒ ፈቀድቺ ታሰንይ ሎቱ ስበ ማርያም ይብላ ብላ ኮኑ እግዚአብሔር ያሎ ተወላይሌሁ ፈተነ ያራየ ኃይሎ ኒ ማርያም ምስለ ወልድች መዋይ ከመታውድቅ ፍጡነ ርእሰ ጸር ወጸላይ እስመ ፈታሒት አንቲ ማእከለ ግፉ ወገፋይ ብፁዕ ብእሲ ድቀተ ጸሩ ዘይርየይ
ወብፁዕ ካይበ ፍትሐች ሰማይ ዘወቶ እድሜ ሳለች ወሳመረች ጊዜ ማርያም ድንግል ምልዕተ ምሕረት ከማያተከዜ ማስከማጆና ነበር ማከለ በካይ ወማዜ ሆናዛት ተወላጅናዛዜ ንግሥተ በቋይሉ በነመዜ ሙሴ ነቢ አመህዘብሂው ቆስሉ ተአምረ ገብረ ለአሩ የብርት በምስሉ ዝንያ በኃይለ ተአምረች ንግሥተ ኩሉ ዋበተ ተክለ ተዋህደች መስቀሉ ሰራዊተ ደዌ ወሞት ቀሪበ ይክሉ ከርየተች ማርያም ቀላም የኩሉ ታብቆ አፍቅሮተች ካይ በመሰረት በባጠይቆ ታምረች በቃለ መዝሙር ሰንቆ ተታምረች ታባናፍቆ አፍቲወ ሞሲዮና እንተረከቡ ካህናተ ሀሊባ ወሃላ መንክራተ አምላክ ዘሪው ተጭኖን እስከ ጌልጌላ ካህናተ ቤትች እሰ ማርያም ርግበ ገሊላ እንዘ ይታመኑ ለታምርች ኃይላ ያፈልሱ ደብረ ወይመልሁ ክዛብ ሰበለበጦ ወዶ ወያምሮ ብዝሃ ማምዘ ይፈረፎዶ ብፁዕ ሰበለብቅሪ ዘይጠመዶ በቅድመ ዘለች እግዝእትየ ለለጊዜ ያነስዶ ተስፋው ይረክበ ይፈጽመብሎ ቀብን በተአምርቺ ወአድህንን እማቴ በከመ አድኃነ ወልደች ለዮናስ ወልደ አመቴ መዋዕለ ዕረፍቴ አንቲ ማርያም ጰንጠቆስቴ እምኃይለ ድካም ያጸነ መዋቴ ህብስተ ስብሐትኪ ወፍቅርኪ ስሲን ማርያም ለጠማደች ሐሳብ ህብስተ አእምሮ ሰናይ ወወይነ ጥበብ መን ይፈድፈድ ኃጢአት የምህዝ ተዘከረ እግዝእትየ በረራየ ችጦም ተማሰጂዮ ማየለ ጥሙከ ኦ ፍጡነ ረድኤት ለጽኑ ወለድኩም ወለነፍሰ ኩሉ ቃውም ጊዮርጊስ የዋህን በለመስፈርትዋም ከመ እግዝእትከ ቡርክት ማርያም መሩራ ልብ አንተ ፍጡነ ረድኤት ወውእቱ ጾታ ከመ እግዝእትከ ርግብ ኤፍራታ በሰማይ ዘላሉ በምድረ ታሕታ መለከ ጊዮርጊስ መምከት ወበሳ መጎሰ ስም ታበኒ ከመ ስምከ መንታ ፍጡነ ረድኤት ምሩፆተ ነፋስ ወአውሎ ለዘይፄዋእከ በተወክሎ ጊዮርጊስ ቅረብ ለምህረት ወለተሳህሎ ተወከፍ ወትረ ጸሎተነ ስራህነ ኩሎ እስመ ልበ አምላክ ሩህሩህ በኀቤከ ሀሎ ማርያም በጊዜ ምንዳቤዋ ጥባ ለዓይንም ቀራንባ በሰላመ ገብርኤል መልአክ ዝግዝየ ማርያም ሰላም ለኪ ድንግል በልናኪ ወድንግል በሥጋኪ እምእግዚአብሔር ጸወ ሰላም ለኪ ብሩክት አንቲ እማነዘ ወበግብርከ ርእስይ ተመሲ ብእስይ ምልዕተ ጸጋ እግዚአብሔር ምስለኪ ወካዕበ ናሰቦ ቃለ ንግሥተ ኩልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስል ወነሐስስ ናሰቦቀውን ወድስ ቤተ አምሪሃ ብዙ ለመጸዋት ንጉሥ ለተነበሩ ተንሥኡ ወለተረመማውሰ ማርያም በቃለ ስብሐት ጸውዖሙ አጽምዑ አምረ ድንግል ከመ ትስምዑ ቅድመ ስእላ ለቅድስት መርዓተ አብ ወእመ በግዕ ማርያም ሰናኒ ማርያም ወብሩክ ረከርሽ መድኃኒየ ኩሉ
መስገድ ወነግነ ላትን በሳውነታ ሰይባት ስመም አምላክ የትንገልናት ያክለት ዛቲ የቴ ትንቢቶም ለነቢያት ሞገሰ ስብከቶም ለሐዋርያትም ለሰማዕቱ ወቶም ለመላእክት ታቲ ይደልወው ክብር ወስብሐት ወለወልድ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም ሰላም አብ ወወልድ ወመንፈስ ቅዱስ መገሰ መስቀሉ ለእግዚእነ አምላክነ መድኃኒነ ወሀብተ ረድኤቱ ፍቅር ለእግዝእትነ ማርያም ወስረ ኢይርሐቅ እምኔሁ እምነ ኩልክሙ ማረነ ማርያም ሀረነ ክርስቶስ
መሐረነ ክርስቶስ እንተ ማርያም መሐረነ ክርስቶስ ታሊለነ እግዚኦ ቀቦሙ ለኩሎሙ ሕዝበ ክርስቲያን እግዚኦ አይርብ ነፍሳት አግብቲከ ወአእማቲከ ኩሎሙ እግዚኦ ቀቦ ለርእሰ ሊቃነ ጳጳሳት ወለእንተንዮስ እግዚኦ ቀቦ ለጳጳስነ መካርዮስ እግዚኦ ቀባ ለሀገሪትነ ኤርትራ እግዚኦ ቀባ ለዛቲ ሀገር እግዚኦ ቀባ ለፋንነ ደብረ ሰላም መድኃኔዓለም ለሕሊናኺ ድንግልኺ ምስጋሆን ድንግልኺ አደ እግዚአብሔር ቤተ ሰላም ስኺካብ ፍስሕት ደስ ይበልኪ ኃጢአትና ፍትወድኺ ኢየሱስ ክርስቶስ ምእንታና ምሕረት ለምንልና አልና እግዚኦ
እግዚኦ ተወነ ኮንከነ ተወነ ኮንከነ ለትውልደ ትውልድ ለትውልደ ትውልድ ተወነ ኮንከነ ለትውልደ ትውልድ ተግባር እደዊ ይኩን ብርሃኑ ብርሃኑ ለእግዚአብሔር ለእግዚአብሔር አምላክነ ላዕሌነ አምላክነ ላዕሌነ ስብሐት ለአብ ወወልድ ወመንፈስ ቅዱስ ለዓለመ ወለዓለመ ለይኩን ብርሃኑ ለእግዚአብሔር አምላክነ ላዕሌነ እግዚኦ ኩነኔ ከሃቦ ኩነኔ ከሃቦ ለንጉሥ ለንጉሥ እግዚኦ ኩነኔ ከሃቦ ለንጉሥ ወይላእ ስብሐት ኩሎ ምድረ ለይኩን ለይኩን
ህዝበከ ዋድኖ ወአድኅኖሙ ለደቂቀ ምስናንከ ለደቂቀ ምስግናንከ ስብሐት ለአብ ወወልድ ወመንፈስ ቅዱስ ለዓለመ ዓለም ኮነነ በጽድቅ ህዳያነ ህዝበከ ወአድኅኖሙ ለደቂቀ ምስግናንከ ገነዮ ለእግዚአብሔር እስመ ኄር እስመ ኄር ገነዮ ለእግዚአብሔር እስመ ኄር እስመ ለዓለም ምህረቶ ሃሌሉያ ሃሌሉያ ቡሩክ ዘይመጽእ ብሩክ ዘየመጽእ ሃሌሉያ ሃሌሉያ ዛቲ ዕለት ዛቲ ዕለት እንተ ገብረ እንተ ገብረ እግዚአብሔር እግዚአብሔር ንትፈሳህ ንትፈሳህ ወንትሐሰባት ወነታስባት ስብሐት ለአብ ወወልድ ወመንፈስ ቅዱስ
بحدش كل نزحات እግዚአብሔር አቦ ጎይታና መድኃኒናን ኢየሱስ ክርስቶስ ንለምነው ለና ነውሓት ለይቲ ስለ ዝሓለወና ነመስግኖ ለና ካብ ፀልማት ናብ ብርሃን ካብ ጥፋት ናብ ህይወት ካብ ድንቁርና ናብ ፍጹም ፍልጠት ኣብፅሕና እዩ ሙሉእ መዓልቲ ድማ ብኩሉ ሰላምን ጥዕናን ክሕልወና ንኩሉ ንህዝብኻ ብሓይሊ መላእኽቱ ክሓፅርን ልሙነ ለና ዘለክሉ ግብረ በረከት ስልጣን በቶ እግዚአብሔር አምላክነ ኣብ ሰማያት ትነብር ኣቦና ስምካ ይቀደስ መንግስትካ ትምፃ ፈቃድካ ከምታ ኣብ ሰማይ ከምኡ ድማ ይኹን ንዕለት እንጀራና ሎሚ ሃበና ንሕና ንበደልና በደሎም ከም ዘለና ናበሳና ሕደገልና ካብ ክባድ ሕነና ፈተና ይትበና መንግስትን ሓይልን ክብርን ንዘላለም ናትካ ማሚ ቅድስት ማርያምና ካሁን እንግዲህ ካድ እግዚአብሔር ጌታ ሰራዊት ሰላም ቆም ለተጠጋ እግዚአብሔር ምሳሌ በርካ አሜን ወኩሉ ንትሕዝ ጎይታና ውሓት ለይቲ ዝሓለዋና ንስኻ ኢኻ እሞ ሙሉእ መዓልቲ ድማ ብኩሉ ሰላምን ብድሓንን ከም እንውዕል ግበረና ንኩሉ ትሕዝ ጎይታ ሩሩ መራሒ መልኣክካ ስደደልና ከም ዕብየት ፍቅረኻ ድማ ይቀረበለና ከም በትሕ ምሕረትካ በደልና ደምስሰልና ካባና ንሓደካ ካብ ፀጋኻ ውፅኡን ፍሉይና ይትግበር ምእንቲ እቲ ኣብ ልዕልና ዝተሰሚዕ ዓብዪ ስምካ ኢልካ ይቀረበለልና ኣይትሕደገና ናብ ቅድሚኻ ናብ ቅድሚ ክርስቶስ ወድኻን መጎስ ክንረክብ ሃበና ምስኡን ምስ መንፈስ ቅዱስ ምስጋና ፅንዓትን ብኡ ዘለካ ሎምን ኩሉ ሰዓትን ዘለኣለም ይእዜኒ ወዘልፈኒ ወለዓለመ ዓለም አሜን الألواح والآب والروح القدوس يعني عالم عالم عم سبحات وكبر لسلوس قدوس يدلو الألواح والروح يعني عالم عالم عم سبحات وكبر لسلوس قدوس يدلو ومنفس قدوس كل شيء زيني وزلفني عالم عالم أم سبحات وكبر لسلوس قدوس يدلو وطري سلوس كل جزء يزيني وزلفني والعالم عالم أمين እግዚአብሔር ይቀባል ከነት ገወያ ጽኑ ማዛዛነ ከመረጣን አሮን ዘካርያስ ካህናተ ወቅሰን ዘኩሪፍቲ ዘለካበት ከመዘከረነ በተረት ከቅድስ
አምላከ አማልክት እግዚአብሔር ነበበ አምላከ አማልክት እግዚአብሔር ነበበ ወፀዋአ ለምድር ወፀዋአ ለምድር አምላከ አማልክት እግዚአብሔር ነበበ ወፀዋአ ለምድር ህየባትን ጣራ እግዚአብሔር ኦቶ እግዚአብሔርሰ እግዚአብሔርሰ ገሃደ ገሃደ ይመጽእ ወአምላክነሂ ኢያረምም አምላክነ ያረምም እሳት እሳት ይነድድ ቅድሜሁ ስብሐት ለአብ ወወልድ ወመንፈስ ቅዱስ ለዓለመ ወለዓለመ እሳት ይነድድ ቅድሜሁ ስምካ ዘይመውት ሕያው ዘይድቅስ ትጉዩ ዘይደክም ፈጣሪ ኣብ ልዕሊ ኩሉ ስልጣን ዘሎካ ጎይታ ዘይትስወር ኣምላኽ ኢኻ ንስምካ ከመስግኑን ክውድሱን ዝፈጠርካዮም ኣብ ሰማያትን ኣብ ምድርን ዘለዉ ኩሎም ናባኻ የንቃዕርር ኣለዉ ዓለም ዝሓዝካ እግዚኣብሔር ኣምላኽና ንስኻ ኢኻ ኣንተ ዓለም እግዚአብሔር አምላከነ ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻ ፈቃድካ ከምታ ብሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ንሕና ንዝበደልና በደሎም ከም ዝሓደና ሎም በደልና ተገልና ካብ ክፋት ሕዝብና መራፈትና ይሰጥፈና
መንግሥትን ኃይልን ክብርን ዘላለም ናትራዊ ማሜን ወድና ብዝንት ማርያም አምላክ ለኹ በልና ከደንገር በስጋኹን ድንግል ያደ እግዚአብሔር ጌታ ሰራዊት ሰላም ለክለኹ ለማህፀንኩም ብሩኽ ወምን ተጸጋ እግዚአብሔር ምሳኺ ወፍስት ደስ በልካ ኃጢአትና ኃርገና ፍቅር ቅዱስ ማፈተምልና አሜን ወአምላኽና አምላኽ ሓጎስን አምላኽ ደስታን ኢኻ ነዞም ሓይሊ ምስጋናኻ ብዝሓደሮ ቤት መቅደስካ ካባኻ ስርየትን ህይወትን ክልምኑ ጻምዮም ዝመፁ ሰብኡትን ኣንስትን ባሮትካ ጸሎቶም ተቐበል ኣቦሳኦም ሕደገሎም ናብ ግብሪ ሓጢኣቶም ኣይትጠምት ንስሖም ተቐበል ጸሎቶም ከም ጥዑም መዓዛ ኣብ ቅድሜኻ ይብፃሕዎ ጐይታናን ኣምላኽና እንትርኢ እምበር ኣይትርአን ኢኻ ኦ መሓሪ ጠምተና ተመለሰና ኣብዛ ኩሉ ኣብዚ ዓለም ዘን ኣብ ዝመፅን ክንሰግደልካ ስምካ ብሕብረት ከነኽብርን ከነመስግንን ክንውድስን ብሓደ ወድኻ ብኡ ዘለካ ምስጋና ጽንዓትን ምስኑ መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም ይእዜኒ ወዘልፈኒ ወለዓለመ ዓለም አሜን። ደብረ ዘይት ቆሙ አራዩ አዙቱ Pani Kohani Zayiblu Ana Wetu Christos itu wamemitsatu ወልደ ጓለመ ሕያው ይትከወስኩል ኃይለ ሰማያት ወምድር አሜሃ ይበክይ ኩሎሙ ኃጥአነ ወይወርድ ምስሌዲ ዛዞ ወበቃል ባይላፍ መላእክቲሁ በንታተ ቀርን ዘምሃበ እግዚአብሔር ይምሃረና በየቲ ሰዓት እሞተ ኃጢአት እስመ ገባሬ ሕይወት ውእቱ እግዚአ ለሰንበት እንዘ ይነብር እግዚእነ ውስተ ደብረ
ዘይት ወይቤሎሙ ለዳይሁ ወነበሩ ድልዋኒክሙ ብዙኃን ይመጽኡ በስምየ ዘይብሉ አነ ውእቱ ክርስቶስ ወዛዝለፈት ክርስቶስ የደን ወመምጻቱ ወልደ እጓለ እመሕያው ይትፈወስ ኩሉ ኃይለ ሰማያት ወምድር አሜሃ ይበክዩ ኩሎሙ ኃጥአነ ምድር ወይወርድ እግዚእነ ሰማይ ዲበ ምድር ትእዛዞ ወበቃሉ ወበአእላፍ መላእክቱ በንባተ ቀን ዘእምኀበ እግዚአብሔር ማረን ሞተ ኃጢአት እስመ ገባሬ ሕይወት ውእቱ እግዚአብሔር ሃሌሉያ ውስተ ደብረ ዘይት ወይቤሎሙ ለአርዳኢሁ ሃሌሉያ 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 እንዘ
ወነበሮ ደልዋኒክሙ ብዙሃን መጽኡ زلفت ኃይለ ሰማያት ወምድር አሚሃ ይበክዩ ኩሎሙ ኃጥአነ ምድር ወይወርድ እግዚእነ እምሰማይ በምድር በትእዛዞ ወበቃሉ ወባይጣፍ መላእክቲሁ ተቀርን ሰምሃ እግዚአብሔር ይምሃረነ በይእሳት ሞተ ኃጢአት እስመ ገባሬ ሕይወት ውእቱ እግዚአብሔር አመለተ ፍዳ አመለተ ደይን አመለተ ደይን አመለተ እግዚአብሔር አመለተ እግዚአብሔር ምንተ ንብላለን ምንተ ንብላለን አመ ይታድህን አመራድን እምውሉዳ እምውሉዳ ወምድርኒ ወምድርኒ አመዳገብ ማይጸንታ አመዳገብ ማይጸንታ ምንተ ንብላለን እንተ ንብላለን ነፍስነ አመ ይለብስ አብ አመ ይለብስ አብ ፍዳ ፍዳ ወያሞት ሞታይተ በቀል ወያሞት ሞታይተ በቀል ምንተ ንብላለን ምንተ ንብላለን ነፍስነ አመ ይወቅሰነ አመ ይወቅሰነ በግርምት አውድ በገደግ አውድ አሚሃ
ይሰጣ ወይትከሰት አሜሃ ይዝጣ ወይትከሰት ምግባራቲ ምግባራቲነ ወይትከሰት ከበ ወይትከሰት ኩሉ ዘገበነ ምንተ ንብላ ለነፍስነ ምንተ ንብላ ለነፍስነ ዘይነብር እግዚእነ ዘይነብር እግዚእነ ተደብረ ዘይት ውስተ ደብረ ዘይት ቀርቡ ቀርቡ ሀብየሁ አቤሁ ኩሎሙ አይሁ በለት ሰንበት ኩሎሙ አዳይሁ በዕለተ ሰንበት ወይቤሎሙ ወይቤሎሙ እምየሶ ለሰብእ ቤቶ ለሰብእ ሶበ ይምህር ዳየ ይምህር ሰናይ ተገብር ሰናይ ተሳሃልከ እግዚኦ ምድርከ ሃሌሉያ ዘይነብር እግዚእነ ደብረ ዘይት ቀርቡ ሀብየሁ ኩሎሙ አርዳኢሁ በዕለተ ሰንበት ወይቤሎሙ ሰላም ለክሙ ወንበሩ ድልዋኒክሙ ዳሊና ክንነብር ቃልካ ሰሚዕና ብኡ ክንመላለስ ኣይትግደፈና ሰላም ካብ ዝሓልና ጸሎትና መስዋዕትና ተቐበለልና ነፍሲ ባሮትካ كانت من قصة سمع عرفلنا نزحزن ومطلع عن قصد دلنا بسمايات نبر أبونا لو نتوعك أرجع متاب سماي كم مدريهم بدنا يتفنى من قصتنا هاي لك الله لنا خدن قلي هذا كان دنقلي هذا زي فرقة سراوي سلام لك سراوي نسبرك يا فرمات ومن تتكاد يا رمزا وسيدس بركات هرجنا نفسه
ሃሌሉያ ተሳሃለኒ እግዚኦ ተሳሃለኒ መቼያከ ተወከለት ነፍስየ ሃሌሉያ ተሳሃለኒ እግዚኦ ተሳሃለኒ መቼያከ ተወከለት ነፍስየ ተሳሃለኒ እግዚኦ ተሳሃለኒ እስመቼያከ ስብሐት ወውዳሴ ስብሐት ወውዳሴ ለአምላከ ነቢይ ሙሴ ነፍሳት አግብርቲከ እግዚኦ ነፍሳት አግብርቲከ ወአይማቲከ ምህረተ አብ ወልደ ሚካኤል እየአብ ኃይለ ማርያም አስካለ ማርያም ወለተ ሚካኤል ወለተ ስላሴ ወለተ ጊዮርጊስ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናን ድማ ጸናንዓልና ንበል አቡነ ዘበሰማያት ሰማያት ነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደሉና በደሎን ከም ዝሓረግናሎ በደልና ናበሳና ሓደገልና ካብ እኳ ድሕነና እምበር ኣብ ፈተና ኣይተትወና መንግስትን ሓይልን ክብርን ንዘላለም ናትካ እሞ ኣሜን። ኣዴና ቅዱስ ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክ ኣለኹ ናኸ ድንግል ኢኸ በስጋ ሆን ድንግል ኢኸ እግዚአብሔር ጌታ ሰራዊት ሰላም ለክ ኣለኹ ንስኻ በነዚ በረኽቲ ኢኸ በረማዕፀንኩም ብርኽዩ ምልዕተ ጸጋ እግዚአብሔር ምሳኺ ኣብቲ ደስ በልካ ሓጢአትና ሓርገና ፍትወተ ኢየሱስ ክርስቶስ እንታና ሃለመለና ኣሜን። አበስኩ ለከ ሃሌሉያ ወስረያቲ ለነፍስ ማበስኩ ለከ ነፍስየ ስብሐት ወውዳሴ እግዚኦ ነፍሳት አግብርቲከ ወአይማቲከ ጊዮርጊስ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናን አጸናንዓልና ከምቲ ንሐዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንፅዋዓካ ኣለና። ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎን ከም ዝሓረግናሎም በደልና ናበሳና ሓደገልና ካብ ክፉ ኣድሕነና እምበር ኣብ ፈተና ኣይተትወና መንግስትን ሓይልን ክብርን ንዘላለም ናትካ እሞ ኣሜን። ወኣዴና ቅድስት ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክ ኣለኹ ብሕልናኺ ድንግል ወስጋሁን ድንግል ኢኻ እግዚአብሔር ጌታ ሰራዊት ሰላም ለክ ንስኻ በነቲ በረኽቲ ኢኸ በረማዕፀንኩም ብሩኽ እዩ ወምልዕተ ጸጋ እግዚአብሔር ምሳኺ እዩ በዝተ ደስ ይበልካ ሓጢአትና ሓድገና ፍትወተ ኢየሱስ ክርስቶስ ምንታና ምሕረት ለመነልና አሜን። ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስየ ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስየ
ሰማያት ነበር አቦና ስምካ ይቀደስ መንግሥትከ ትምጻእ ፈቃድከ ከምታ በሰማይ ከመ ምድር ይኹን አይለት እንጀራና ለማህበና አናንስ በደልና በደልን ከምታ ሐደግናለን በደልና ወሳና ሐደገልና ከፋድህንና በረፈተና ይተተወና መንግሥትን ኃይልን ክብርን ዘላለም ናትከ አሜን። አድናት ድንግል ማርያም ና ቅዱስ ገብርኤል መልአክ ሰላምታ ሰላም ለክለሁ በልና ከድንግል በሥጋዋን ድንግል ይኸድ እግዚአብሔር ጎይታ ሰራዊት ሰላም ለክለሁ እስኻነ ዘብረኽተ በረማህፀንኩም ብሩኽ ወምልዕተ ጸጋ እግዚአብሔር ምሳኺ ወበዘዘ ደስ ይበልኪ ኃጢአትና ሀርገና ፍቶት ቅዱስ ምንታና ምሕረት ለምንልና አሜን። ወካይ ናዘበኩ ዘኩሎ እግዚአብሔር አብ በእግዚኦ መድኃኒነ ኢየሱስ ክርስቶስ ዘላለሙ አግብርቲከ ወአማቲከ ከመ ነፍሳ ዋይ ማዲከ ስልጣን በቱ እግዚአብሔር አምላክነ እንተ ለነ Jai
وكل እግዚአብሔር አምላክና መንት ዝመቱ ቦታትና ናዴታትና ናሕዋትና ናሓትና ንልምነካን ማልደካን ኣለና ናብ ዝለምለሞ ቦታና ንዘላለም ሕይወት ነፍሰ ምዕረብ ትክትብ በታንትን ሰዓት መደብካይ ዓለትካ ስግኦም ብሕብረት ከተተንስ በትዘይ ሕሰ ተስፋኻ ድማ መንግስተ ሰማይ ከተውርሰም ልምነካ ኣለና በእንተ ነፍሳታ አግብርቲከ ዋይ ማቲከ በእንተ ነፍሳታ አግብርቲከ አግብርቲከ ወይማቲከ መሃራ ወተሰሃላ ነፍሳት አግብርቲከ ዓለም ዘይክፋተና ቆምካ ለጊዜ አፍርካ ተንስ ናይ ሰማያት መንግስት ድማ ውርሶም በእንተ ነፍሳታ አግብርቲከ ዋይ ማቲከ በእንተ ነፍሳታ አግብርቲከ ዋይ ማቲከ በእንተ ነፍሳት አግብርቲከ ዋይ ማቲከ መሃራ እግዚኦ ለነፍሳት አግብርቲከ ዋይ ማቲከ መሃራ ወተሰሃላ ነፍሳት አግብርቲከ ዋይ ማቲከ አርገ መጠነ አስተላለከ አንተ እግዚአብሔር እለ ያፈቅሩከ ወመናዝዘ
መንግሥተ ሰማያት كل مثل نفسك حواريات كان فاتكم نبيات صادقان خير فاتكم خايسه ناتاتكم قد أزلوا عزامكم سأتن زل كم نعناون كما أتاتهم قال قدس وانجيل كن سمع كن سرح مسألة قدسان بقعات كبرن
እስመናሆ ጽድቀከ አፍቀርኩም ዘይትነብብ ጥበበከ አይዳከኒ ተነዛሃኒ ባዛሃ ወነጽህ እስመናሆ ጽድቀ አፍቀርከ ዘይትነበብ ህቡአ ጥበብከ አይዳይከኒ ተነዛሃኒ በአሕዛብ ወነጽህ እስመናሆ ጽድቀ አፍቀርከ ዘይትነበብ ጥበበከ አይዳይከኒ ተነዛሃኒ በአሕዛብ ወነጽህ እስመናሆ ጽድቀ አፍቀርከ ዘይትነበብ ህቡአ ጥበብከ አይዳይከኒ ተነዛሃኒ በአሕዛብ ወነጽህ እስመናሆ ጽድቀ አፍቀርከ ዘይትነበብ ህቡአ ጥበብከ አይዳይከኒ ተነዛሃኒ በአሕዛብ ወነጽህ ያቆሙ ዋጥሙ ወንጌለ ቅዱስ ዜና ለእግዚእነ መድኃኒነ ኢየሱስ ክርስቶስ
ስብሐት ለከ ክርስቶስ እግዚእ አምላኬ ኩሎ ጊዜ ኩሉ ጊዜ ይምሃረና ኩሉ ጊዜ የቅረብሃላ አምላኽ ይቅር ይበለልና ብሕጊ ወንጌሉ ይቁመና ታታ ግብርቲ ዋይማቴዎ ምህረታ ወልደ ሚካኤል ኢዮብ ኃይለ ማርያም አስካለ ማርያም ወለተ ሚካኤል ወለተ ስላሴ ወለተ ጊዮርጊስ ነፍሲ ኩሎም ሰማዕታት ገነት መንግስተ ሰማይ ያዕርፈልና ንዝሓዘኑ መፀናንዒ መንፈስካ ስደደልና ንበል አቡነ ዘበሰማያት ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ናን ዝበደልና በደሎም ከምቲ ሓደግናሎም በደልና በሳና ሕደገልና ካብ ክፉ ድሕነና እምበራ ፈተና ይተትወና መንግስትን ሓይልን ክብርን ዘላለም ናትካ ኢማ ኣሜን። ኣዴና ቅድስት ማርያም ምና ቅዱስ ገብርኤል መልአክ ሰላምታ ሰላም ለክለኹ አልናኺ ድንግል ኢኺ ብስጋውን ድንግል ኢኻ እግዚአብሔር ጌታ ሰራዊት ሰላም ለክለኹ ንስኻ ወንስ ብርክት ኢኺ በማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ኃጢአትና ኻልገልና ነፍቶ ኢየሱስ ክርስቶስ ምንታና ምሕረት ዘምልልና አሜን። መንግስቱን ጽድቅን ዘበሰረን ወፍየካ ኣለኹ ኢየሱስ ቅን በዓል ፋሲካ ካብዚ ዓለም እዚኣ ናብ ኣቦኡ ዝኸደላ ግዜ ከም ዝበፅሐት ፈሊጡ ነቶም ዘፍቅሮም ኣብዚ ዓለም እዚኣ ዘለው ናቱ ክሳዕ መወዳእታ ኣፍቀሮም ዝረሩ ከለዉ ከዓ ዲያብሎስ ናብ ልቢ ይሁዳ ኣስቆረታ ወዲ ስምዖን ከትሕዞ ቅድም ሓሳብ ኣእትይዎ ነበረ። ኢየሱስ ከዓ ኣቦኡ ንኩሉ ኣብ ኢዱ ከም ዝሃቦ ካብ ኣምላኽ ድማ ከም ዝመፀ ናብ ኣምላኽ እውን ከም ዝኸይድ ፈሊጡ ካብ ድራር ተንስኡ ክዳውንቱ ኣንበረ ዓለባ ኣልዒሉ እውን ተዓጥቀ ድሓር ማይ ኣብ ገበረ ኣዕሪቑ ኣእጋር ደቀ መዛሙርቱ ክሓፅብን በቲ እተዓጥቆ ዓለባ ገይሩ ክደርዝን ጀመረ። ሽዑ ናብ ስምዖን ጴጥሮስ መፀ ንስኻ ጎይታይ ንስኻ ዶ ኣእጋረይ ክትሓፅበኒ ኢኻ በሎ። ኢየሱስ መሊሱ ነቲ ኣነ ዝገብሮ ንስኻ ሕጂ ኣይትፈልጦን ድሕሪ ግና ክትፈልጦ ኢኻ በሎ። ጴጥሮስ ከዓ ንዘለኣለም ኣእጋረይ ኣይትሓፅበንን ኢኻ በሎ። ኢየሱስ ከዓ ኣነ እንተዘይሓፀብኩኻስ ምሳይ ግደ የብልካን ኢሉ መለሰሉ። ስምዖን ጴጥሮስ ድማ ጎይታይ ኣእዳወይን ርእሰይን ድማ እምበር ኣእጋረይ ጥራይ ኣይኮነን በሎ። ኢየሱስ ከዓ እቲ እተሓፅበ ኩልንትናኡ ንጹህ እዩ እሞ ደካ ኣእጋሩ ምሕፃብ ኣየድልዮን እዩ። ንስኻትኩም ከዓ ንጹሃት ኢኹም ግናኸ ኩልኻትኩም ኣይኮንኩምን በለ። እቲ ዘትሕዞ ይፈልጦ ነበረ እሞ ስለዚ እዩ ኩልኻትኩም ንጹሃት ኣይኮንኩምን ዝበለ። ወዲ ዝኣምን ናይ ዘለዓለም ህይወት ኣለዎ። ንኣምን ቃለ ቅዱስ ወንጌል አሜን። ስሃል ከዚኦም ምድረከ ሃሌሉያ ማርያም እምነ ወሞለ እግዚእነ ሳሌ ከመ ያስሪቱ በላይነስ
ሰንበተ ለረፍተ ዚአነ ፍስሐ ወሰላም አርየ እግዚኦ ሳይለከ ሃሌሉያ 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 ጌቴ ማርያም እምነ ወሞለድነ ሳሊ ከመ ያስሪቶ በላሌነስ ስርአለነ ሰንበተ ለረፍተ ዚአነ ፍስሐ ወሰላም ማረነ ክርስቶስ ማረነ ክርስቶስ እግዚኦ ማረነ ክርስቶስ እግዚኦ ማረነ ክርስቶስ እግዚኦ ማረነ ክርስቶስ ማረነ ክርስቶስ ቅዱስ ያው
አቡነ ወልደ ማርያም ክርስቶስ ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ተጠምቀ በዮርዳኖስ ወተሰቅለ ዲበ መስቀል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ተንሥአ እሙታን አመ ሣልስ ዕለት ዐርገ በስብሐቱ ዘበሰማያት ወነበረ በየማናሁ ዳግመ ይመጽእ በስብሐት ይኰንን ሕያዋን ወሙታን ተሳሃለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈነ ለዓለመ ዓለም አሜን ወአሜን። ለይኩን ቅዱስ ሥሉስ እግዚአብሔር ሕያው ተሳሃለነ እግዚኦ አምላክ ብርሃን ይወት በጠርቃ ሀብጥም ጠጋ ረሳ አእምሮ ሆነ ነፍስ በጠረ መዝገብቶ በረዳይ መንፈስ ቅዱስ ሀብተብትን መሰረት ዓለም ጸሎት ንታነ ተቀበለ ወልድ ዋህድና ኻነ መስግናለና ቀዳማይ በኹርና ያብቃል ነዘመን ጽዋዕካና አና ንኽሉ ዝኸውናት ካ ጸጋ ዝሃብከና ንስኻኻ ነውሩ ዘይብሉ ንጽሃቦ ጣጽም ክንኩኔን ዘይበላሽዎ ሃብቲ ዘለዎ እቶም ብንጹህ ልቢ ዝኣምነኻ እትብል መላእኽት ከመስግኑ ወዘብቶም ዓለም ከይተፈጥረ ዝነበረ ዘይጠፍእ ሓላዊና ብርሃን ኢኻ እዛባና ዝነበረ መዝገብ ጽመት ታሪኻ ብፍቓድ ኣቦኻ ብርሃኻልና ካብ ማዕሙቕ ጸልማት ናብ ብርሃን ኣውጻኻልና ካብ ሞት ሃዲንካ ህይወት ኣብካልና ካብ ባርነት ሓር ኣውጻኻና መስቀልካ ናብታ ኣብ ሰማያት ዘለዎ ኣቦኻ ባዕልኻ ቐረብካና ብወንጌል መራሕኻና ነቢያቱ እናዘዝካና ኣምላኽ ባዕልኻ ኢኻ ዘቕረብካና ስለዚ ጐይታ ንዓኻና ኣምላኽና ክንውድስ ክንባርኽ ኣኻ ድማ ክንጸንዕ ብእምነት ዘይቋርጽ ቃል ሃበና ጐይታ ንሕና ባለትካ ንዓኻ ንውድስ ኣለና ጎይታ ነቢያትን ሐዋርያትን ብቕዑ ንዘመስግኑኻ ንዓኻ ንውድስን ነመስግነካ ኣለና ኣብ ማህደር ህይወት ምንቲ ኸነዕርፋኻ ሚና ፍቐድካና ግብርና ምትእዛዝካ ከም እንመላለስ ግበረና ወጎይታ ንኹሉና እሽን ዓበይትን መማሓደርን ንህዝብን ንጓሶን መጓሲኦም ብመረት ክሓሉ ወጎይታና ንኣምላኽና እምብሮ መንግስትናትካ እሞ ቅድሚ ዓለም ምስጋና ንኣብን ንወልድን መንፈስ ቅዱስን ይግባእ ዓለምን ኩሉ ሰዓን ንውሉድ ወለዶን ዘይውዳእን ዘለዓለም ዓለም ዘእያ
ዓለም እግዚአብሔር ያሃሉ ለኩልክ አምላክ ዓለም እግዚአብሔር አቡነ ዘበሰማያት ዘበሰማያት አቡነ ዘበሰማያት ይታባነ እግዚኦ ውስተ መንሱት እግዚአብሔር አብ ወሃብ ብርሃን ንኹሉ ዝኸውን ሓይሊ ዘለዎ ንኹሉ ነብሲ ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርሕ ዘይሃልፍ ሓጎስ ካብ መዓንቀፍ ፀልማት ዘውፃእኻና ዘይርከብ ብርሃንካ ፀጋኻና ነቶም ባእኻና እመን ካብ ማእሰርቲ ፈቲሕኻ ብእምነት ከለልካና ኩሉ ሰዓት ካብ በሩቕ ዘይርሕቕ ምሳቶም ዝነብር ነታ ብምፍራህን ብምርዓድን እትልሙና ነብሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘድልየና ፈሊጡ ብፍቓዱ ይበና ብዘይምጥርጣር ክንፅውዖ ከለና ሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዕ እዩ ጎይታ ንልምነካ ኣለና ስማዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽና ኣለና ብኣኻ ድማ ክንፀንዕ ብእምነት ዘይቋርፅ ቃል ሃበና ወጎይታ ንሕና በረትካ ነመስግነካ ኣለና ነቲ ቅዱስ ምስጋና ንሳልሰይ ግዜ ናብኻ ንቕርብ ኣለና ዘይልወጥ ናትካ እምነት ሃብካና ብኡኻ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም ባእኻ ዝኣምኑ ኩኑ ሕሊና ዝሃብካ ንስኻ ኢኻ ንኩሉ ሓይሊ ጸላኢ መንፈስ ክንርግፅ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና
أما أخذناهم كان معركنا وقيتانا تمثل من خاسم عيم وقيتا زمن المنكاونا ينكسس بقزي خسس قبل على صلاينا دعوتنا هبنا كمثل صلاة خنحلو زي قوار صلوات هبنا وهو زلالما ونقص مع فبلتا تنانع نزغتا ما تقبلنا حتى نروغت مالت كانت هنا عياشو على بمصفات ملس حبيت ما سر تنزلونا دحنا وقيتانا ملغنا برغم قسنات كايما نخلنا تقوحنا ولا كلنا هون ونس ملاك اكزيو أملاكنا من قسم اسلام الرزق نسيبهاك قويتان ودسك لنا لك أنا ملاك زبدي قارس مسكانا زمسكنا زنا بنا باقاس نماكوتين بخبر زمسكنا أكبر مسكانا قدم مساخازنا برنات كقالنات كمخرنات كاتب منزلاك عالم كي تفتره ناتكا مفتح ناتكا منزل اكا عالم كي تفتر مساخه لو زخن هو تي مسكاس قبل تحت اتحرات وطانا ودخان فران كويتانا يسكت سلازا كويتا نبرت كان ودسك لنا نود العالم سلام لزانك حنم جلولا سبحات لولفوسن أمصنهما جلولا سبحات لمنفس قدوس لزهوس أن أمعريا جلولا لمنفس أمين يبلو ملائكة السماي بكتان قالوا أكلوا ماني ألسمو مريم ولادتي لمننا هذا أملاك محرنا يقرب هذا أملاك قرب لنا قومنا ستنا عنا مسواتنا كل دما تقبلنا تلك دما معاد زورر محرز زورر مودعتا كلنا زصبق قبرلنا زصوم زدما سخات ريو سخات تقبل صوم قبرلنا ودوتو ساينخا برهانتن ساخر ما بسلامه بصحنا نعالم سلام نزازلنا يهاجر سلام نهاجرنا نحزبنا نقرابتنا أمن قنا دما سلام حبنا يا بير أملاخنا
بعلمنا ورجال الحمام دمان إذا ترخي بزل مدهاني تقبلنا يا بير أملاخنا أب كل دما خمس باس أحقبرلنا أب هاجرنا كبابنا نزلوا وجئن ورا وجئن أما أنا جرن دما يا بير أملاخنا سخاب صبك أيرلنا عات أورلنا رات أوردلنا سلام كارم هبنا رسق يا بير أملاخنا إزعلت زي داغماي مسعدك نذكر الإنامو أب داغماي مسعدك عنا يبوي برخاز بالدمسي كنسمع يا بير أملاخنا اجت دمصتي كما يقرنا نسمع غمزلنا مقدخات حزننا ودلنا ملعلنا كودقتنا تنسى كم رحقنا قربت كبقيقانا الرمات كننا نبسات أقبرتك وعيماتك مهرة آب ولد ميكائيل إي آب حيل مريم أشكال مريم ولدت ميكائيل ولدت سلاسي ولدت جورجس نفس كلهم سماتات إرترا أي نفس عرفتها بلنا أب حزن زلو كلهم دما السخاء أسعنا نعلنا كم تنهوريات زمهر كيوم أب سمايات تنبر ربنا ندبلنا نشوف منقصتين حايلين كبر نزل على الأدخين وعمين وعدينا قد سنقل ماري عبنا قدس قبرين ملا سلام تا سلام لك اللهم أهلنا خد نقلي خي بسقاهون نقلي خي عدك زيابير قويدا سراوي سلام لك السخي خابنا زبرقتي خي فرمحتنكم برغي وملة تقاق زيابير مساخيو وفسد داشي بلقي حاتياتنا خارقنا فتر خيط فرسورة بسم آب وولد ومنفس قدوس هادو أملاك أمين أتحوي أبز لبونا زخون من تجزأ رأسه من انتخان نصح مسواتي أبز قربلون زعرقلون جزية كابة كريستيان كي وزاخا محرت من تختركب سرية حاتيات لمن يتم انتخا زصلن نتم انتخا زصلن زقربن كهن أي تحدق قدعة كمي
ከምቲ ነቲ ዘይተጠመቐ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ከህንፅን በሎ ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጣን ኣምላኾም ከናሕስየሎም ዝልምኖን ስማዕ ኣታ ሰብ ስርየት ሓጢኣት ክትቅበል እንተ ደኣ ትደሊ ኮንካ ስለምንታይ ካብ ቤተ ክርስቲያን ትወፅእ ስለምንታይ ከኻልእ ምእንታኻ ደኒኖ ምሕረት ዝልምን ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቲ ኮንካ በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር እምበኣር ቤተ ክርስቲያን ንደገ ከተውፃእካ እያ ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብ ኣመንቲ ከይተኣቱ ኣብ ደጊኣ ክትዓፅወልካ እያ መርዓዊኣ ኣብ ዝመፆ ግዜ ዕፅይቱ ንመርዓዊኣ ማዕፆኣ ትኸፍተሉ ትምግበውን ባዕዲ ግና ኣይተዋህበን እሞ ካብኡ ኣይጥዕምን እዩ ኣብ ግዜ ከብካቡ ስጉኡ ክብላዕ ፍጹም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ ወዲ እግዚኣብሔር ኣብዚ ዓለም እዚ ሓድሽ ግብሪ ገበረ ዓለም ካብ ዝፍጠር ከዓ ብዘይክኡ ከምኡ ዝገበረ የልቦን ኣብ ግዜ መርዑኡ ካብኡ ክበልዑም ብኡ ዝኣምኑ ከዓ ክሳዕ ዘለኣለም ህያዋን ክኾኑ ህያዋን ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጉኡን ክብር ደሙን ሰርዐ ኣብ ግዜ መርዑኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ ቅዱስ ስጉኡን ክብር ደሙን ክሳዕ ንዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ ንዑ ክሳዕ ዘለኣለም ምስጋና ይኹን ኣሜን ናይ ንስሓ ጸሎት ወጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስሊ ነብስናን ስጋናን መንፈስናን እትፍውስ ንስኻ ኢኻ ብኣብ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሑ ኢኻ ኣብ ርእስዛ ከውሑ እዚኣ ንቤተ ክርስቲያነይ ክሃንፃየ ናይ ሲኦል ኣፍ ደጌታት ኣጋንንቲ ከጥዋን ከናውጥዋ ናይ ኩልንየ መፍትሒ መንግስተ ሰማያት ንዓኻ ክበካዮ ምድሪ ዝኣሰርካዮ ብሰማይ ዝተኣስረ ክኸውን እዩ ምድሪ ዝፈታሕካዮ ድማ ብሰማይ ተፈትሐ ክኸውን እዩ ዝበልካዮ ንስኻ ኢኻ ሰብኡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ተፈትሑ ናፃ ዝወፅን ይኹኑ ሓጥን በደለኛም ዝኾንኩ ብኣይ ብቓል ባሪኻውን ፍልጠትን ብዘይፍልጠትን ተበደሉ ጌታ ነዞም ኣገልገልትኻ ቦታተይን ኣዴታተይን ኣሕዋተይን ኣሓተይን ኣፅኒዕኻ ኣለዎም እንተማሕፀኖምን ከምኡ ሓጢኣተኛን በደለኛን ዝኾንኩ ናይ ትሑት ባሪኻ ፍትሓኒ ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ተፈትሑ ናፃ ዝወፅን ይኹኑ ሓጥን በደለኛም ዝኾንኩ ብኣይ ብቓል ባሪኻውን ተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ዝተርሕቕ ናይ ሰብኡትን ኣንስትን ባሮትካ ንስሖም ተቐበል ናይ ዘለኣለም ሂወት ብርሃንካውን ኣብርሃሎም ጎይታ ሓጢኣቶም ኩሉ ሕደገሎም ንስኻ ለዋ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ናይ ንባሪኻ ሓጢኣተይ ይስርየለይ ንኩሎም ሰብኡትን ኣንስትን ባሮትካውን ካብ በደልን ካብ መርገምን ኣድሕኖም ጎይታ ብንዛረቦም ብንሰርሖም ብንሓስቦም ኩሉ ንዓኻ ተበደልናካ ሕደገልና ስርየልና ናሕስየልና ይቕርበለልና እግዚኣብሔር ኣምላኽና ንስኻ ለዋ መፍቀር ሰብ ኢኻ እሞ ጎይታ ዝተፈታሕና ነፃ ዝወፃና ንግበረና ንኩሉ ዝኾን ፍትሓዮም ኃጢአተኛን ዝኾንኩ ናይና አገልጋሊ ኢኻን ፍትሓኒ ኦ ጎይታ ንርእሲ ሊቃነ ጳጳሳትና ብፁዕ ኣባ አንጦንዮስ ዘክሮ ንብጣ ጳጳስና ኣባ መቃርዮስ ዘክሮ ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና ኦ ጎይታ መራሕቲ ሃገርን መማሓደርትን ፍርሓት ስምካን ምስትውዓልካን ጥበብካን መድኣዮም ኦ ጎይታ ንሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣናጎስ መዘመራንን ደናግልን መነኮሳትን ርዳን ጠዋርን ንዘይብለን ዘኽታማትን ሰብኡትን ኣንስትን ኣረገውትን ህፃናትን እዛ ቅዱስ ቤተ ክርስቲያን ቆይመኑ ዘለኹም ዝኻን ኩሎም ዘክር ብእምነት ክርስቶስ ኣጽንዓዮም ነፍሳት ኣግብርቲ ገባይማቲከ ምህረት ኣብ ወልደ ሚካኤል ኢዮብ ሃይለ ማርያም ኣስካለ ማርያም ወለተ ሚካኤል ወለተ ስላሴ ወለተ ጊዮርጊስ ነብሲ ኩሎም ሰማዕታት ነብሶም ምስ አብርሃምን ይስሐቅን ያዕቆብን አንብር ንዓናውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ መሓል ሙጋዝና ድሕነና ብክሕደትን ብርክሰትን መስካሓትን ለወጥ ሃይማኖትን ምስ አረማውያንን ካብ ምጽምባራ ድሕነና ኦ ጎይታ ጥበብን ሓይልን ልብን ምስትውዓልን ኣእምሮን ሃበና ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ኣብ ሕጂ ክሳብ ንዘለኣለም ፈጺምና ከም እንርሕቕ ግበረና ኦ ጎይታ ፍቃድካን ድሌትካን ኩሉ ሳዕ ክንፍጽም ሃበና ስምናውን ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፈ ሕይወት ጻሕፈልና ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣን ብኡ ዘለካሎምን ኩሉ ሰዓን ንዘለኣለም ዓለም ኣሜን።
መራሕካ እግዚአብሔር አምላክ ሃይማኖት ኮይና ነንብብን ግብሪ ሓጢኣትናን ርኩስ ሕልናናን ካባና እተርሕቕ ብርሃን ጎይትነትካ ብርሃልና እሳታውያን ክቐርብዎ ዘይኽእሉ ዝበል ሃብቲ መንፈስ ቅዱስ ኣሕድረልና ከመይ እኩይ ሕሊና ዘንድድን ዘጥፍእ ንሱ እዩ ንዕንቲ ልባትና ፍልጠት ሃብ ንኸናፍርና እውን ካብ እኩይ ነገር ሓሉ ሰላም ሃበና ጽድቂ ምሃረና ልብስናን ፈውሲ ሕማምናን ናይ ፍጥረትና ሓኪም ንስኻ ኢኻ እሞ ነዚ ቅዱስ ዝኾነ ምስጢርካ ብቑዓት ግበረና ኣብ ሰማያት ዘሎ ሰናይ መዓዛ ዘሎ መስዋዕቲ ብዘይነውርን ርስሓትን ምእንቲ ኸነቕርበልካ ኩሉ እኩይ ሕሊና ኸባና ኣርሕቕ ብዘይሰኣልኻ ንምሕረትካ ነዚ ልዕሊ ኩሉ ምስጢራት ዝኾነ ሰማያዊ ምስጢር ምእንቲ ክንፍፅም ካእተን ነፍስን ስጋን እትወግእ ፍትወት ኣርሕቐልና ንኣኻ ምስ ለዋህ ሰማያዊ ኣቦኻን ምስ መሕወይ መንፈስ ቅዱስን ምስጋናን ዕብየትን ክብርን እናዕርገልካ ኣለና ንዘለኣለም ዓለም ኣሜን እግዚኣብሔር ኣምላኽና ንመድሓና ነዚ ዓብዪ ምስጢር እዚ ምስ ዝሃብካና ንሕና ትሑታት ባሮትካ ኣብ ቅዱስ መሰዊእኻ ኣገልገልቲ ክንከውን ዘይብቕዓት ክነስና ዝፀዋዕኻና ንስና መምህርና ነዚ ኣገልግሎት እዚን ስርዓት ቅዳሴን ናብ ፍርድኻ የውድቐና ኣብ ቅድሚ ዓብዪ ጎይትነትካ ነቕርበልካ መባእ ምስጋና ውዳሴን ዕብየትን ተድላን ብዘለዎ ኣብ መቕደስካ ክንፍፅም ብሓይሊ መንፈስ ቅዱስ ብቕዓት ግበረና ወዋሃብ መድሃኒት ፀጋ እትልእኽን እግዚኣብሔር ነፍሲ ወከፍ ኣብ ኩሉን ብኩሉን እትገብር ጎይታ ኣምሃን ኣብ ቅድሚኻ ቅብልቲ ከምትኸውን ግበረልና እወ ጎይታናን ኣምላኽናን ልምነካን ንማልደካን ኣለና ንህዝብኻ ብምኽንያት ሓጢኣቶምን ብፍላይ ድማ ብዓይ ብሓጥእ ባርያኻ ብምኽንያት ኣበሳይ ኣይትሕደጎም እዛ ቅድስናኻ ከምቲ ሃብቲ መንፈስ ቅዱስ ቅድስቲ እያ ብጎይታና ኢየሱስ ክርስቶስ ክብርን ምስጋናን ጽንዓትን ዝግብኦ ምሳኻ ምሓሮም ዝኾነ መንፈስ ቅዱስን ለምን ኩሉ ሰዓን ንዘለኣለም ዓለም ኣሜን ሃሌሉያ ኣነስ ብብዙሕ ምሕረትካ ኣብ ቤትካ ክኣትየ ንኣኻ ብምብርሃስካ ኣብ ኣዳራሽ መቕደስካ ክሰግድ እየ ጎይታ ምህልል ኣፈይ ስለ ዝሰማዕኻኒ ብምሉእ ልበይ ክግዛኣልካ ኣብ ቅድሚ መላእኽትኻ ክዝምረልካ እየ ኣብ ኣዳራሽ መቕደስካ ድማ ክሰግድ እየ ካህናትካ ጽድቂ ይለብሱ ጻድቃንካ ኸ ብሓጎስ ደስ ይብሎም ብስምዕዛት ነፅገኒ እሞ ነፅህ ተሓፅበኒ ካብ በደልካ ኣፅዕዱ ካብ ኣሰይ ኣንፅሃኒ ካብ ሓጢኣተይ ድማ ሕፀበኒን ኣንፅሃኒ ካብ ዝተሰወረን ኣንፅሃኒ ንባርያኻ ካብ ባዕዱ ኣምልኾ ኣድሕነኒ ሰማያዊ ሕብስቲ ሃብካዮም ደቂ ሰብ ሕብስቲ መላእኽቲ በልዑ ያዳወይ ብንጹሕ ሓፅብ ኣለኹ ጎይታ መሰውእኻ ድማ ዓውድ ኣለኹ ኣብ ድንኳንካ ዘርኩ መስዋዕቲ ሰዋእኹ እልል በል ኩሉ ኣብ ቅድሚቶም መቀረፀትኩ ብንማዕዲ ሰርዓ ኸለይ ንርእሰይ ድማ ብዘይተቐባእኻ ፅዋእኻ ፀሚዒርዎ ፅዋዕ ወቕጥበል ስም እግዚኣብሔር ከዓ ጽዋዕ ቤት እግዚአብሔር ነዊሕ ዘመን ምእንቲ ክነብር ብኩሉ ዘመን ህይወተይ ምሕረትካ ይስዓበኒ ጎይታ ድሕን ጎይታ ቃንዕ ጎይታ ድሕን ጎይታ ቃንዕ ጎይታ ድሕን ጎይታ ቃንዕ ንኣብን ወልድን መንፈስ ቅዱስን ንዘለዓለም ዓለም ኣሜን ወርክ ወልድ ዋሕድ እግዚእነ ኢየሱስ ክርስቶስ መድኃኒነ كده
بسم አብን ወልድን መንፈስ ቅዱስን ሓደ አምላክ መንፈስ ቅዱስ ካብ ሰማያ ሰማያት ወሪዱ ነዚ መስዋዕት ዘጽልለላን ዝቅድሰላን زعلت زي عندي تفريا ذا ساعة زي عندي تسلم يا سلام እግዚአብሔር مساين وسقلهم من تخلو بصمنا بفرحاتن ومن صليون بلو ذكرى لسك صدق وزياك بسن وقويتان زغربان زين آخان زغربان من تمزم تنذكر نخلم لما سمع يزل عصم أبا مزبلة ما بزعلت يعني بخاتم تعال كباري تقبل الغربان أبي صادقا أسوات أبنا أبراهام من كبتام لقال تسانتم كم تقبلك ومود ما بزحن وحد نحبون كدن زغرنا عبارت كام مهم تقبل أبايتم من كل سنة كام لا قدسم كام خمس ذكروا خمد ما سمع يزل من قصة ذكرهم بزون نزل على ما يتحدكم وقويتا قد كاد لخونات قد للوم وقد خايت ملس تقطع خادم خبار يا خايت فلا رد اخونا يتقدفن عمل خاين مدحنين خامش لا يتبلني اولوجيوس اشتريوس يوس كريستوس وديا እግዚአብሔር አጊዮስ ማንጦስ ፋልማመንተና ላቲነና አሜን ክርስቶስ አምላኽና ዝሕበሰ ዘንስሬት ኃጢአት ዝብኻምን ትኸውን ብሓቂ ብየማን ካዕተብ ብኢድካውን ባርኽ ብሓይልኻ ቅዱስ መንፈስካ ጽንዕ ዝሕበሰ ዘንስሬት ኃጢአት ዝብኻ ይኹን آمين آمين كاب እግዚአብሔር አብ ስሬት ኃጢአት ንምርካ ብዝቅዳሴ ዝምስጋና ዝዕብየት ዝቕበል ይኹን ሓይልን በረኸትን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን وእግዚአብሔር አምላኽና በረኻ ቅርባና ቤት ዝተቀበልካን ናብ ውሽጢ መርከብ ንአብርሃም አብርሰን ባኒ ኤልያስ አብንባቀር መዴዎስ ዛብሪት አውደሪና ኢያዊሳዊ ኣብ ቤተ መቅደስ 2 ሳንቲም ከም መበለፅ ዝተቀበልካ ከምኡ ናይ ባሓተ ባሪኻ መባእን ቁርባኑን ተቀበል በጅ ሓጢአት ይኹን በዛ ዓለምን ብዝመፅን ስናገፍደዮ ሎምን ኩሉ ሰዓት ንዘለዓለም ዓለም አሜን ወለኒ የብለይ ናብ لأني من قد سركي مرحن تتخام أنا عني بارباد نموت وانت خدكو السخام مساي خامو خفاي فرحنين السخاب قد مقص ألاتي ما أديت سرع اللي رأسي بزيت تلاخيو وأي مليو يجرب بالو بحقي سهل محرة بكل عدميك شعبانيين أبيت እግዚአብሔር نزل عالم كنبرين
ምስጋና ንአብ ምስጋና ንወልድ ምስጋና ንመንፈስ ቅዱስ ሎምን ኩሉ ሰዓት ዘለዓለም ዓለም አሜን። ኦ ክርስቶስ አምላኽና ናይ ብሓቂ ጎይታ ናብ ቃና ናይ ገሊላ ምፀውዕኻና መርዓ ዝኸድካ መዝባረካ ለምነት ማይ ቡና ወይኒ ዝለወጥካዮም ነዛ ኣብ ቅድሚኻ ዝቐረበ ወይኒ ከምግበሮ እጅውን ባርኮ አንጻሕየውን ኩሉ ሳዕ ንህይወት ነብስናን ስጋናን መንፈስናን ይኹን ኣብ ወልድ መንፈስ ቅዱስ ምሳናኹን እሞ ወይኒ ደስታን ሓጎስን ምላእ ንሰናይ ነገርን ንመድሃኒትን ንስርየት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስን ለምን ኩሉ ሳዕ ንዘለዓለም ዓለም ብሓቂ ሰብ ዝኾንካ ኣምላኽ ካብ ክቡር ደምካ ንሰትዩ ንጽሑን ጥዕምን በረኸትን ይኹን ኩሉ ዝሓዘ እግዚአብሔር ኣምላኽና ብሩኽ ይሁን። ወልድ ዋሕድ ጎይታና መድኃኒናን ኢየሱስ ክርስቶስ እውን ብሩኽ ይሁን። ንኹልና መፀናንዕን መንጽህን ዝኾነ ጰራቅሊጦስ መንፈስ ቅዱስን ብሩኽ ይሁን። ኩሉ ዝሓዘ እግዚአብሔር ኣምላኽና ብሩኽ ይሁን። ወልድ ዋሕድ ጎይታና መድኃኒናን ኢየሱስ ክርስቶስ እውን ብሩኽ ይሁን። ንኹልና መፀናንዕን መንጽህን ዝኾነ ጰራቅሊጦስ መንፈስ ቅዱስን ብሩኽ ይሁን። ዘለዓለም ማዕረን ዝኾነ ንስሉስ ቅዱስ ኣብን ወልድን መንፈስ ቅዱስን ክብርን ምስጋና ንግባእ ለመን ኩሉ ሰዓት ንዘለዓለም ዓለም ኣቦታተይን ኣሕዋተይን ምንታይ ምንዲ ዝመስዋዕቲ ዝንጸልዩ አቡነ ሰማያት ዝነብር አቦና ስምካ ይቀደስ ስምካ ትምጻእ ፈቃድካ ከምቲ ኣብ ሰማይ ከም ድማ ኣብ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎን ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ክፉእ ኣድሕነና እምበር ናብ ፈተነ ይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን። ወእግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ማሕፀንኪ እውን ብሩኽ እዩ። ኦ ምልዕተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን አሜን። አበይት ጸሎትካ ቅዱስ ዘክረኒ እግዚአብሔር ንኽነትካ ሃለዋ መስዋዕትካ እንኳንካ ወፂ ይቀበለልካ ጎይታ ከተድሕነን ንስም ጎይታ ንኸተድሕነን ንስምር ጎይታ ንኸተድሕነን ንስምር ጎይታ ከተድሕነን ዘለናይ ሓንሳብ ብፍርሃት እግዚአብሔር ደው ንበል
በአብ ወወልድ ወመንፈስ ቅዱስ እግዚአብሔር መሐሪ ሰናይ ነገር ንዝገበረልና እግዚአብሔር አቦን ጎይታናን አምላኽናን መድኃኒናን ኢየሱስ ክርስቶስ ነመስግኖለና ሰዊርና ረዲእናን ሓልውናን ኣቕሪብናን ተቐቢልናን ተማዕቕብናን ኣጽኒዕናን ክሳብ ዛ ሰዓት እዚያውን ኣብፅሕና ሕጂ እውን በዛ ቅዱስ ዕለት እዚያን ብኩሉ ዘመን ህይወትና ብፍጹም ሰላም ክሕልወልና ኩሉ ንዝሕዝ እግዚአብሔር አምላኽና ንለምኖ ኩሉ እግዚአብሔር አምላክነ ጎይታና እግዚአብሔር ኩሉ ትሕዝ አቡን ጎይታናን አምላኽናን መድኃኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለዚ ሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ዘተቐበልካናን ስለ ዘዕቕብካናን ዘጽናዕካናን ክሳብ ዛ ሰዓት እዚኣ እውን ስለ ዘብፅሕካና ነመስግነካ ኣለና እግዚአብሔር ወይስሐቅ ላዕሌነ እግዚአብሔር ምን ሮትን ተንኽል ብቑዓት ገብረና ኃጢአትና ክስሪ መፍቀር ሰብ ስለዚህ ንልምነካ ኣለና ካብ ምሕረትካ እውን ንደሊ ኣለና ነዛ ቅዱስ ዕለት እዚኣን ኩሉ ዘመን ህይወትና
ንዓኻ ብምፍራህ ብፍጹም ሰላም ክንፍጽም ሃበና ኩሉ ቅንኣትን ኩሉ መከራን ሕቡእን ግድን ዝኾነ ኩሉ ግብሪ ሰይጣንን ምክሪ ክፍኣት ሰባትን ምልዓል ጥላን ኦ ጎይታ ካባይ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ዝቅዱስ ታቦት እውን ኣርሕቕ ዝጥዕምን ዝሓይሽን ኩሉ ነገር ኣዝዘልና ተመንን ዕንቅርቢትን ኩሉ ሓይሊ ፀላእ ክንረግፅ ስልጣን ዝሃብካና ንስኻ ኢኻ ካብ ኩሉ ክፉእ ኣድሕነና ባርሃና በረ ፈተና ይትትወና ሓደ ወድኻን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምንቲ ፍቅሪ ሰቢሉ ዝገበረ ምሕረትን ይቕረታን ምሳኻ ማዕረም ዝኾነ መሕወይ መንፈስ ቅዱስን ምስጋናን ክብርን ጽንዓትን ብኡ ዘለካ ለምን ኩሉ ዛዕኒ ዘለዓለም ዓለም ኣሜን። እግዚኦ ተሳለነ ለኩልክ منولنا لعلو قناتحن كان من تتموان مسواتن قدامياتن عسراتن نعم ذكرتها مسكانا بزحون وحدن زعربكو نادل هيزبون زبلهم دليتهم منقسة سماي قبل لهم نخل قبر ورخ السلطان زلو እግዚአብሔር አምላክና እዩ وتوكل مباونه لا تلني توكل مباونه وقرباننا እግዚኦ ተሳለነ ሰላም ለኩልክሙ ኦ እግዚአብሔር ጎይታና ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ መሕወይ መንፈስ ቅዱስን ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ኢኻ ምንጭ ድሕነት ዓለም ነብሩ ዘይብሉ መስዋዕቲ ከም እትኸውን ቀዲምካ ነጊርካ ኢኻ ሕጂ ኸ ካብ ሕያውነትካ ሰናያት ንልምን ንምሕፀና ኣለና ኦ መፍቀር ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ሕብስቲ ናብዚ ፅዋዕ ዝንገፅካ ርኢ ነዚ ሕብስቲ እዚ ባርኮ ነዚ ፅዋዕ እዚ እውን ቀድሶ ንክልቲኦም እውን አንፅሃዮም ነዚ ሕብስቲ እዚ ንጡህ ስጋ ኸውን ልውጦ ኣብዚ ፅዋዕ እዚ ዝተቐድሐ ኮይኑ ክቡር ደምካ ይኹን ንኩላትና ንምድሓን ነብስናን ስጋናን መንፈስናን ዕርጉን ፈውስን ይኹን ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትና ኢኻ ነቕርብ ኣለና ርህሩህ ምዝኾነ ሰማያዊ ኣቦኻ ንስኻ ማዕረ ማሕወይ ምዝኾነ መንፈስ ቅዱስን ለምን ኩሉ ሳዕ ንዘለዓለም ዓለም በምሳሌ 3 መዓልቲ 3 ለይትን ዝነበርካሉ መቃብር ኣብ ዝብሩኽ ጻሕሊ ዛንቢርና ኣለና እሞ ንእዳወይ እውን ስጋኻ ከም ዝገነዙ ከም እዳዊ ዮሴፍን ኒቆዲሞስን ግበረን ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም ለምን ኩሉ ሳዕ ንዘለዓለም ዓለም ኣሜን። ታትና ሃዋርያት ሰብ ኣብ ልዕሊ ብፃዩ ኣብ ልዕሊ ዝኾነ ይኹን ኣብ ልቡ ኢምን ብቐልን ቅንኣትን ጽልእን ኣይሕድል ስግዱ
أنا أنا قال قال ومن تما حصلنا من ومغا حتياتنيان بدلنيان أقل يخازقون مسوغ سمار نمزلو كل مؤمنان مأمنت لمنا كالنا مقد محرات كاسر قالنا كل مأسر حتياتنا ورسالنا أقويتا فليتنا بدفرات كيف لتنا بصحتات بتون كل كنا بفقات لبي بقبرخنا بمزرا ويك أفت بمس أنت بدلناك نايسب دخام تفلت إخام أولو وهم قرصب قويتا كل فترتنا حتياتنا سريتها بنا بارخنا قدسنا ناس عقبرنا نخل زقام فتحيهم وقويتا نفسات أقبرتي كوايماتيك مهرة آب ولد ميكائيل إي آب حيل مريم أسكال مريم ولدت ميكائيل ولدت سلاسي ولدت جورجس نفس كلهم تماتات إرتر عرف نعنا دما فراسم كامل عنا قدس أركام بساماتنا عنا ولو قويتنا أملاقنا مدحنا يسكر الساس يسغى خمل المسكانا كبرنا أغانا قربا لنا سماء مزوخنا ربخان يساقا معرم محوين مزوخنا منفذ قدس من كل ساعة نزل عالم عالم يا بير مهرته واحد قبرنا من تحد النزهب سقاون دومون سلام نلمن اللونا ناتو امنات بنسوخ نحلو خيبنا من تهيمانتنا نلمن اللونا كامل رسمتهنا بحبرة منفس قدوس كحلونا من تمحبرنا نلمن اللونا أب كلو مكرانا فسوم تعقسين صنعة كبنا من تتعقس نفساتنا نلمن اللونا مسوم قوصرنا من تقدسان نبيات نلمن اللونا لساتهم كم زسمرو نحنا كنسمرو እግዚአብሔር من تخبنا عدلهم كخفلنا من تلاقي كان حواريات نلمن اللونا تناتهم سماعت الناس كنفصم እግዚአብሔር كبنا من تقدسان سمايتات نلمن اللونا نسول لبونا ሃይማኖት ቃል بزي قلت قانعون بيت ክርስቲያን አገልግል ተንሳተም ይሙ እግዚአብሔር ነውዕ ዘመን ናዓቶም كبنا من ترس ሊቃነ ጳጳስና አባ አንጦኒስን من تبصو ጳጳስና አባ መቃርዮስን نلمن اللونا አሜን ጎይታ ወረወለ እግዚአብሔር ናይ ክነ ስልጣን ከባቶም ከይርሓቀ ትጋቱን ፍርሃቱን ክሳብ ፍጽም ተኸቦም ጻሞም ክቕበል ምን ተቐሳውስን ልምን ኣሎና ፍጹም ቅልጥፍና ኸቦም ብንጽህና ቀርቡ ጻሞምን ፍቅሮምን ክዝክር ምን ዲያቆናትን ልምን ኣሎና ሌት እምነቶም ክፍጽሙ ትጋት ክቦም ተራእዚ ዲያቆናት አንደበት መጻሕፍትን መዘምራን ልምን ኣሎና ልማኖአን ክሰምዕ ዛዕለ ጸጋ መንፈስ ቅዱስ ኣብ ልበን ክሕድር ጻምአን ክቕበል ምእንቲ መበለታ رداء زي بلن نلمن اللونا أخليل دنقلنا خبوم نجابير ولدنا والدن كخونو صاموم قبل متزناقل نلمن اللونا عسبت عقسهم كبوم من تعقسات سبات نلمن اللونا نسنا خوينهم كحلوك جابير فتصم هايمانت كبوم انت زواويان مؤمنان نلمن اللونا جابير سنع عدلين حاجات مسترين ايكالاي لدد امكت كبوم معتم قدس السلاسي حاتمهم من تحدث من تلمن اللونا يا بير امو قالوا بجح سلام كبو من تمفكر املاخ مرح حقرنا لمن اللونا يا بير فرهاتون طبابون كبوم انت ما كون انتن سب سلطان نلمن اللونا نسو كبز تعمون زعشون دليتو اقدمو كحسولون كحليلون من تغل عالم نلمن اللونا من قديمان كمرحومنا محضر يمكاب سلام كملصوم انت بحرين بيبسن بايرن زنوقد زبات نلمن اللونا جابير من تنن على سيسايم كبوم من تطميات صمات نلمن اللونا بلشي مخرقا قوم من تحزنات نقيات نلمن اللونا كما سرتم كفتحهم من تأسرات نلمن اللونا أنا بها قروم ملصوم من تمرخات نلمن اللونا جابير تعكسن كون اعتمرتن كبوم فتصم واقات اموم كوفلوم من تتسد سبات نلمن اللونا بغلطوف كوسوم محرتون سقون كل خلوم من تحماتن وياتن نلمن اللونا عرفت بوتا خبوم من تتما بقدش بيتك رشان سموت سبات نلمن اللونا
እግዚአብሔር በደሎም ከይሓሰበ ካብ ቁጣዑና ምሕረት ተመሊሱ ፍጹም ዕረፍቲ ክህቦም ምንቲ ዝበደሉ ኣቦታትናን ኣሕዋትናን ሓትናን ንልምን ኣሎና። እግዚአብሔር ዝናብ ኣብ ዘድልዮ ስፍራ ከዝንን ኣፍላክ ክሳብ ወሰን ዓቕሞም ክመልእን ንምድሪ ዝረአን ዝዕፀድን ፍረ ኸባ ምንቲ ፍረ ምድርን ንኩልና ብጸሎት ንለምን መንፈስ ሰላም ክኸድነና ንልምን ኣሎና። ሐዋርያትን ክንነትና ሰሚዕ
መላእኽና በአቲ ኣብ ቅድሚያ ደው ኢሉ ኦ ምልዕተ ጸጋ ተሓጐስ ደስ ይበልኪ ባሂበል ክበላ እግዚአብሔር ምሳኺ እዩ ንስኺ ኻበ ነስብርኽቲ ኢኺ ኃጢአትና ክሰርየልና ናብ ክርስቶስ ወዲ ክለምንልና እግዚኦ ተሳለነ ምስለ መንፈስከ ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወለኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወለኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወለኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወለኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም አባይ ቀሲስ ጸሎት ከዓ ተዘከረኒ እግዚአብሔር መስዋዕት ምዕዝ መዓዛተን ክነት ካብ ዝቅ ይሓሉ ናይቶም ኣቦኽቲ ወረኽቲ ክርስቲያን ክርስቶስ ዘለዉ መስዋዕት መልከት ተደቅን ዕጣን ኣሮን ዘካርያስን ከም ተቀበለ ይቀበለልካ ቅዱስ ቅዱስ እግዚአብሔር ጣዖት ፍጹም ሰማያዊ ተመዘ ቅዱሳት ሰባት ይቀስመ ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወለኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወለኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወለኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወለኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ተሐድሽ ምጻት ተለየ ይኹን መልእኽቲ ጳውሎስ ኣብ ተሰሎንቄ ቀዳመይቲ ምዕራፍ 4 ካብ ፍቕዲ 13 ክሳብ ፍጻሜ ግናኸ ኣሕዋተየ ከምቶም ተስፋ ዘይብሎም ካልኦት ምእንቲ ከይትኾኑ ብዛዕባቶም ደቂሶም ዘለዉ ብዘይፍልጠት ክትኮኑ ኣይፈቱን እየ
ማለት ኢየሱስ ከም ዝሞተን ከም ዝተንስአን ኣሚንና እንተኮይንና ከምኡውን ኣምላኽ ነቶም ብኢየሱስ ዝደቀሱ ምስኡ ከምጽኦም እዩ። ንሕና ክሳብ ምጽኣት ጎይታ ብህይወት እንጸንሕ ከዓ ነቶም ዝደቀሱ ከቶ ከም ዘይንቅድሞም እዚ በቃል ጎይታ ንብለኩም ኣለና። ጎይታ ባዕሉ ብናይ ትእዛዝ ቅድርታን ድምፂ ሊቀ መላእኽትን ብመላእኽቲ ኣምላኽን ካብ ሰማይ ክወርድ እዩ። እቶም ብኢየሱስ ዝሞቱውን ቅድም ክትንስኡ እዮም። ድሕሪዚ ንሕና ብህይወት ጸኒሕና ዘለና ንምቕባል ጎይታ ኣብ ኣየር ምስኣታቶም ሓቢርና ብደመና ክንለዓል ኢና። ከምኡውን ንሓዋሩ ምስ ጎይታ ክንነብር ኢና። ደጊም በዘን ቃላት እዚአን ሓድሕድኩም ተጸናንዑ። ረኸትናያ ኣብ ጸጋ ናይ ወልድ ሃብቲ መንፈስ ቅዱስ ርእስ ሐዋርያት ኣብ ጽርሐ ጽዮን ቅድስት ከም ዝወረደ ኣብ ርእሰይ ናብ ርእስ ኩልኻትኩምን ቅዱስ ሐዋርያ ጳውሎስ ሰናየ መልእክት በዋሴዶያን ተነሳይከ አክሊለ ሰአል ወጸሊ በእንቲአነ ያድኅን ነፍሳትነ ብዛሳይሉ ወምህረቱ በእንተ ስሙ ለኩልክሙ 1 Thessalonians chapter 4:13 to the end. The coming of the Lord. Brothers, we do not want you to be ignorant about those who fall asleep, or to grieve like the rest of men, who have no hope. We believe that Jesus died and rose again, and so we believe that God will bring that Jesus to those who have fallen asleep in him. According to the Lord's own word, we tell you that we who are still alive, who are still left till the coming of the Lord, will certainly not precede those who have fallen asleep. For the Lord himself will come down from heaven with a loud command, with the voice of the archangel, and with the trumpet call of God. The dead in Christ will rise first. After that, we who are still alive and are left will be caught up together with them in the clouds to meet the Lord in the air. And so we will be with the Lord forever. Therefore, encourage each other with these words. እግዚአብሔር ይፈርሁ ሰባትን ንሓዊ ዝሕሎ ኣሎ ግናኸ ኣቱም ፍቁራተይ ኣብ እግዚአብሔር ሓንቲ መዓልቲ ከም 1000 ዓመት እውን ከም ሓንቲ መዓልቲ ምዃኑ እዛ ሓንቲ ነገር እዚኣ ኣይትሰውር ጎይታስ ኩላቶም ናብ ንስሓ ክበፅሑ እምበር ሓደ እኳ ክጠፍእ ዘይፈቱ ስለ ዝኾነ ምእንታኻትኩም የዕገስ ኣሎ እምበር ከምቲ ንገሊኣቶም ዝድንጉ
ዝመስሎም ንተስፋኡ ኣየደንጉዮን እዩ። ሮይታ ገና ከም ሰራቂ ኮይና ክትመጽእ እያ። ብኡ ሰማያት ጠዋዋዕ እናበለ ክሓልፍ እዩ። ፍጥረት ሰማይ ብረስኒ ክመክሕ ምድርን ኣብኣ ዘሎ ግብርታትን ክነድድ እዩ። ደጊም እዚ ኩሉ ዘፈላለ ካብ ኮነ ስሊኡ ሰማያት ብሓዊ መኪኹ ዝፈላለየሉ ፍጥረት ሰማያት ብረስኒ ዝመልከሉ ነቲ መጻት ኣምላኽ እናተጸበኽምዎን እናኣቐልጠፍክምዎን ብቅዱስ ንብረትን ብፍርሃት እግዚኣብሔርን ከመይ ዝበሉ ክትኮኑ እዩ ዝግባአኩም። ንሕና ግና ከምቲ ተስፋኡ ጽድቂ ዝነብረሉ ሓድሽ ሰማያት ሓድሽ ምድርን ንጽበ ኣሎና። ስለዚ ከዓ ኣቱም ፍቁረተይ ነዚ እናተጸበኹምሲ ብዘይ ነውርን ብዘይ መንቀብን ብሰላም ኣብ ቅድሚኡ ክትርከቡ ተጋደሉ። ከምቲ እቲ ፍቁር ሓውና ጳውሎስ ድማ በቲ እተዋህቦ ጥበብ ዝጸሓፈልኩም ነቲ ሮይታናን ንምርሓንኩም ቁጠርዋ። ንሱ ኣብ ኩላተን ደብዳቤታቱ ድማ ነዚ ነገር እዚ ክዛረበሉ ከሎ ኣብኡ ንምስተውዓሉ ዝሸግር ሓይሎ ነገር ኣሎ። እቶም ደናቁርትን ዘይጽኑዓትን ከምቲ ነቲ ካልእ ጽሑፋት ንጥፍኣት ርእሶም ዝጠዋወይዎ ገይሮም የጠዋወይዎ ኣለዉ። ደጊም ኣቱም ፍቁረተይ ነዚ ቅድም እናፈለጥኩምሲ ብስሕተት እቶም ስዲ ዝኸዱ ዘለዉ ተስሒብኩም ካብ ጽንዓት ከይትወድቁ ተሓለዉ። ብጸጋን ብፍልጠት ጎይታናን መድሓኒናን ኢየሱስ ክርስቶስ ደኣ ዕበዩ። ሕጂ ንመዓልትን ዘለዓለምን ክብሪ ይኹኖ። ኣሜን። ቅዱስ ስሉስ ተሳለን ሰላም ለኩልክሙ አብ ወልድ ቃለ
ዛረብ አመልከቶ ጳውሎስ መለሰ ኣብ ብዙሕ ዓመት ጀሚርካ ነዚ ህዝቢ እዚ ፈራዲ ምዃንካ እፈልጥ እየ ስለዚ ንርእሰይ ብትብዓት እማጻር ኣለኹ ክሰግድ ኢለ ናብ ኢየሩሳሌም ካብ ዝድይብ ካብ 12 መዓልቲ ዝበዝሕ ከም ዘይገበርኩ ክትፈልጦ ይከኣለካ እዩ ኣብ ቤተ መቕደስ ምስ ሓደ እኳ ክዛረብ ወይስ ኣብ ህዝቢ ባእሲ ከልዕል ኣብ ኣባይቲ ጸሎት ኮነ ኣብ ከተማ ኮነ ኣይረኸቡንን ሕጂውን በዚ ዝኸሱኒ ዘለዉ ነገር ኣብ ብርክኻ ክረትዕሉ ኣይኽእሉን እዮም ኣነ ግና ነቲ ኣብ ሕግን ነቢያትን ተጽሒፉ ዘሎ ኩሉ ንኣመንኩ በታ ንሳቶም መናፍቅነት ዝብልዋ ዘለዉ መገዲ ከምኡ ገይረ ንኣምላኽ ኣቦታተይ ከም ዘምልኽ እዚ እእመነልካ ኣለኹ ከምቲ ንሳቶም ንጻድቃንን ንሓጣንን ትንሣኤ ክኸውን ጽበይዎ ከምኡውን ኣነ ከዓ ኣብ ኣምላኽ ተስፋ ኣሎኒ ስለዚ ከዓ ኣብ ቅድሚ ኣምላኽን ሰብን እንታ ዘይብሉ ሕልና ክህልወኒ ኩሉ ግዜ እጽዕር ኣለኹ ድሕሪ ብዙሕ ዓመታት ከዓ ንህዝበይ ምጽዋት ከብጽሕ መስዋዕቲ ከቕርብን መጻኹ ሽዑውን ካብ እስያ ዝመፁ ሓያሎ ኣይሁድ ብዘይ ኣኼባ ህዝብን ብዘይ ምናዓብን ኣብ ቤተ መቕደስ ነጺሄ ረኸቡኒ ንሳቶም ኣባይ ገለ እንተዝህልዎምሲ ናባኻ መጺኦም ክኸስኒ ምተገብአ ነይሩ ወይስ ኣብ ቅድሚ ዋዕላ ቆይመ ከለኹ ብዘይ እዛ ኣብ ማእኸልኩም ብደወይ ዓዊለ ሎሚ ኣነ ብዛዕባ ትንሣኤ እሙታት ኣብ ቅድሚኹም እፍረድ ኣለኹ ዝበልክዋ ሓንቲ ዘረባ እንተዘይኮይናስ ገለ በደል ረኺቦምለይ እንተኾይኖም እዚኣቶም ይንገሩ ናይ እግዚኣብሔር ቃል መልአ ዓበየ ተለዓለ ድማ ኣብ ቅዱስ ቤተ ክርስቲያን በዚሑ ተወሰኸ ጎይታና ኢየሱስ ክርስቶስ ከዓ ዝኣምኑ በዝሑ እግዚአብሔር አምላክና መስዋዕት አቦና አብርሃም ዝተቀበልካ ኣብ ክንዲ ይስሐቅ ወዱ በጃ ክኸውን በጊዕ ዓዳሊኻ ዘውረድካሉ ወጎይታ ከምኡ መስዋዕትና ንዝመኣዛ ዕጣን ዝተቀበል ኣብ ክንድኡ ድማ ብዘሳሕልኻ ንምሕረትካን ካብ ላዕሊ ለኣኸልና ካብ ኩሉ ጽዩጨን ሓጢኣትና ንጽሃን ክንከውን ግበረና ኦ መፍቀር ሰብ ኣብ ቅድሚ ናይ ንጽህናኻ ምስጋና ከነገልግል ዝበቕዓና ግበረና ብኩሉ ዘመን ህይወትና ብሓቂ ብንጽህና ኮይና ብደስታን ብሓጎስን ከነገልግል ኣብቅዓና እግዚኦ ተሳሃለኒ ሰላም ለኩልክሙ ቅድስቲ ዝኾነት ሓንቲ ቤተ ክርስቲያን ዘክራ ድሕነትን ልምለልኪ ክብሪ ዝተመላእኺ ኩሉ ግዜ ድንግል ዝኾንኪ ወላዲት ኣምላክ ኣደ ክርስቶስ ደስ ይበልኪ ሓጢኣትና ክሓድገልና ነጸሎትና ናብ ላዕሊ ናብ ፍቅሪ ወድኻ ኣድግልና ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ኦ ንጽሕቲ ድንግል ነብሳትና ምሕረት ገብረልና ሓጢኣትና ክሓድገልና ናብ ጎይታና ለምንልና ኦ ድንግል ማርያም ቅድስቲ ንጽሕትን ወላዲት ኣምላክ ደስ ይበልኪ ብሓቂ ምንቲ ደቂ ሰብ እትልምኒ ሓጢኣትና ክሓድገልና ናብ ክርስቶስ ወዲ ክለምንልና ብሓቂ ንግስቲ ዝኾንኪ ኦ ንጽሕቲ ድንግል ደስ ይበልኪ ኦ ናይ ባህሪናትም ኩሕቲ ዝኾንኪ ደስ ይበልኪ ኦ ኣማኑኤል ኣምላኽና ዝወለድክልና ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መታዓረቂ ዝኾንኪ ምሕረት ገይሩ ሓጢኣትና ምንቲ ክሓድገልና ክዝክርና ንምለክለና ዘውቱ ጊዜ ባርኮት ወዝውቱ ጊዜ ጠንህሮየ ጊዜ ሰበቱ
መድኃኒነ መፍቀሬ ሰብ ክርስቶስ ዕጣኑ ቅዱስ ወዘውስተ ከርሳ እምኩሉ ዕጣን ዘወረደቶ ስፍረት ሙት ኢየሱስ ክርስቶስ ንወን ገለቱ ዋነይቀብ ትእዛዛትሁ ከመ ይስረይ ለነ ኃጣውኢነ ወምህረት ለሚካኤል ወበስራት ለገብርኤል ወአብተ ሰማያት ለማርያም ወልቦና ለዳዊት ወጥበብ ለሰላመነ ወቀርነ ቅብ ለሳሙኤል መውቱ ዘይቀብ ነገሰ ወመራሁት ላሁነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃነ ምስይእቲ ማርያም እስመ ዘውስተ ከርሳ ዘይትለዓልም ቈላጣነ መጽአት ተሰጎም እምኔሃ ማርያም ድንግል ንጽሕት ሰምራ ወሰርጋ ደንደራ ለማይደረጉ ወሕገ ለሞሴ ወክህነተ ለአሮን ተውሂቦ ዕጣነ ኦሪት ለዘካርያስ ካህን ገዋ በከመ ነገረ ወአሮን ካህን ሓንሳብ ኮይና ሱራፌል ወኪሩቤል ሲያጥዋ ይጸሩ ዘይብሉ ቅዱስ ያለየ ባባኤል አብ ወክቡር በውስተ ውእቱ ዕጣኑ መድኃኒነ እስመ መጻእከ ወአዳንከነ ቅዱስ ቅዱስ ኃያል ቅዱስ ሕያው ዘየመውት ኣብ ቅድስት ድንግል ማርያም ዝተወልደ ጐይታ ይቕረ በለና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕንፀይቲ መስቀል ተሰቕለ ጐይታ ይቕረ በለና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ መዓልቲ ካብ ሙታን ተበልተንሰ ጋና ናብ ሰማይ ዝዓረገ የማነ አፉ ዝተቐመጠ ሕያዋንን ሙታንን ትፈርድ ከም ብሓድሽ ክመጽእ እዩ። ምስጋናና ምስጋና ንመንፈስ ቅዱስ ይኹን ለሞም ኩሉ ሰዓት ንዘላለም ዓለም አሜን አሜን። ይኹን ይኹነልና ቅዱስ
ስሉስ እግዚአብሔር ያሉ ምስለ ኩልክሙ ምስለ ንሰብሖ ለአምላክ በከሙ ብነ አቡነ በሰማያት በሰማያት እግዚአብሔር አብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነብሲ እውን ዝሕሎ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ካብ መዐንቀፍ ፀልማት ዘውጣኻና ዘይርከብ ብርሃንካ ፀግኻና ነቶም በኣኻ ንኣምን ኣብ ማእሰርቲ ፈቲሕካ ብእምነት ከለልካና ኩሉ ሰዓት ካብ በረቱ ዘይረሕቕ ሰዓቶም ዝነብር ነታ ብምፍርሃን ብምርዓድን እትልሙኖ ነብሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘልየና ፈሊጡ ብፍቓዱ ይበና ብዘይ ምጥርጣር ክንፅዋዕ ከለና ሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ ናይ ተመሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዒ ኦ ጎይታ ንልመነካ ኣለና ስምዓና ንዓኻ ንመስገን ንዓኻ ንውድስ ንዓኻ ንባርኽና ኣለና ብኣኻ ድማ ክንፀንዕ ብእምነት ዘየቋርፅ ቃል ሃበና ጎይታ ንሕና ባሮትካ ነመስግነካ ኣለና ጃከ ምስጋና ንሳላዛ ጊዜና በኻ ንቐርብ ኣለና ዘይልወጥናት ካብ ነታብካና ቦኻ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም ባኻ ዝኣምኑ ቅኑዕ ሕሊና ዝሃብካ ንስኻ ኢኻ ንኩሉ ሓይሊ ፀላኢ መንፈስ ክንረቂ ዝሃብካና ዘይፍታሕ ክንፈትሕ ድማ ምሳብ ቦኻ ፍቕሪ ገበርካልና ኣብ ማእኸልና ኮንካ ድማ ዓረካና ኦ ጎይታ ነቶም ዝልምንኻ ስምዓዮም ኦ ጎይታ እዞም ንልምነካ እውን ኣይንከሰስ ኣብ ግዜ ክስሳ ብልዕሊ ፀላኢና ዳዕወት ሃበና ኣብ ምጥላል ፀላቕ ንሕለው ዘየቋርፅ ጸሎት ሃበና ኦ ዘለኣለማዊ ንጉስ ስማዕኒ መበለታ ፀናንዕ ንዘኽተማ ትተቐበል ብሓጢኣትን ዝረኽሲ መለትካ ንፅህን ዓያሻ ኣለብም ንጥፋኣት ምለሳ ቤት ማእሰርትን ዘለውና ድሕነ ጎይታና ናምላኽናን ብሩኽ መንግስቲ ናትካ ይመን ኩልና ድማ ተቋቕነና ወለኮለነ ፀወነስ መለከ እግዚኦ አምላክነ መንግስት ብሩክ አሜን ይበልዎ መላእክተ ሰማይ በኪዳነ ቃሉ በስሉስ አካሉ በአማኑኤል ስሙ በማርያም ወላዲቱ
محر أملاخي محرنا يقرب على أملاخي يقرب لنا صلتنا المسواتنا يقبل لنا نصدق الله يمر يعزلنا إذا حزنوا مثلا من فسك سددلنا نتم زعرفوا بارد كادما نبدأ نفس كلهم سماعات جنات منقص سماع عرفلنا نتم زحمهم فوزلنا تأسر فتحلنا فحيلم زلوا أكبلنا طميم زلوا يتكايد برخة زرق حلهم نعلم بتاد ما فوز مرتك حوالا كمتنا وريات مارك يم صلت أب سماعات نبر ربنا نبلنا توكلنا ربنا تنكاي قدس منقص صغات مسا فغاد كاخمتا بسماي كمدما مدريكم هيلا تنكيرانا لما بدنا نحن نزودنا بدلهم كم تحدنا لهم بدلنا بسنا حدقلنا ربك بعد حين النام بركة هيتتونا من قصدين حايدين كبر نزل على الناس كايم آمين وادنا بسنقل مريم من قدس قبريل الملاك سلام لك الأخو إنا خلن قدخي بسكاهن لنقدخي عدد جاوير بيدا سلاوي سلام لك الأخو وانا تبرتي برمها تنكو بروخي ومن زدكا جاوير مساقي وفزتي دسيبا رياضنا عدقلنا نفت ودغيت كل صوت من دانا ميت من النامين مهارين وزبزنو سماكنا بقاد ملاخي ودنقل مريم دسي بالكي نافور ودخي صليلنا لمنلنا نابن ولن منفس قدس كبر مسكانا نكبا لمن كل زعن زلالم عليه እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጻና ዋርያት ካን ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ዘለዩ ግና ኸ ራእዩን ነዚ ንስኻትኩም እትሰምዕዎ ዘለኹም ክሰምዑ እንደለዩ ግና ኸ ኣይሰምዑ ናታትኩም ግና ዝርእያ ዘለዋ ዕንትኹም ዝሰምዓ ዘለዋ እዛንኩም ብፅዓት እየን ዝበልካዮም ንዓና እውን ከማታቶም ቃል ቅዱስ ወንጌልካ ብጥባዓት ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና ቅዱስ የራስያ ቆይታ ኻባኻ ክንረ ንደልዮ ክንረክባ ምንጽልየሉን እንልምለሉን ጊዜ ክንዝክሮም ዘኩርና ንዝበልና ዘክሮ እግዚአብሔር አምላኽና ብሞት ንዝቐደምና ኣዕርፎም ንዝሓመሙ ብቕልጥፍ ሓዊዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሃኒት ናይ ኩልና መተንሲ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቕርብ ኣለና ንዘለዓለመ ዓለም ኣሜን ተመን እሳት ይነድድ ቅድሜሁ መዝሙር ዳዊት ምዕራፍ 50 ቅድ 3 እግዚአብሔር ገሃደ ይመጽእ ወአምላክነ
ያረምም እሳት ይነድድ ቅድሜሁ እግዚአብሔር ገሃደ ይመጽእ ወአምላክነ ኢያረምም እሳት ይነድድ ቅድሜሁ እግዚአብሔር ይመጽእ በአምላክነ ያረምም እሳት ይነድድ ቅድሜሁ እግዚአብሔር ገሃደ ይመጽእ ወአምላክነ ኢያረምም እሳት ይነድድ ቅድሜሁ እግዚአብሔር ገሃደ ይመጽእ ወአምላክነ ኢያረምም እሳት ይነድድ ቅድሜሁ ልዑል እግዚአብሔር አምላኽና ብኩሉ መንፈሳዊ በረኸት ንኩልና ይባርከናን ይቀድሰና ናብ ቅዱስ ቤተ ክርስቲያን ምእታውና ኩሉ ሰዓዕ ብፍርሓትን ብምንቅጥቃጥን ምዘገልግልዎ በብሰዓትን በብግዚኡን ምዘመስግንዎ መላእክቲ ሕብረት ዘለዎ ይግበረልና ለመን ኩሉ ሰዓይ ንዘለዓለም ዓለም ኣሜን። እግዚአብሔር አምላኽና መድሓኒና መፍቀር ሰብ ቅዱሳን ደቀ መዛሙርትኻን ኣገልገልትኻ ንፅሓና ዋርያትካን ክሳዕ ወሰን ዓለም ሰደድካዮም ናይ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብካ ዘሎ ኩሉ ደውዮን ኩሉ ሕማምን ካሕውይን ካብ ዓለማ ቀዲሙ ዝነበረ ሕቡእ ምስጢርካ ክምህሩን ዘለኣኽካዮም ንሳያኻ ሕጂኻ ጎይታናን ኣምላኽናን ብርሃንካን ፅድቅኻን ለኣኸልና ናይ ልብናና ሕሊናናን ዓይንታ ብርሃልና ቃል ቅዱስ ወንጌልካ ብጥባት ክንሰምዕ ዝበቃዕና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራያ ይኹን ኣብ ክንዲ 1 30 60 ሚእቲ ሰናይ ፍራብ ሂወትና ክፈሪ ባርኸና ናይ ህዝብኻ በዛ ከተሓድግ ንመንግስተ ሰማያት እውን ዝተዳለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ ወልድ ዋሕድ ኢየሱስ ክርስቶስ እውን ብሩኽ እዩ ጰራቅሊጦስ መንፈስ ቅዱስ እውን ብሩኽ እዩ ሆያ ቅዱስ ዜናሁ እግዚእነ ወመድኃኒነ ኢየሱስ እግዚአብሔር ምስለ ኩልክሙ ወንጌል
قابلنا أخمتنا هواريات زمهار كايوم أب سمايات نبر أبونا عندنا ننسوا ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ብሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደለና በደሎም ከም ዝሓደግናሎም በደልና በሳና ሕደገልና ካብ ክፉ አድሕነና እምበር ኣብ ፈተና ይተትወና መንግሥትን ሓይልን ንዘለዓለም ናትካ ይማን ኦ እግዝእትየ ማርያም እና ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኺ ድንግል ብስጋኺ ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለኪ ንስኻ ንስብርኽቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍጽምቲ ደስ ይበልኪ ኃጢአትና ንሓድገለና ፍትወ ወዲ ኢየሱስ ክርስቶስ ምንታና ማሕት ለምንልና አሜን ኦ ወንጌል መንግሥተ ሰማያት ሰማያት ቀሪባላ እሞ እመኑን ተነስሑን ናይ ጎይታናን መድሓኒናን ኢየሱስ ክርስቶስ ሃዋርያን አገልጋልን ዝኾነ ካብ ወንጌል ማቴዎስ ዝንገር ቃል ባርኽ ንኽብሪ መንግሥቱ ክብርን ምስጋና ንግባእ ሎምን ኩሉ ሰዕ ንዘለዓለመ ዓለም አሜን ወንጌል ማቴዎስ ምዕራፍ 24 ካብ ፍቕዲ 1 ክሳብ 28 ኢየሱስ ካብ ቤተ መቕደስ ወፂኡ ከደ ደቀ መዛሙርቱ ድማ ህንፃ ቤተ መቕደስ ከርእይዎ ናብኡ ቀረቡ ንሱ ግና መሊሱ እዚ ኩሉስ ትርእይዎ ዘለኹም ኣብዚ ዘይፈርስ እምኒ ኣብ ልዕሊ እምኒ ኣይክተርፍን ይብለኩም ኣለኹ በሎም ኣብ ደብረ ዘይቲ ተቐሚጡ ከሎ ደቀ መዛሙርቱ ብሕት ኢሎም እዚ መዓዝ ክኸውን እዩ ትምህርቲ ምምፃእኻን መወዳእታ ዓለምን ከ እንታይ እዩ እስኪ ንገረና እናበሉ ናብኡ ቀረቡ ኢየሱስ መሊሱ በሎም ሓደ እኳ ከየስሕተኩም ተጠንቀቁ ኣነ ክርስቶስ እየ እናበሉ ብዙሓት ብስመይ ክመፁ እዮም እሞ ንብዙሓት እውን ከስሕቱ እዮም ውግእን ወረ ውግእን ክትሰምዑ ኢኹም ረኣዩ ኣይተሰንብዱ እዚ ኩሉ ክኸውን ብግዲ እዩ ግናኸ መወዳእታ ጌና እዩ ህዝቢ ናብ ህዝቢ መንግስቲ እውን ናብ መንግስቲ ክለዓል እዩ ኣብ በቦትኡ ድማ ጥሜትን ፌራን ምንቅጥቃጥ ምድርን ክኸውን እዩ እዚ ኩሉ ግና መጀመርታ ቅልውላው እዩ ሽዑ ንመከራ ኣሕሊፎም ክህቡኹምን ክቐትልኹምን እዮም ብዛዕባ ስመይ ከዓ ኣብ ኩሎም ኣህዛብ ጹላኣት ክትኮኑ ኢኹም ሽዑ ብዙሓት ክዕንቀፉ ንሕድሕዶም ኣሕሊፎም ክወሃቡ ንሕድሕዶም እውን ክጻሉ እዮም ብዙሓት ነቢያት ሓሶት ክትንስኡ ንብዙሓት እውን ከስሕቱ እዮም ዓመፃ ስለ ዝበዝሐ ድማ ናይ ብዙሓት ፍቕሪ ክትዝሕትል እያ እቲ ክሳዕ መወዳእታ ዝዕገስ ግና ክድሕን እዩ እዚ ወንጌል መንግስቲ ከዓ
نمسكر كلهم أحزاب أبزل عالم كسبخيو شعوم ودأتا يمص يتب نبي دانيال استبهله ناي طفاءات رخصت أبتا قدستي سفرا قيمو انترأخم إذا زنبب يستوعل شعو أبهدا زلو نبخران يهدمو أبزبان نحس زلو خا كبيت قال خمالا أيورد أبو فرد زلو دما كدانو خوسد ندحريت أيملس بتاقنتي أغنى نطنسات نزطوان ويلأن شعو مكراك خونيو كم ززبله كم مجمرت عالم كسعلومي أيكونن كتو دما أيكونن يمو يتمهدامكم بخرمتي ويس بسنبت كيكونسي لمنو يتن معالتاتي انت زي حاطراس سقاز لبسو كله أي مدحانن من تتم حريات قنا يتن معالتاتي أتن حاطرأين شعو قال إنه كريستوس أبزي وي أبتي انت بلكم أي تؤمنوا نحاسوت مسيحاتن نحاسوت نبياتن كما تيهم مو انت تخالهم سي نتم حريات اكوا خصحتو عبيت تأمرتن تأمراتن كقبر يوم انه اقدم نقركم انه ابرخا اللو انت بلكم أي توتو إنه أبيت الله أنت بلغم ون أي تؤمنوا بركي خم براق بريقو خسع معراب كم زرع مساعات ود سبكا كم كخونيو أبتجم بزلوا أمراتات كا أبوخ كب يوم سماين مدرن كحلفيو علينا أي كحلفني بلغويتانا ندك مزامرتو مناب زمان ونامن منفس قدوس زمان ክርስቲያን እግዚአብሔር አምላኽና ዘይትምርመር ሰብ ብምፍቃርካ ንሓደ ወድኻ ዝጠፍአ በጊዕ ናባኻ ክመልስ ናብ ዓለም ዝለኣኽካዮ መምህርና ናብዚ መፍርህ ቁርባን ኣብ እንቐርበሉ ግዜ ብሓጢኣት ንድሕሪት ከይንምለስ ናባኻ ንልምን ኣለና ብምሕረትካ እምበር ብፅድቅና ብስራሕና ንምካሕ ኣይኮናን ኦ ነዛ ባህርና ዝፈተኻያ መፍቀር ሰብ ደጊምና ካብ ርህራይኻ ንልምን ንደልን ኣለና ንኣና ንብድሓን ዝገበርካዮ እዚ ምስጢር እዝን أنا أقلقلتك نقول له زبخا نمفرارد خيكوننا نمدحنا نمدمسس بدلنا بنزل على الناس سرحنا يمسس رئيس تلالو يكون أول منفس قدوس نقدوس سمكا خبر المسكان أن يكون لهم كل ساعة نزل عالم عالم آمين سلام لكلكم أجخا قل نزحك እግዚአብሔር አቦ ቆይታናን መድኃኒናን ኢየሱስ ክርስቶስ ካብረ ራይኻን ለምን እንደልና ለና ቆይታ ካወሰን ክሳዕ ወሰን ዓለም ዘላና ሐዋርያት ጉባኤ ዝኾነ ሰላም ሓንቲ ቅዱስ ቤተ ክርስቲያን ዘክን ልዮ በእንተ ሰላም ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በሃበ እግዚአብሔር ለጸሎት መንፈስክ ላኽና بنزر
Abba Antonios Zine Resalikane Papasatim Abaye Erthra Universa Angere Labewine Setu Likaba Basatim Amakarios Kulo Stroposati Kesawisti Vediaponati Rituane Haimanoti هذا እግዚአብሔር አባ ቆይታና መድኃኒዓለም ኢየሱስ ክርስቶስ ምልምናለና ወመፍቀር ሰቀረና ኻን ለምንደልናለና ቆይታ ማህበርና ዘክር መባረኮ ወንተ ዛቲ ቤተክርስቲያን ቅድስት ወማህበር በሰላም በዘመን ፍራትን በዘመን ከለካለን ቅድስትን ነፍስን ተቃድጋ ገብሩ ናትካ ኮኑ ጸጋኻ በእንደ ጸሎቱን ቤት መጽናን ቤት በረከትን ትናገበረን ናና ንባረትካ ኻባና መድኃኒ ዝመጽን ዘላለም ሰናይ መዋዕላ በቆይታ አምላኻይተን ስመ ጸላትኻ ይፈተኑ ብሩኽን ቅዱስን ስምካ ዝጸልዩ ኩሎም ኣብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ ብበረኸት ትልፍን ኣእላፋትን ትልፊት ኣእላፋትን ብሩኻት ይኹኑ ብሓደ ወድኻ መሰኑ መንፈስ ቅዱስ ምኡ ዘለካ ክብርን ስልጣንን ዘለዓለመ ዓለም ኣሜን ይበል ኩልና በጥበበ እግዚአብሔር ጸሎተ ሃይማኖት አምን ባህዶ አምላክ እግዚአብሔር አብ አዝየ ኩሉ ገባሬ ሰማያት ወምድር ዘያስተርኢ ወዘያስተርኢ ዓለም ከምዝ ኮነ ወልደ ዋህድ ወናአመን ካብ ብርሃን ተረኽበ ብርሃን ካብ ሓቀኛ ኣምላኽ ተረኽበ ኣምላኽ ተወልደ እምበር ፍጡር ዘይኮነ መለኮቱ ምስ ኣብ ማዕረ ዝኾነ ኩሉ ብኡ ተፈጥረ ብጀካ ኣጉና ኣብዚ ምድሪ ዘለዎ ይኹን ወይስ ኣብ ሰማይ ዘሎ ምንም ተፈጥረ ያልቦን ምእንታና ምእንቲ ሰብ ምእንቲ ምድሓና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስን ማርያም ስጋ ለበሰ ሰብ ኮነ ሰብ ኮይን ድማ ዘቤን ጴንጠናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ብቅዱሳት መጽሓፍቲ ከም ተጻሕፈ ኣብ ሳልሳይ መዓልቲ ካብ ሙታት ተፈሊጡ ተንስአ ብክብሪ ናብ ሰማያት ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ንህያዋንን ሙታንን ክፈርድ ክመጽእ እዩ ንመንግስቱ እውን መወዳእታ የብሉን ጎይታን መሕወይን ብዝኾነ ካብ ኣብ ዝሰረፀ መንፈስ ቅዱስ ንኣምን ምስ ኣብን ወልድን ንሰግደሉን ነመስግኖም ብነቢያት ተናገረ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተክርስትያን ንኣምን ሓጢኣት ንምስስራይ ብሓንቲ ጥምቀት እውን ንኣምን ትንሣኤ ሙታንን ንዘለዓለም ዓለም ዝመጽእ ህይወትን ተስፋ ንገብር ወንስየፎ ትንሣኤ ሙታን
ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ግና ይቕረብ። ንሰይጣንን ንሰራዊትን ብዝተዳለወ መለከታዊ ሓዊ ከይነድድ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዎ ኣይቕረብ። ኢደይ ካብ ስጋዊ ርስሓት ከም ዘንጻኹ ከምኡ ድማ ካብ ናይ ኩልኩም ሓጢኣት ንጹህ እየ። ደፊርኩም ኣብ ናይ ክርስቶስ ስጋ እንተቐረብኩም ካብኡ ብምቕባልኩም ሓላፍነት የብለይን። ሓጢኣትኩም ኣብ ገዛ ርስኩም እዩ ዝምለስ እምበር ኣነ ካብ ሓጢኣትኩም ንጹህ እየ። كانك استحقان ካብ ክፋት ኣብ ውሽጢ ቤተክርስትያን ዝቆመ እንተሎን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ከም ዝቆጥዖን ኣብ ልዕሊኡ ከም ዘስካዕለለኒ ይረዳእ። ኣብ ክንዲ በረኸት መርገም ኣብ ክንዲ ሕድገት ሓጢኣት ካብ እግዚኣብሔር ገሃነም እሳት ክቕበል እዩ። ኦ ጎይታይን ኣምላኸይን ገባር ስርዓትን ወሃብ ሰላምን ፍቅርን ክፉእ ሕሊናን ቂምን ቅንዓትን ስጋዊ ፍትወትን ኣርሕቐለይ። ፍቅርን ሰላምን ብዘለዎ ዘመን ምሰናይ ናብሮም ዘስመሩኻ ቅዱሳን ኣገልገልትኻ ፅንበሩን ክፈለኒ። ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ምስጋና ንዘለኣለም ናትካ እሞ ንዓኻ ከመስግኑ ንኩሉ ህዝብካ ሓደ ዝገበርካ እዮም። ንስኡ ለጸሎት እግዚኦ ተሳሃለነ ሰላም ለኩልክሙ እግዚአብሔር አበየ ዘላለም ዘላኮ ለሰብ እንበለ ሙስና ዘላለም ዓብይ እግዚአብሔር ንሰብ ዘይጥፋእ ዝበተርካ ይቅድም ብቕናት ሰይጣን ናብ ዓለም ዝኣተወ ሞት ምምፃእ ህያው ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ዘጥፋእኻ ካብ ሰማያት ዝተረኽበ ሰላምካ ንኩላ ምድሪ መልኣኻ ናይ ሰማያት ሰራዊት ንእግዚአብሔር ካብ ሰማያት ምስጋና ይኹን ኣብ ምድሪ ንስተ ፍቅርን ሰላምን ይኹን እናበልዋ ዘመስግኑኻ ትህባ ለእግዚአብሔር በሰማያት እግዚአብሔር በሰማያት ወሰላም በምድር ስምረቱ ጎይታ ኣብ ልቢ ኩላትና ስምረትካ መላእ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቂምን ቅንዓትን ካብ ኩሉ ሕሱብ ምግባርን ሞት ካብ እተምፅእ ምዝካረ ከይውን አንጽሃና ንኩልና እውን መንፈሳዊ ምስዓምነ ንሕድድና ክንሰዓም ድልዋት ግበረና ልዮ በእንተ ሰላም ፍጽምቲ ወፍቅር አመሁ በበይናቲክሙ በአምሃ ቅድሳት አምላክነ ረስየነ ልልዋነ ከመነታ በበይናቲነ በአምሃ ቅድሳት ይቅረቅረና ተባሃልኩም ምስ ጎረባብትኩም ሰላምታ ተለዋወጡ። ብዘይ ፍርዲ ካብ ስጋኻን ደምካን ውበትካ ክንቅበል ሃበና ንሳሙን ሞት ዘይብላ ሰማያዊት ያ ብጎይታና ኢየሱስ ክርስቶስ ምስኡን መንፈስ ቅዱስን ምስጋናን ስልጣን ቡ ዘለካ ሎምን ኩሉ ሰዓት ንዘለኣለም ዓለም አሜን። ቅዱስ ያዕቆብ ዘስሩግ ዝደረሶ ናይ ቁርባን ምስጋና
ጸሎቱን በረከቱን ምስል ሰሊቃና ጳጳሳትና በአንጦኒዮስ ምፁዕ ጳጳስና በመቃሪዮስ ምስኩልና ህዝበ ክርስቲያን ይኹልን ሃገርና ኤርትራ በረድኤት ይሓልወልና ምስለ ነብሳት አግብርትዩ ዋይማትዩ ምሕረት አብ ወልደ ሚካኤል እዩ አብ ኃይለ ማርያም አስካለ ማርያም ወለተ ሚካኤል ወለተ ስላሴ ወለተ ጊዮርጊስ ምስለ ኩሎም ሰማዕታት ለዓለመ ዓለም አሜን። እግዚአብሔር ምስለ ኩልክሙ መንፈስከ አቆተ ለአምላክነ ይደሉ አለሉ አልባብክሙ خادم فقد قامت سماي دخون كم ودما مدريخون ملتن كنا محبنا نحن ودلنا ودلهم كم حدقنا لهم بدلنا بسنا حدقلنا أبكو فاد حنا نبرا فتنا يتتونا منقستين حيلين كبر نزل على بنات كايم مامين وعدينا قدس انقل مريم بنا قدس جبريل ملا سلام دا سلام لك له الله غد انقل بسقاون انقل يخي عدق زيابير قيتا سلاوي سلام لك نسخيها ونسبرختي خبر ما تنكم بروخي ومن سقاط جابير مساخي وفسد داسي ملكي ياتنا نحاد قلنا فتور دخي يذكر سوس من تانا محل من الامين تنسو بفرحات እግዚአብሔር كما تطمئ አርኅዉ መሳክወ አእዛንክሙ ዋንቅሁ ልበክሙ ንእግዚአብሔር ብምፍራህ ተንሱ ክትሰምዑ ከዓ መሳኹቲ ኣእዛንኩም ክፈቱ ልብኹም አንቅሑ እግዚአብሔር ነብስ ወከፍና ዝርእን ዝምርምርን ስለ ዝኾነ ኣብዚ ቦታ ዝምህላውና ንኸንቱ ኣይኮነን ነቶም ብቑኑዕ እምነት ዝሞቱ ቀዳሞት ኣቦታትና እናዘከርና ንእግዚአብሔር ኣምላኽና ቀሪብና ንለምኖ ካብቲ ህልውና ክቡር ኣቦ ዝኾነ ሊቀ ጳጳሳት ኣባ አንጦኒዮስ ንዕኡ ብዝመስሎም ጳጳስ ኣባ መቃሪዎስ ንጅምር ኣሎና እንተ ብፁዕ ወቅዱስ ርእሰ ሊቃነ ጳጳሳት አባ አንጦኒዮስ ወብፁዕ ጳጳስ አባ መቃሪዎስ ዘያኩቱ በጸሎቶሙ ወበስእሎቶሙ ስጢፋኖስ ቀዳሜ ሰማዕት ዘካርያስ ካህን ዮሐንስ ጸጋ መንፈስ ሆነ ለአኽናይ ቅዱስ ቤተክርስቲያን ኣብ ደገታት ምሕረትን ብሃይማኖትን ከም ዝረሓቡ ግበረልና እምነት ቅዱስ ስላሴ ኻውን ክሳዕ መወዳእ ሰዓት ስንፋት ፈጽመልና ኣብ ጎይታ ኢየሱስ ክርስቶስ ንዝሓመሞ ዝባ ኣብፅሓዮም መፈውሶም መገሻ ንዝኸዱ ቦታትና ነዴታትናን ኣሕዋትናን ሓትናን ብቑኑ መገዲ ምርሓዮሞ ብሰላምን ብጥዕናን እናቦቶኦም ምለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይዚ ዓመት እዚኣ ፍረ ምድሩን ባርኽ ኣብ ገጽ ምድሪ ከዓ ዘወትር ሓጎስን ተድላን ግበረልና ሰላም ካጽንዓልና ኩሉ ግዜ ሰናይ ነገር ክሓስቡ ልቡ ጽንዓት ሓያላት ዝኾኑ ምለስ ኩሉ ሰዓብ ቅዱስ ቤተ ክርስቲያን ካኑ ዝእከቡ ሊቃውንቲ ቤተ ክርስቲያን ሰላም ሃብ
وأملاخنا النفس وكبب بسماب كن محيالات زخون سلام أبزحلهم وقنا حيمانات كوينهم زماتون زعرفوا النفسات أبوتاتنا نديتاتنا حواتنا نحتنا نذكر أقويتا نفسات أقبرتك وإماتك مهرة أب ولد ميكائيل إيا أب حيلة مريم أسكال مريم ولدت ميكائيل ولدت سلاسي ولدت جورجس نفس كلهم سماتات يتعرف كريستوس أملاخنا أبي يرسالم سماوي تواقعهم كوفلهم بعطان بقربان بويني بمرم بمبراتي بمقارج جاب مسعات من بابات بقى وحبية مقدس نزحال يبارخ وكريستوس أملاخنا محرة مركبة بزمسانات أكبر مزلو كلهم رح علم أم قدما فرين مدن قص المنبر كم صوات تقرب لك كلهم تقبل لهم نتجنع السبنة كل عقد بصن مع ست تأسرون أبسدتنا مركون زلون مري مجزات تتعزن وأملاخنا بمحرة كاد حنم أمامرنا يسوع كريستوس نبغى أبن نصلي له جزية كن ذكرهم نزعزنا كلهم أبسماوات من قص ذكرهم نعين حتياتنا باريخون ذكرنا أقويتا زبخا أدحن رسخا مبارخ أقويتا هزبخا أدحن رسخا مبارخ أقويتا هزبخا أدحن رسخا مبارك سعنزل العالم علوا من عبي من نزياتهم ان كلهم انتم سمهم زتتصوعون سمعتهم زي تتصوعن اذا سناي زخري اب قدميخا زتقبرلهم نفسهم عرف حاتياتهم دما حدقلهم ካብ ሰማይና ማህፀን ድንግል ወድኻ ዘለኣካዮ ፍቓድካ ክገብር ኢልካ ኢኻ ተንስኡ ንዑ ንወድኻ ኣወፈኻዮን ኣሰልጠንካዮን ዓለም ከይተፈጥረ ስልጣን ዘለዎ ስለ ዝኾነ ኣብ ሰማያትን ኣብ ምድርን ክገዝእ ስልጣን ሃብካዮ ተመልከቱ ንዑ ንሓደ ወድኻ ክንደይ ዝኣክል ግርማን ክብርን ትሕትናን ትዕግስትን مسكالنتنا اللو نعو نفقر ودخا نفقرك ملاختن لك أنا ملاختن يا حلوق أحلقوين كله أبتحتي سماين مدرن ذو سمي زبلة سمني سقدلو سراويت ميكائيل ببنا قدم سراويت جبريل ببقر محبرهم تربيل بقرمهم سرافيل كاب قداسيهم كلهم سراويت ملاختن ببوغنهم نእግዚአብሔር ነቲ በመስጋና ቅዱሳን ዝመስገን የመስግንዎ ተቀበሉ ቅዱስ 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 እግዚአብሔር ዘባኦት ፍጹም ብሎ نحن مساعداتهم حبيرنا قدوس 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 እግዚአብሔር نبل نسخا بحق قويتانا ناملخنا مدحانينا يسوع كريستوس بقدسناها قدوسيخا بالعلنها العليخا بقويتنتك خبوريخا بمسغانها قدوسان ملاخت مسغونيخا او قويتا اتزولدك بملكع ببرهان نعخا يمثل نسخاخا كاببوخا زتلاخا كفل فال عين ماي كاب آريام زو حازي عين ماي إخا سمعت المدرن زفتركا كاب آب زي تبتك نوح فتلي إخا بفقادك كاب سماي وردكا مهتن دنقل وسنكا نشتو قوالتهم دخاتات أورتكا قليلاوي تحقفتكا نفسا قدسكا تقاونا انساها أتنعخا إيا بأخاد ما أيضا قطتن أبيت لهم تولدك كم سب تراخا بإيد يوحنا تتمكا أبلع البحر خد كان نفاسات قصتك نفسات ونحويها مسدك مزامرتك عدت وصاينها قبرك بسلطان ملكوتك كاب حموش تحبس تنكل التعاسان نبزحات سباتات قبك هو قويتا زيت دفر كنسخا يهودا دفرك بهانا تطلعها بغيافات تنعاك ببيلاتوس تواردك مسقبنياتات تقصرك دعو عرب معالت أكيانا يهود
በምሳል እዚ ንሕና ኣእዳውና እናልዓልና ኣብዚ ጠረጴዛ እዚ እነንብሮ ዘለና ትምህርተ መስቀል ኣብ ልዕሊ ዕንፀይቲ ሰቐሉኻ ወጎይታ ብኢድ ባርያ ተፀባዕኻ ብበትሪ ዘንጊ ተወቃዕኻ ብኹናት እውን ተወጋእኻ መሪር ሓሞትን መፂፅን ኣስተዩኻ ንስኻ ክትክልክል ዝግበካ ኣለካ ኣምላኽ ክነስኻ ኣይከላእካን ተዓገስካ ከዓ ክሳዕ ሞት በፃሕኻ እዚ ኩሉ ምእንቲ ፍቕሪ ሰብ ኮንካ ካብ ምውታት ተንሳእኻ ምውታት እውን ተንሳእኻ ነቦኻ ኣምሃ ዝኾነ ምርኮ ማረኽካ ስጋ ብምልባስ ምስ ሓይሊ መለኮትካ ናብቲ ናይ ጥንቲ ህላዌኻ ናብ ሰማያት ዓረግካ ኦ ጎይታ ህዝብኻ መሓር ኪዳንካ ዘክር ምእንቲ ፈታዊኻ ኣብርሃምን ምእንቲ ፍቁርካ ይስሐቅን ብስምካ ስለ ዝፀዋዕኻዮ ቅዱስካ እስራኤልን ንህዝብኻ መሓር ኦ ጎይታ ምእንቲ ቅዱሳን ነቢያትን ምእንቲ ሰበኽቲ ወንጌል ሃዋርያትን ምእንቲ ስዩማን ካህናትን ምእንቲ ዕዉታት ሰማዕታትን ምእንቲ ብሩኻት ጻድቃንን ምእንቲ ዕጉሳት ደናግልን መነኮሳትን መሓር ኦ ጎይታ ምእንቲ ቶም ኣብ ሰማየ ሰማይ ዘለዉ መናብርቲ ሰረገላታት ዝመስሉ 4 ወንጌላውያን ማቴዎስ በምሳል ሰብ ኮይኑ ካብ በኹሪ ኣቦታት ጀሚሩ ብስጋ ካብ ዘርኢ ዳዊት ከም ዝተወለድካ ዘዘንተ ወይ ማርቆስ በምሳል አንበሳ ኮይኑ ከም ዝጓዝም አንበሳ ተመሲሉ ብቕንዕቲ እምነት ነቶም ኣብ ግጽ ዘለዉ ሰበኽትኻ ስብከትካ ዝዘርግሐ እዩ ምልቋስ በምሳል ላሕሚ ኮይኑ ምስ ድንግል ኣዴኻ ኣብ ደንበ ምድቃስካን በጭርቕቲ ምጥቕላልካን ኣብ ማእኸል ኣድግን ላምን ምድቃስካን ትሕትናኻ ዝሰበኸ እዩ ዮሃንስ በምሳል ንስሪ ኮይኑ ንላዕሊ ይነፍር ልዕል ኢሉ ከዓ ይጭድር ህላው የመለኮት ይትርጉም ባሕሪ ጥበብን ዕምቆት ትንቢትን ይገልጽ ካብ ብፆቱ ዝሓረኻዮ ብቅድስና ዘጌጽካዮ ከም መላእኽቲ ሓጢአት ዘይብሉ ክኸውን በትናትካ ቀናት ድንግልና ዘቐነትካዮ ንስኻ ኢኻ ኦ ጎይታ ልዕልናኻ ምውዳስ ዝኽእል ኣየናይ ኣፍ ኣየናይ ከናፍር ኣየናይ ልሳን እዩ ተዘክረ ذكر ምስጋና ናኻ ውዳሴ ንመንግስትኻ ሓይሊ ነቦኻ ክብርን ምስጋናን ጽንዓትን ንመንፈስ ቅዱስ ማዕረ ምሳኻን ምስቱ ዝወለደካ ኣቦኻን ህፀት ዘይብሉ ንዘለዓለመ ዓለም ደዊክሙ እሳውእስት በደዌከ ቅዱሳት መታሃቦሙ ዳርዳይከ ንጹሃን ቅዱሳን ብዝኾነ ኣዳውካ ንጹሃን ደቀ መዛሙርትኻ ክትቦም ሕብስቲ ሓዝካ ናመነ ከመዝንቱ በረኸት ከም ዝባረኽካ ሕጂ ድማ ነዚ ሕብስቲ እዚ ባርኮም ሽዑ ብምስጋና ከም ዝቆረስካ ሕጂ ኸ ነዚ ሕብስቲ እዚ ፈትቶም አሜን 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 ወነታመን ንስ
كم حدش كان نصحات عوارت كاختبهم أبطواء ويني مسماي حوسكا كم تشعو زقدسك أيو حجوين نزي صوازي قدسا كم تشعو ذهبك لمون نزي صوازي لويت كهابنا آمين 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 ونذامن نسير بهاك أولينا وأملاكنا كما زنتو كم تشعو حدا زقبر كايو لوموين نزي حبست زي مزت وازي تقا خاندم كان حدا كخون قبرو زينو مدكيو ودزاي قدسة نامن ارقدك وداقك نسيبك ونزامنك نسلك وناسبك وعك በሰማይ ያሉ ልብክሙ فكما مهرت أملاكين وقبك ما بستان لك ممرتك أملاكين وقبك ما بستان لك أب دق برهاني كفت معطو مسقانا يروحو أب قدم قص أبو زلو مقارجاون يقلص إنه بقع እግዚአብሔር يورد أبزي فهاي بباريخا زتدالوي أب قدم يزلو معدي كهنات ينبرتي زسنبد سيفي حو ميلوسكا يفنو أب العلزي حبستن صوان يرأي نزي مسقانا زي فتصم من تخقبرو آمين يوم عرن በኩሉ ልብን አሰበቆ ለእግዚአብሔር አምላክነ ህብረተ መንፈስ ቅዱስ ከመ ይጸግወነ لعالم علهم نقولهم لا تنبو كابو زقبلون هوة حرقة حتيات من تخونهم حدا غير كابو من زلالم عالم هابنا يبر بزازياك منفس قدوس وفوسن
ወፈውሰነ በዘንቱ በርዝቦራ ከመ በካንየው ለኩሉ ዓለም ወለዓለመ ብሩክ ስሙ ለእግዚአብሔር ወብሩክ በስመ እግዚአብሔር ወይትባረክ ስብሐቲሁ መንፈስ ቅዱስ ላዕሌነ መፍቀር ሰብ ከም ብሓድሽ ብኩሉን ኣብ ኩሉን ንልምነካን ንግዛእልካን ኣለና ንነብስና ንስጋና ንጹህ ስለ ዘይኮነ ስጋኻን ደምካን ካባና ንሓደ እኳ ኣይኽሰሰና ስጋኻ ንህይወት ኩሉ ዓለም ክኸውን ከም ማእዘን ምድሪ ንላዕሊ ንታሕትን የማንን ንጸጋምን ኣብ ልዕሊ ዕፀ መስቀል ከም ዝተዘርግሐ ንሕና እውን ከምኡ ካብዚ ሕብስቲ እዚ ሒዝና ነዚ ትእምርተ መስቀል እዚ نرئ لنا نتغابو زقبل كلها نوقسا نطفاتنا يخنو وقويتا نسخات تفولتو دخام سب كندي زاكليو هاب قدامي ادم جميرو كساعلو مزلو وان نسرعات كازي حدق كتو اي ترخبن نسخا قنا نقطع عدم قاي بمحرت كابوزوح دخون كحقنيا እግዚአብሔር አምላክና በይንኻ ኢኻ ድምፃዊ መንግሥትህ
ፈቃድከ በከመ በሰማይ ከማሁ በሲሳየነ ዘለለ ዕለትነ ሀበነ ዮም አበሳነ ወጌጋየነ አበሰነ ኢታብአነ አላድነነ ወኸምቲ ሙሴን አሮንን ካህናት ኣብቲ ቀዳማይ ስርዓት ምእንቲ ህዝብኻን ርስትኻን ክጽልዩ ካባኻ ካብ እግዚኣብሔር ዝኣዘዝካ እጽልለኹ ወኸምቶም ናባኻ ምእንቲ እዞም ኣብ ቅዱስ ቤተ ክርስቲያንካ ዝመፁ ህዝብኻን ካህናትን ዲያቆናትን ነቶም ኣብ ደገ ዘለዉ ህዝብኻን ርስትኻ እውን እጽልለኹ ኣብዚ ካብ ዘለዉ ካብ ወገን ካህናት ወይ ካብ ደገ ካብ ዘለዉ ካብ ወገን ምእመናን ሕልኑ ካባኻ ዘርሓቕ እንተሎ ናብቲ ናትካ ፍቓድ ከም ዝምሰጥ ግበሮ ከምዚ ነዛ ሕብስቲ እዚኣ ካብ እምባን ኩርባን ኣብ ቆላን በረኻን ዝተበተነት ክነሳ ዝኣከብካያ ተኣኪባ ኸዓ ሓንቲ ሕብስቲ ዝኾነት ከምኡ ኸዓ ሓደ ግበረና በመድኃኔ ዓለም ይቀውሞ ቅድሜሁ ለመድኃኔ ዓለም ወይሸልልዎ መላእክት ውስተ ጽርሐ እሳት ተላይቶ መድኃኔ በእንተ ሥጋው ቅዱስ ወበእንተ ደሙ ክቡር ወንብታ ገጹ ከመንባይ ቅዱሳቶ ለመድኃኔ ያሁ ተወኪለነ ቦቱናዩ አሬ ኦሃተ መኳንንት ለዝቀውሙ አትቱ ርእሰክሙ ወናኻ ኣብ ትሕልና ሰብን ኣእምሮ መላእኽትን ዘይበጽሖ ኣብ ኣርያም ኣዳራሽካ ንእትነብር ርእስና ነትሕትን ንግዛእልካን ኣሎና ናይ ሕያውነትካ ሰናያት ንማልድ ኣለና እወ ምእንቲ ህዝብኻን ርስትኻን ምእንቲ እዞም በዛ ዓለት እዚኣ ዘይመጠነይን ዘይግባኣንን ክነሰይ ብጸጋኻ ዝፀዋዕኻኒ ብኢደይ ብኢድ ባርያኻ ስጋኻን ደምካን ክቕበሉ ናብ ቤት መቕደስካ ዝመፁ ካህናትን ዲያቆናትን ርእሶም ኣብ ቅድሜኻ ዕብየት ልዕልናኻ ኣድኒኖም ንዘለዉ ምእመናንን ምእንቲ ድኻ ባርያኻ እውን እጽልለኹ ንካህናት ንስኻትኩም ጨው ምድሪ ኢኹም ኢልካ ዝነገርካዮም ቃል ኪዳንካ እዚ እዩ ንካህናት ንዓለም ብርሃን ንስኻትኩም ኢኹም ዝበልካዮም ንካህናት ኣዒንቲ ቤት እግዚኣብሔር ኢኹም ዝበልካዮም ንካህናት መብራህቲ ቤተ ክርስቲያን ኢኹም ዝበልካዮም ንካህናት ኣምሳል መላእኽቲ ኢኹም ዝበልካዮም ኦ ሊቀ ካህናት ኢየሱስ ክርስቶስ ንህዝብኻን ንርስትኻን ክትባርኽ ንዓ ንዘለዓለም ዓለም ለእግዚአብሔር
እድሜ እግዚኦ ነሰገደ ወንስባከ አቦታተይን አባተይን ሐተይን አጥኒዕ ክሃልዎም እንተ ማሕፀኖምን ከምኡ ከዓ ኃጢአተኛን በደለኛን ዝኾንኩ ንዓይነታት ባርያ ኸፍትሓኒ በአብ ስሉስ ቅዱስ አብ ወልድ መንፈስ ቅዱስ ተፈትሑን ናፃ ዝወጡን ይኹኑ ኦ መሓሪ በዓል ብልዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ኃጢአት ተረኽ ናይ ሰቡትና ንስምባረትካ ንስሖም ተቐበል ናይ ዘለዓለም ህይወት ብርሃንካ እውን አብርሃሎም ኦ ጎይታ ኩሉ ኃጢአቶም ሕደገሎም ንስኻ ልዋህ መፍቀር ሰብ ኢኻ እሞ ኦ እግዚኣብሔር ኣምላኽና በዓል ኦ እግዚኣብሔር ኣምላኽና በዓል ብዘምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ኃጢአተ ይስረየለይ ንኩሎም ሰቡትና ንስምባረትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ ብእንዛረቦን ብእንሰርሖም ብእንሓስቦን ኩሉ ንዓኻ እንተበደልና ካሕደገልና ስረየልና ኣናእስየልና ይቕረበለልና እግዚኣብሔር ኣምላኽና ንስኻ ልዋህ መፍቀር ሰብ ኢኻ እሞ ኦ ጎይታ ተፈትሐና ናፃ ዝወፃና እንግበረና ንኩሉ ዝኻን ፍትሓዮም ኃጢአተኛ ንዝኾንኩ ንዓይኒ ኣገልጋሊ ኻን ፍትሓኒ ኦ ጎይታ ንርእሰ ሊቃና ጳጳሳትና ኣባ አንጠንዮስ ዘኩሮም ንብፁዕ ጳጳስና ኣባ መቃርዮስ ዘኩሮም ኦ ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና ኦ ጎይታ ንኩሎም መራሕትን ሰበስልጣንን ብጽድቅን ብሰላምን ሓልዎም ኦ ጎይታን ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣናጉንስጢስን አንበብትን መዘምራንን ደናግልን መነኮሳትን ረዳእን ጠዋርን ዘይብለን ዘታማትን ሰብኡትን አንስን አረገውትን ህፃናትን ኣብዛ ቅድስት ቤተክርስቲያን ካብ ቆይሞም ንዘለዉ ህዝብኻን ኩሎም ዘእክር ብእምነት ክርስቶስ ኣጽናዕዮም ኦ ጎይታ ብቑና ሃይማኖት ጸኒዖም ንዝመቱ ኣቦታትናን ኣዴታትናን ኣሕዋትናን ናሓትናን ዘክሮም ነብሶም ውን ምስ አብርሃምን ይስሐቅን ያዕቆብን አንብር ኦ ጎይታ ነብሳተ አግብርቲኮ አይማቲከ ምህረተ አብ ወልደ ሚካኤል ኢየአብ ኃይለ ማርያም አስካለ ማርያም ወለተ ሚካኤል ወለተ ስላሴ ወለተ ጊዮርጊስ ነብሲ ኩሎም ሰማዕታተ ኤርትራ ምስ አብርሃምን ይስሐቅን ያዕቆብን አንብር ንዓና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ መምሓልን ምውጋዝን ኣድሕነና ብክሕደትን ብርክሰትን ምስ ክዓትን ለወጣ ሃይማኖቶምን ምስ ኣረማውያንን ካብ ምፅንባር ኣድሕነና ኦ ጎይታ ጥበብን ሓይልን ልብን ምስውዓልን ኣእምሮን ሃበና ኩሉ ሰዓ ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕን ዘለዓለም ፈፂምና ከም እንርሕቅ ግበረና ኦ ጎይታ ፍቃድካን ድሌትካን ኩሉ ሰዓ ክንፍፅም ሃበና ስምናዊ ምስ ኩሎም ቅዱሳንን ሰማዕታትና መንግስተ ሰማያት ኣብ መፅሓፈይ ወፅሓፈልና ብጎይታና ኢየሱስ ክርስቶስ ምስኡ ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ለምን ኩሉ ሰዓ ንዘለዓለም ዓለም ግዝና ብዝሊ ብዝተቀየረ ግዜ ብዝሓለፈ ቀለም ብዝጎደለ ስጋ ብዝወደቀ ደም ብዝነጠበ ብዓይኒ ምሕረትካ ነፅረኒ ውዒ ዝተቀደሰ ስግኡን ደሙን ዝተቀደሱ እዩ ሃደ አብ ቅዱስ ሃደ ወልድ ቅዱስ መንፈስ ቅዱስ እግዚአብሔር ምስለ ኩልክሙ
እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ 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 መሐረነ እግዚኦ መሐረነ እግዚኦ መሐረነ እግዚኦ መሐረነ እግዚኦ መሐረነ እግዚኦ መሐረነ ለውስተ ንስሐ ሃሎ ክሙ አትቱ ርእሰክሙ እግዚአብሔር አምላኽና ንስሓን ዘለዉ ህዝብኻ ተመልከት ከም መጠን ዕብየት ለውሃትካ ይቕረበለሎም ከም ብዙሕ ምሕረትካ ከዓ በደሎም ደምስሰሎም ካብ ኩሉ እኩይ ከዓ ሰውሮምን ሓልዎምን ዝቐደመ ኣበሳዎም ብሰላም ይቕረልካ ነብሶም በጃኹኖም ኣብ ቅዱስ ቤተ ክርስቲያንካ ፀምብሮም ብሓደ ወድኻ ጎይታናን መድሓኒናን ኢየሱስ ክርስቶስ ሞገስን ምሕረትን ምስ መንፈስ ቅዱስን ምስጋናን ጽንዓትን ዘለካ ሎም ኩሉ ሰዓት ንዘላለም ዓለም አሜን። እግዚኦ ለጸሎት እግዚኦ ተሳለነ ሰላም ለኩልክሙ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ ይኣሚኖም ካብኡ ንዝቕበሉ ህይወትን መድሓኒትን ስርየት ሓጢኣትን ዝውሃብ እዩ አሜን። እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክቡር ደሙ ኣሚኖም ካብኡ ንዝቕበሉ ህይወትን መድሓኒትን ስርየት ሓጢኣትን ዝውሃብ እዩ አሜን። እዚ ናይ ኣማኑኤል ኣምላኽና ናይ ብሓቂ ስጉኡን ደሙን እዩ አሜን። ኣሜን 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 ክሳዕ ዳሕረይቲ እስትንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ንግል ዝኾነት ካብ ቅዱስ ግዝነ ማርያም ዝወሰዶ ምስ መለኮት ሓደ ዝገበሮ ስጉኡን ደሙን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍላይ ምልዋጥን ብዘመን ጴንጤናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምእንታና ምእንቲ ህይወት ኩልና ሓሊፉ ዝሃቦ እዩ አሜን። ኣሜን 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 መለኮቱ ካብ ትስቢት ኮታ ሓንቲ ሰዓት ወይ ከም ቅፅበት ዓይኒ ከም ዘይተፈልየ እመን ካብኡ ብእምነትን ዝቕበሉ ህይወትን መድሓኒትን ሕድገት ሓጢኣትን ክኸውን ምእንታና ሓሊፉ ሃቦ አሜን። ኣሜን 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 እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጉኡን ደሙን ከም ዝኾነ ንዕኡ ምስጋናን ክብርን ስግደትን ዝግብኦ እዩ ምስ ለዋ ሰማያዊ ኣቦን ምስ ማሕወይ መንፈስ ቅዱስን ሎምን ኩሉ ሰዓን ንዘላለም ዓለም ኣሜን አሜን።
كابن بمنات حطيات قتيلن إيو كابي وتي كابا غفلنا عين مسحات كاب زي تصقب زي قارد دفار سيطانا دحنني وقويتا نسغان قسين أملغين مرحانيني خمونا عين باريخا قسل نفسين سقاينان قصلي وقويتا يسوس كريستوس بحديات بتتعسب إن ذي يتحدث قبني كون أنا ودعي كيف قدمها وفسرح سرح يمو باريخان بامسال كان زفتر كايو سقاين نفسين إزازات كاب مفراس أرشحية قلس الناي قبري باللين تخونا نعيم فتار كان من تمدحانا يسب سلزخون كان من تخبور مسكال كان محوي زخونا موت كان أبسال سيت معدم تنسى خان وقوي تخب كل بدل مرقم من كاب كل حديات نغسة فتنسهني لمنا كان محتنا كان اللخو نزيس خان دم كان مستقبلكو لموقس مفردنا يخنني محرن دا يقرب للي وهي ود علم بوسريت حديات دحنت نفسها بني بغنت وقن دنقل بزخونة ولاليتك بناي قدستك زيتنا مريم لمانون بناي يوحنس مت مغلمانون صلوت كلهم قدسان ملاختين بغلهم سنة تقلدي سمايتاتن صادقان كمزل عالم عالم آمين اسم آب وولد ومنفس قدس هذا أملاك ሃይማኖት አበው ካብ መልእኽቲ ቅዱስ ኤጲፋንዮስ ምዕራፍ 59 ቁፅሪ 39 እቲ ሕቡእ ረኣያት ዝረኣየ ዮሃንስ ከዓ ብድሕሪ እዚ ዓብዪ ጻዕዳ ዝፋን ረኣኹ ካብቲ ኣብ ልዕሊኡ ተቐሚጡ ዘሎ ዓብዪ ንጉስ ድማ ሰማይን ምድርን ካብ ቅድሚ ገጹ ሃደሙ ቦታ እውን ኣይረኸቡን ብድሕሪ እዚ ኩሎም ምዉታት ዓብይን ንእሽቶን መፁ ኣብ ቅድሚ እቲ ዝፋን ከኣቆሙ ንኩሉ መጽሓፍቲ ድማ ቀልዕዎ ነታ መጽሓፍ ህይወት ግና ንበይና ቀልዕዋ ኩሎም ቶም ሞታት ከዓ ከምቲ ኣብቲ መጽሓፍ ዝተጻሕፈ ከከምቲ ዝገበርዎ ተፈርዱ ባሕሪ ኣብኣ ንዝነበሩ ኩሎም ሞታት መለሰት ሲኦልን ሞትን ከዓ ኩላቶም ነቶም ኣብኦም ዝነብሩ ኩሎም ሞታት መለሱ ንድሩ ነቶም ኣብ ውሽጣ ዝነበሩ ሞታት መለሰት ራእይ ዮሐንስ ምዕራፍ 20 ካብ 11 ክሳብ 15 ነቢ ሕዝቅኤል እውን ከም ዝበለ መንፈስ እግዚአብሔር ናባይ መጸ መንፈስ ከዓ ናብ በረኻ አውፅአኒ ንሳ ድማ ኣዕጽምቲ ዝመልአት እያ ብዙርያኡ ከዓ ኣርኣየኒ ንሳቶም ኣብ ገጽ ምድሪ ኣዝዮም ብዙሓት ጠሪሶም ዝደረቁ ነበሩ ከምዚ ድማ በለኒ ኣታ ወዲ ሰብ እዞም ኣዕጽምቲ እዚኣቶምሲ ይትንስኡ ደኾን ወይታይ ንስኻ ትፈልጥ በልክዎ በኣር ኣብ ልዕሊ እዞም ኣዕጽምቲ እዚኦም ተነበ ከምዚ እውን በሎም ኣቶም ዝደረቕኩም ኩልኹም ኣዕጽምቲ ቃል እግዚኣብሔር ስምዑ እግዚኣብሔር ጎይታ ሰራዊት ነዞም ኣዕጽምቲ እዚኣቶም ከምዚ ይብሎም ኣሎ እንሆ መንፈስ ህይወት ከእትወልኩም እየ ሕያዋን ክትኮኑ ኢኹም ስጋውን ክገብረልኩም እየ ቆርበት ከዓ ከውድቐልኩም እየ ኣብ ውሽጢኹም ድማ መንፈስ ህይወት ከእቱ እየ ሕያዋን ከዓ ክትኮኑ ኢኹም ኣነ እግዚኣብሔር ከም ዝኾንኩ ድማ ክትፈልጡ ኢኹም ከምቲ ዝኣዘዘኒ ከዓ ተነበኹ እቲ ነገርቲ ከዓ ከምቲ ዝተነበኽዎ ኮነ እንሆ ድማ ምንዋፅ ኮነ ኣካላት ኣዕጽምቲ ነናብቲ ዝመስሎም ኣካላት ተጋጣጠሙ እንሆ ካብ መትንታት ኣብ ልዕሊኦም ጠመትኩ ስጋ ድማ መልኦም ቆርበት ከዓ ኣብ ላዕሊ ወጸሎም ህይወት ዘለዎ ነፍሲ ግና ኣይነበሮምን ብዛዕባ መንፈስ ህይወት ከዓ ተነበበለኒ ኣታ ወዲ ሰብ ኣታ ናይ ህይወት መንፈስ ካብ 4 ወሰናት መጺእካ ኣብ ልዕሊ ዞም ሙታት ድሕደር እሞ ህያዋን ክኾኑ በሎ በለኒ ከምቲ ዝኣዘዘኒ ከዓ ተነበኹ ናይ ህይወት መንፈስ ከዓ ኣብኣቶም ኣተወ ህያዋን ኮይኖም ድማ በእጋሮም ደው በሉ ኣዝዩ ከዓ ጽቡቕ ነበረ ኣታ ወዲ ሰብ እዞም ኣዕጽምቲ እዚኣቶም ኩሎም ናይቶም ኣዕጽምትና በብነገድና ደረቐ ዝብሉ ህዝቢ እስራኤል እዮም ንእንትዚ ከምዚ እናበልካ ተነበየሎም እግዚኣብሔር ጎይታ ሰራዊት ከምዚ ይብል ኣሎ ኣነ መቃብርኩም ከፊተ ንኩልኹም ካብ መቃብርኩም ከተንስኣኩም እየ ናብ ሃገር እስራኤል ድማ ከውፅኣኩም እየ መቃብርኩም ምስ ከፈትኩ ካብ መቃብርኩም ከዓ ምስ ኣውፅኣኩኹም ኣነ እግዚኣብሔር ከም ዝኾንኩ ክትፈልጡ ኢኹም ኣቱም ህዝበይ ኣባኻትኩም መንፈስ ህይወት ክሕድር እየ ሕያዋን ድማ ክትኮኑ ኢኹም ኣብ ሃገርኩም ከዓ ከንብረኩም እየ ተስፋ ዝሃብኩ ዝገበርኩን ኣነ እግዚኣብሔር ምዃነይ ድማ
ክትፈልጡ በለኒ ኣቱም ዓያሹ ተስፋ መድሓና ኣስተውዕሉ እሞ ካብ ክሕደትኩም ተመለሱ ጎይታና ባዕሉ ተንስኡ ኢሉ ብቓሉ ከምዘይኣዘዘ ኣስተውዕሉ ነቲ ነቢይ ክንበ ምስ ኣዘዞ ግና ትንሣኤ ሙታን ምእንቲ ኸፍልጠና ሽዑ በታ ሰዓትያ እቶም ሬሳታት ተንስኡ ነዞም ዝተንስኡ ከም ዳግም ክሳዕ ዝትንስኡ ክሞቱ ኣለዎም ሕዝቅኤል 37 ካብ 1 ክሳብ 16 ኣብ መዓልቲ ትንሣኤ ግና ጎይታና ተንስእ ምስ በለ ክትንስኡ እዮም ከቶ ግና ኣይክሞቱን እዮም ከምቲ ኣብ ቅዱስ ወንጌል ዝተባህለ ቃል እግዚኣብሔር ኣይልወጥን እሞ ኩሎም እቶም ኣብ መቓብር ዘለዉ ቃሉ ክሰምዑ ግዜ ክበፅሕ እዩ እቶም ሰናይ ዝገበሩ ናብ ህይወት ዘለኣለም እቶም ክፉእ ዝገበሩ ከዓ ናብ ፍርዲ ክትንስኡ እዮም ዮሃንስ ወንጌል 5:28-30 ምእንቲ እዚ ከዓ ጎይታና ብስጋ መፀ ንሰባት ኣተንስአ ንባዕሉ ድማ ብመዋቲ ስጋ ምእንቲ ክትንስእ ፈትዩ ሞተ ምስ ተንስአ ድማ ከቶ ኣይመውትን እዩ ጎይታና ብድሕሪ ትንሳኤኡ ኣይተዛረበን ዳግም ክሳዕ ዝመፅእ ካብ ሰብ ንሓደ እኳ ተንስእ ውፃእ ኣይበለን ንኩሎም ድማ በቲ ሓደ ኮይኖም ዝትንስኡላ መዓልቲ ምዉታት ክትንስኡ እዮም ኣስተውዕል ብድሕሪ ትንሳኤኡ ካብ ኩሎም ቶም ዝሞቱ ንሓደ እኳ ኣየተንስአን ካብ ሞት ቅድሚ ምትንስኡ ግና ካብቶም ቅድም ዝሞቱ ካብ ስጋ ቅዱሳን ብዙሓት ኣተንስአ ንብዙሓት ድማ ተረእየ እዚኣቶም ከምቲ ኣብ ቅዱስ ወንጌል ዝተጻሕፈ ናብታ ቅድስቲ ሃገር ኣተዉ ማቴዎስ 27:52-54 ጸሎትን ረድኤትን ናይ ኩሎም ቅዱሳን ኣቦታትና ምስ ኩላህና ይኹን ኣሜን ጸልዩ በእንቲአነ ወበእንተ ኩሎሙ ክርስቲያነ እለ ይቤሉነ ግበሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ ቅዱስ ዘይትነግ አበኒ ከመ እንሳእ ለሕይወት በሥጋ ወደም ዘእንበለ ኩነኔ አበኒ ግበር ፍርየ ዘያስተምረከ አስተሪ ስብሐቲከ ወየውለከ ዘገብር ለዚአከ ፈቃደ በተአምኖ የዋካበ መንግሥተከ ይትቀደስ ስምከ በላዕሌነ ኃያል አንተ ትኩት ወሰብ ሥጋ እንደምን ቆይተና መድኃኒነ ኢየሱስ ለዓለም ዓለም ኃያል አንተ ሥጋ እንደምን ቆይተና መድኃኒነ ኢየሱስ ክርስቶስ ቅዱስ ሥጋና መንፈስ ወሃቢ ስብሐት ለዓለም ዓለም ሥጋ እንደምን ቆይተና መድኃኒነ ኢየሱስ ክርስቶስ ቅዱስ ሥጋና መንፈስ ወሃቢ ኃያል አንተ ወለከ ቅዱስ ሥጋና መንፈስን እስመ ኃያል አንተ
ወለከ እስመ ኃያል አንተ ወለከ እስመ ኃያል አንተ ወለከ እስመ ኃያል አንተ ወለከ እስመ ኃያል አንተ ወለከ እስመ ኃያል አንተ ወለከ እስመ ኃያል አንተ ወለከ እስመ ኃያል አንተ ወለከ እስመ ኃያል አንተ ንምቅዳስ ጋር ነብስ መንፈስን ዝውሃብ እዩ ወለከ እስመ ኃያል አንተ ወለከ እስመ ኃያል አንተ ወለከ እስመ ኃያል አንተ ወለከ ቅዱስ ስሉስ ሀበኒ ከመ ይንሣእ ለሕይወት ዘንተ ሥጋ ወደም ሀበኒ ግበር ፍሬ ዘያስምርከ ከማስተሬ ለስብሐትከ ወይወለከ ዘይገብር ለዚአከ ፈቃድ ተታምኖ የዋቃበ ይትቀደስ እግዚኦ ስምከ በላ እስመ ኃያል አንተ ወለከ ስብሐት ለዓለመ ዓለም እኩት ወስቡሕ ስብሐት ለዓለመ ዓለም እኩት ወስቡሕ ከስጋ እንደምን ጌታ መድኃኒታችን ኢየሱስ ክርስቶስ
اسمها يا لأنت ولك اسمها يا لأنت ولك اسمها يا لأنت كود وسيب ولك اسمها يا لأنت كود وسيب ولك اسمها يا لأنت كود وسيب ولك اسمها يا لأنت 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 ولك قدوس قدوس سلوس يتنقل لأني كما إنسان لا يود زند سقا ودم كنني لأني كبر فريزة يسمرك كما استري لسباتك ويولك زكاك فقاد تامنو يواك መንግሥተከ ይትቀደስ ስምከ በላዕሌነ እስመሃያ ለአንተ እኮት ወስቡህ ወለከ እስመሃያ ለአንተ እኮት ወስቡህ ወለከ እስመሃያ ለአንተ እኮት ወስቡህ
ولك اسمها يا لأنت كنت وسيب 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 ولك اسمها يا لأنت وسيب ولك اسمها يا لأنت كنت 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 وسيب ولك اسمها يا
هذني كما إنسان ስብሐቲከ ወወልከ ዘገብር ዘዚአከ ፈቃደ አታምኖ የዋካ ወእፄውዕ መንግሥተከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ እኩት ወለከ ስብሐት ለዓለመ ዓለም እስመ ኃያል አንተ ወለከ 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 ሰብሕዎ ለእግዚአብሔር በቅዱሳኑ ሰብሕዎ በጽና ኃይሉ ሰብሕዎ በብርታሙ ሰብሕዎ በከመ ብዝሃበዩ ሰብሕዎ በቃለ ቀርን ሰብሕዎ በመዝሙር በመሰንቆ ሰብሕዎ በከበሮ በትስብእት ሰብሕዎ በአውታር ወበእንዚራ ሰብሕዎ በጸናጽል በሰናይ ቃሉ ሰብሕዎ በጸናጽል ወበይባቤ ኩሉ ሲሴቦ ለእግዚአብሔር ስብሐት ለአብ አለ ከመለ ሕይወተ ነፍስ ይኩነነ ፈውሰ ዘተሰጥኦ እግዚአብሔር አምላክነ አበይ ምስጋና እግዚአብሔር ዛረብ ስጋ ዘለበሰ ሁሉ ንቅዱስም የመስግን ለምን ኩሉ ሰዓነ ዘላለም ዓለም አቡነ ዘበሰማያት
እምስጋሁ ቅዱስ ወእምደሙ ክቡር ለክርስቶስ አበይ ምስጋና እግዚአብሔር ዛረብ ስጋ ዝለበሰ ኩሉ ንቅዱስ የመስገን ለመን ኩሉ ዛዕን ዘላለም ዓለም አቡነ በሰማያት ይደልወ ከመ ንሳተፍ ክብርተ አበይ ምስጋና እግዚአብሔር ይዛረብ ስጋ ዘለበሰ ኩሉ ንቅዱስም የመስገን ለምን ኩሉ ሳዕን ዘላለም ዓለም አቡነ ገብሃር የብርሃናት ተደፎ ለጽልመት ወሳሩ ለጣዖት ዘበመቱ ደምሰሶ ለሰብ ወንብርሃናት ዝፈጠርካ ንጸልማ ዝደፋኻ ንጣዖት ዝሰዓርካ وموت كان موت دمسس كام انتتا حتى انت صفوم زخونت كاب كبرتي مع الدخاس قاخان دم كان كقبلوا نبيت مقدس كازموتو حزبخان رستخان ناهي احياء النت كاسنيات نمملا نمالد اللونا معلتي بملكعن بحواسات بمتمات برأيين كم مبدالن كم مسحتن حلوه من نفسي تماسنا نسايامو بليت دما نخنت النجر كمتقاه قاسيوم انت دقسو خا اخناف ملاختي كم زخدنهم قبر نايموت مسالي سلا زخنت برتع دقاس كيستموم قاسيوم هو قويتا طنعن كبرن زخنة سمكام انت خمسقنو بفقرخا انك حيوم هو علم زحاسكا كل أنت هذا العالم እግዚአብሔር አምላክን ሰማያት ነበር አቦና ስምካ ይቀደስ ምስትሃ ትምጻእ ፈቃድከ በከመ በሰማይ ከመ ድማ በምድር ይኩን እንጀራና ለማህበና ናን ጎደልና በደሎም ዘሐደና በደና ፈአድኅነና እምበረ ፈተና ይገጥወና መንግሥትን ኃይልን ክብርን ዘላለም ናትካይም አሜን። ወእግዝእትየ ማርያምና ቅዱስ ገብርኤል መልአክ ሰላምታ ሰላም ለኩልኹም ዕልና ከድንግል በሥጋኹም ድንግል ኢኺ እግዚአብሔር ጌታ ሰራዊት ሰላም ለክልኹ ንስኻ በነስበረኽቲ ኢኺ ፍሬ ማኅፀንኩም ብሩኽ እዩ ወምልዕተ ጸጋ እግዚአብሔር ምሳኺ እዩ ወፍስሕቲ ደስ ይበልኪ ኃጢአትና ሀድገና ነፍቶ ድህት ክርስቶስ ምንታና ምሕረት ለምንልና አሜን። ኦ ጎይታ ንኣናነ ክርስቲያን ህዝብኻ እዚ ዝበልን ዝጠፍእን ዓለም ኣይኮነን እንታይ ዳ ነቲ ዝመጽእና ተስፋ እንገብር እንጽበን ዘሎና ንስኻ ሰማይን ምድርን ክሓልፍ እዩ ቃለይ ግን ኣይክሓልፍን እዩ ዝበልካና ካልኣይ እውን ሰለስተ ግዜ መንፋሕ መለኸት ክኸውን እዩ ንሱ ድማ ናይ ምዉታት ምንስሳእ እዩ ስለ ዝበልካ መጀመርታ መንፋሕ መለኸት ክሳዕ ወሰን ዓለም ዝተዘርወ ስጋ ክእከብ እዩ ኣብ ልዕሊ ብላዕሊ ዘሎን ኣብ ታሕቲ ዘሎን ኣብ ባሕሪ ዘሎን ኣብ የብሲ ዘሎን ኣብ ከርሲ ኣራዊት ዘሎን ብበበይና ዓይነት ሞት ዝበለየን ዝማሰነን ካብ ምድሪ ዝወደቐት ቅራፍ ስጋን ናብቲ ናይ ጥንቲ ቦትኡ ክምለስ እዩ። ኣብ ካልኣይ መንፋሕ ቀርኒ ድማ ኣዕፅምቲ
مسجان دمن كلا جبيو شعو بزي منكسقاس من وسواسن كسع جزيو فتصم بيد نخينو خونيو أبسال ساي من فحم لغت كاموتات كم كتبت عيني كتنسو يوم كان نحاتان كله بكل زمن هيوتهم زجبروا صبق ونخفو كم مدرز سعبهم من مقبارهم صيرهم كتنسو يوم نصاركان بيمانكا نحاتانكا بصقامكا كتقمطو ميخا نتوم زحرخا يوم دما بقال مسغانا اتمنا يابوي بروخات امي ابلعكمني صميخا استيخمني غاشا خوينون حديركمني عريق خدينكمني حميم بصحكمني تاسيرون مصيخم بصحكمني يخم مو علم كي تفتر زتدالو لكم منقست سمايات كتورسو نعو إلكا ختمقسو ميخا بدحر زخا ناب صقامكا تمليسكا نحاتان بقال وقسا التمرقمات أمي أيبلعكم من سميئون أيستخم من قاشا خويني أي حدركم من عريقي أي كدنكم من حميمة أي بصحكم من تأسيرون مزيخو أي حتتكم من كاباي رحقو نسيطان نسراويتن نابد تدالو حاو خيدو النابلكا كتقط عميخا شعو عمت المتلالن ززارب زنبرة آفن لسانن كعصيو شعو حزن يخون قنا زي تكم حزنيو شعو بخيات يخون قنا زي تكم بخياتيو شعو آويات يخون قنا زي تكم آوياتيو شعو قعار يخون قنا زي تكم قعاريو شعو موداتان مفصمتان زي ولو نبعات كم ما يكرم تيخو حزيو مساتي مبرقن عزسن باللجتان دمت نقودقادن كحيال مسمستان نباتاتهم كفنيو إزخاء زسيفن زقرصن زفلالن بصحيت حاتاني وشعو مدرز تقبلتو حدر ختملسيا أدخا أويات قوالا كواي كتسمعنيا شعو نفسن ون بكل زمان هيوتا زقبرتو قبرا كقلسيو شعو كتمحرنان يقرا كتبلنان بتز زبلعنا يو سغاخان بتزستنا يو دمكان محصنا لنا و نسخا سغاي زبلع دمي ونزسته ناي زلالم هيوت الله ويلكاخا كلاي كان عقب مولاد ممكحتنا ادينا ايامو باننا دنجل مريم نمحصنا كالونا نسخا سمك زصوع زخرخ زغبره ناي زلالم هيوت الله ويلكاخا كمون نملاختي بحلقو من نبيات بتنبيتهم نهواريات في سبكتهم من خانات بسلطانهم من سمايتات دما بدمهم نورازت اندنقلن منكوسات بتعقستهم نمئمنان كان لمن كالنا بامنتهم نمحسن كالنا وشعو محارنا رهرهلنا يقرون بللنا نزل اخ كاب مسغانا يخون نزتلاك ولد مسغانا يخون نمحوي منفس قدوس كبر مسغانا يخون لمن كل ساعه نزل عالم سبات فناوي عقدت لولد فناوي كبروهم سبحاتهم لمنفس قدوس ما يويزيني زلفني ولا لملاني أمين بلو وملائكة سمع وقيتا እግዚአብሔር አምላክ በዝበላዕና የስጋኻ ሰተና የደምካ ከም ቃልካ መሳኻ ዘንብር ክትገብረልና ንልምነካለና እዚ ጀመርቲ ዘይኮና ክሳዕ መወዳእታ ህይወትና ጎይታ መሳኻ ክንነብር ኩሉ ግዜ ከም ማዕድኻ ተኸፈልቲ ኮይንና ክንነብር ድማ ይትግደፈና እቶም ዘይቀረብና ድማ ብዘይኩ ህይወት ከም ዘየሎ ፈሊጥና ናባኻ ክንቀርብ መንፈሳዊ ትብዓትካ ዓድለና የእምሮና ክፈተልና እግዚአብሔር አምላኽና መወዳእታና ከተፅብቐልና ኣብቲ ናይ መጎስ ቃልካ ንስምዖ نبوي بروخات زبل قال نسمع نفس حزنا خنركب دما اي تقدفنا እግዚአብሔር አምላኽና ነቶም ዝሓመሙ ፍትሐዮ መሐሮም ነቶም ፈሒሎም ዘሎ አክቦም ተጨኒቆም ዘሎ ካርበሎም ተኣሲሮም ዘሎ ብኩሉ ዓይነት ማእሰርቲ መቃውሖም በቲቕካ ድማ ጎይታ ሓራው ፃዮም ነቶም ጠምዮም ጠልዮም ዘሎ ኢልካ ይድበረኸ ዘርግሓሎም
እቶም ዝቆሰሉን ዝተሰብሩን ስብራቶም ዘንን ኦ ጎይታ ካብ ቤቶም ወፂኦም ፈቆዶ በረኻ ንዘለዉ ድማ ጽላልካ ውድቀሎም ልቢ ዝጨከኑ መራሕቲ ከተራህርህን ልምነካ ኣለና ናይ ስጋውያንን መንፈሳውያንን መራሕቲ እግዚአብሔር ኣምላኸ ናባኻ ክመርሑና ናብ ዘለዓለማዊ ህይወት ክመርሑና ድማ ልቦም ክትከፍት ንልምነካ ኣለና መገደማ ቅንዕ ንስ ንዓኦም እውን ንንስሓ ዝኸውን ዕድመን ጥዕናን ክትቦም ንልምነካ ኣለና ንዓለም ብልታ ኢድካ ኢድ ምሕረት ዘርግሓላ ፈውሰ ምሕረትካ ክዓወልና ነብሲ ባሮትካ ነብሲ ኩሎም ሰማዕታት ነብሶም ምስ አብርሃምን ይስሐቅን ያዕቆብን አንብረልና ንዝሓዘኑ ድማ መጻናንዕ መንፈስካ ስደደልና ከምቲ ንሃዋርያት ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንፅዋዕካ ኣለና ስምካ ይቀደስ መንግስትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና ንሕደገልና ኣብ ክፉእ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ምስጋና ንዘለኣለም ናትካ እዩ ኣሜን ኣዴና ቅድስት ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክሎ ብሕልና ክድንግል ብስጋኹን ድንግል ኢኻ ደ እግዚአብሔር ጎይታ ሰራዊት ሰላም ለክሎ ንስኺኻ በነፍሲ በረኽቲ ኢኺ ፍረ ማህፀንኩም ብሩኽ እዩ ኦ ምልእተ ጸጋ እግዚአብሔር ምሳኺ ኦ ፍስቲ ደስ ይበልኪ ኃጢአትና ንኻድገልና ነፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን حديركم عند حديركم روح فتارينا تابز ساعات زي بدحنا سلام عنكيبو أبزوريا مقدسو نقدس عملخو نسألوت نوداسي ننسحا نقدس قربان نأملخو كنقابا قدس فقادو سلازخونا لنا ፈጣሪና ኣምላከ ቅዱሳን ናይ ባህር ምስጋና ይብፅሓዮ ኩልኹም በዚ ሰዓት እዚ ኣብ ዙርያ መቕደሱ መፂኹም ቅዱስ ኣምልኾ ክትፍጽሙ እናደለኹም በቲ ዘሎ ምኽንያት ክትመፁ ዘይከኣልኩም ዝኾነ ኣብዘዝ ዘለኹም ምኾንኩም ብጥብዓት ትከታተልዎ ዘለኹም ቅድስት ቤተ ክርስቲያን እሴተ ጻድቃን ኣስበተ ፍታ ንኽፈልኩም ትብል نقولهم بس ساعات زي أب سببا أب سجم أب شجر نزلوا رهوا سلام كسانت عرفتي هبهم أبيت ما أسرت نزلوا مصاح رايف ترى لهم وموت سجا نزدفلينا جنة من قصة سمايات هاجر قدسانية وارسهم أمرير حزن نزلهم كا نازازي حزنان نسني رسعان روح فتارينا دبس قدساني دبسكم نعنا هذا استوعل أمرهيبو مودعتنا يسبق لنا سب كاباف اكزابيهر بزوز قالنبر سب بنجيرات راي أين برني ننتخن سمعوه كنسنعوه حيل خواننا تسفا خواننا برخت خواننا لعل خلقن أفدق سمايات كخفتلنا منتي نلومي تسريعو أبوتاتنا أب قداسية زنببو قدس وانجيل معرف وانجيل ماتيوس معرف 24 كاب 3 كساب 24 أب دبر زيتي تقميتو خلو دك مزامرتو تحت لهم إزم عسك خونيو
ትምእርቲ መምጻእኻን መወዳእታ ዓለምካን እንታይ እዩ እስከ ንገረና እናበሉ ናብኡ ቀረቡ። ጎይታ ኢየሱስ መሊሱ በሎም ሓደ እኳ ከየስሕተኩም ተጠንቀቑ። ኣነ ክርስቶስ እየ እናበሉ ብዙሓት ብስመይ ክመጺኦም እሞ ንብዙሓት እውን ከስሕቱ እዮም። ውግእን ወረ ውግእን ክትሰምዑ ኢኹም ረኣዩ ኣይትሰንብዱ። እዚ ኩሉ ክኸውን ብግዲኡ ግና ከም መወዳእታ ገና እዩ። ህዝቢ ናብ ህዝቢ መንግስቲ እውን ናብ መንግስቲ ክለዓል እዩ። ኣብ በቦትኡ ድማ ጥሜትን ፌራን ምንቅጥቃጥ ምድርን ክኸውን እዩ። እዚ ኩሉ ግና መጀመርታ ቐልውላው እዩ። ሽዑ ንመከራ ኣሕሊፎም ክህቡኹም ክቐትልኹም እዮም። ብዛዕባ ስመይ ከዓ ኣብ ኩሎም ኣህዛብ ጽሉኣት ክትኮኑ ኢኹም። ሽዑ ብዙሓት ክዕንቀፉ ንሓድሕዶም ኣሕሊፎም ክወሃሃቡ ንሓድሕዶም ክጻልኡ እዮም። ብዙሓት ነቢያት ሓሶት ክትንስኡ ንብዙሓት እውን ከስሕቱ እዮም። ዓመፃ ስለ ዝበዝሐ ድማ ናይ ብዙሓት ፍቕሪ ክትዝሕትል እያ። እቲ ክሳብ መወዳእታ ዝዕገስ ግና ክድሕን እዩ። እዚ ወንጌል መንግስቲ እዚ ከዓ ንምስክር ኩሎም ኣህዛብ ኣብ ብዘላ ዓለም ክስበኽ እዩ። ሽዑ መወዳእታ ይመጽእ። እቲ ብነቢይ ዳንኤል ዝተባህለ ናይ ጥፍኣት ርክሰት ኣብ ቅዱስ ስፍራ ቆይሙ እንተረኣኹም እቲ ዘንብብ ሽዑ የስተውዕል። ሽዑ ኣብ ይሁዳ ዘለዉ ናብ ኣኽራን ይሂደሙ። ኣብ ዝባን ናሕሲ ዘሎ ከዓ ካብ ቤቱ ገለ ክማላእ ኣይውረድ። ኣብ ወፍሪ ዘሎ ድማ ክዳኑ ክወስድ ንድሕሪታ ይመለስ። በታ ቀነቲኣ ግና ንጥኑሳትን ንዘጥብዋን ወይልአን። ሽዑ መከራ ክኸውን እዩ። ከምኡ ዝበለ ካብ መጀመርታ ዓለም ክሳዕ ሎሚ ዘይኮነ ኮቶ ድማ ዘይከውን እዩ እሞ እቲ ምህዳንኩም ብኸረምቲ ወይ ብሰንበት ከይከውን ለምኑ። እተን መዓልታት እቲአን እንደዘይሓፅራስ ስጋ ዝለበሰ ኩሉ ኣይምድሓነን። ንእንትቶም ሕርያት ግና እተን መዓልታት እቲአን ክሓፅራ እየን። ሽዑ ገለ እንሆ ክርስቶስ ኣብዚ ወይ ኣብቲ እንተበልኹም ኣይትእመንዎ። ናይ ሓሶት መሲሓትን ናይ ሓሶት ነቢያትን ክመጽኦም እንተተኻኣሎምሲ ንብዙሓት ሕርያት ከስሕቱ ዓበይቲ ትእምርትን ተኣምራትን ክገብሩ እዮም። እንሆ ኣቐዲመ ነገርክኹም፣ እንሆ ገለ ኣብ በረኻ ኣሎ እንተበልኹም ኣይትውፁ፣ እንሆ ኣብ ቤት ኣሎ እንተበልኹም ኣይትእትመኑ። በርቂ ካብ ምብራቕ በሪቑ ክሳዕ ምዕራብ ከም ዝርአ ምጽኣት ወዲ ሰብ ከዓ ከምኡ ክኸውን እዩ። ኣብቲ ገንቢ ዘለዎ ኣእምሮታት ከዓ ኣብኡ ይእከቡ እዮም። ሰማይን ምድርን ክሓልፍ እዩ ቃለይ ግና ኣይሓልፍን እዩ በለ ጎይታ ንደቀ መዛሙርቱ እዩ። እቲ ክሳዕ መወዳእታ ዝዕገስ ግና ክድሕን እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ወንጌል ማቴዎስ ምዕራፍ 24 ቁፅሪ 13 እቲ ክሳብ መወዳእታ ዝዕገስ ግና ክድሕን እዩ። ዘለናዮ ሰሙን ሰሙነ ደብረ ዘይቲ ይበሃል። ደብረ ዘይቲ ማለት ኣውሊዕ ዝበልኦ ዝበዝሖ እምባ ወይ ጎቦ ማለት እዩ። ጎይታና ኢየሱስ ክርስቶስ ነዚ ትምህርቲ እዝን ካልእ ብዙሕ ትምህርትን ዝመሃረሉ ጎቦ ስለ ዝኾነ ብኡ ይፅዋዕ ኣሎ። እዚ ሰሙን እዚ ብዛዕባ ምጽኣት ወዲ ሰብ ክልተ ዓይነት ምጽኣት እዩ ዘለና። ሓደ ናይ ነፍሲ ወከፍና ምጽኣት እዩ ማለት ካብዚ ምድሪ እዚ ንፅዋዓሉ መዓልቲ እዩ ቀዳማይ ምጽኣት ንብሎ። እቲ ካልኣይ ከዓ ሓፈሻዊ ትንሳኤ ዘጉባኤ ንብሎ እዩ። ስለዚ እዚ ኩሉ ምስ በለ ብዙሕ መከራ ብዙሕ ሽግር ምስ ኣቐመጠ ብዙሕ ተስፋታት ከዓ ቐሚጡ ኣሎ። ነቲ ኩሉ ካብቲ ዝተዋህበና ተስፋ ከዓ እቲ ክሳዕ መወዳእታ ዝዕገስ ክድሕን እዩ። ትዕግስቲ ፍረ መንፈስ ቅዱስ እዩ። ካብቶም ፍረ መንፈስ ቅዱስ ንብሎም ትዕግስቲ ፍረ መንፈስ ቅዱስ እዩ። ስለዚ ኣብ ከምዚ ዝመሰለ ከቢድ እዋን ትዕግስቲ እቶም ዝተዓገሱ ኣብ ቅድሚ እግዚኣብሔር ኣብቲ ከቢድ እዋን እውን ሞገስ ስለ ዝረኸቡ እቲ ክሳዕ መጨረሻ ዝዕገስ ክድሕን ኢሉ ቃል ኣቲልና ኣሎ እዩ። እቲ መከራቲ ምእንትቶም ሕርያተይ ክሕፅረልኩም እየ ኢሉ ካብቲ ሂብና ዘሎ ተስፋ እዩ። እንታይ ከም ትምልሱ እንታይ ከም ትዛረቡ ኣነ መንፈስ ቅዱስ ክህበኩም እየ እሞ ኣይትሸገሩ ኢሉ ተስፋ ሂብና ኣሎ። ስለዚ
ክፉእ ዘመን ከቢድ ዘመን ህውኽ ዘመን ስለ ዝኾነ ኣፍና ትዕግስቲ የድልዮ ኢድና ትዕግስቲ የድልዮ ዓይንና ትዕግስቲ የድልዮ ኩሉ ኣካላትና ትዕግስቲ የድልዮ ምክንያቱ እቲ ክሳዕ መጨረሻ ዝዕገስ ክድሕን እዩ ኣብ ወንጌል ሉቃስ ምዕራፍ 21 ቁፅሪ 19 ንነፍስኹም ብትዕግስትኹም ከተጥርይዋ ኢኹም ንነፍስኹም ብትዕግስትኹም ከተጥርይዋ ንነፍስና ብትዕግስትና ከነድሕና ብዓቕልና ከነድሕና ምእንቲ እዚ ጸጋ እዚ ሂብና ኣሎ ንነፍስኹም ብትዕግስትኹም ከተጥርይዋ ኢኹም ጎይታ ኢየሱስ ክርስቶስ ብግብሪ እዩ ንሂሩ ትዕግስቲ ጎይታ ኢየሱስ ክርስቶስ ኣብ ብዙሕ ቃል እግዚኣብሔር ክነግረና ከሎ ኣብ ትንቢት ኢሳያስ 53 ብዛዕባ ትዕግስቲ ናይ ጎይታና ኢየሱስ ክርስቶስ ክዛረብ ከሎ መከራ ጸገበ ነፍሱ ኣዋረደ ኣፉ እውን ኣይከፈተን ከምቲ ናብ ማሕረዲ ዝኽብከብ ገንሸል ከምታ ኣብ ቅድሚ መቐዝታ ስቕ ትብል በጊዕ ኣፉ ኣይከፈተን ኣብ ፍርዲ ምስ ቀረበ ጎይታ ኢየሱስ ክርስቶስ ብዙሓት ምስክር ክምስክሩ ከለዉ ዝፈልጥዎን ዘይፈልጥዎን ክምስክሩ ከለዉ ሓንቲ ቃል እኳ ኣይመለሰን እቲ ገዛኢ ክሳብ ዝግረም ሓንቲ ቃል እኳ ኣይመለሰን መልሲ ስለ ዝሰኣነ ኣይኮነን እንታይ ደኣ ንዓና ትዕግስቲ ንዓና ዓቕሊ ክምህረና ስለ ዝደለየ ጎይታ ኢየሱስ ክርስቶስ ሓንቲ ቃል እኳ ኣይመለሰን ስለዚ ንነፍስኹም ብትዕግስትኹም ከተጥርይዋ ኢኹም ትዕግስቲ ዝገብር ከዓ መንፈስ ቅዱስ ዘለዎ ተስፋ እግዚኣብሔር ዘለዎ እምበር ኩነታት ከቢድ ኩነታት ክመጽእ ከሎ የናውፀካ እዩ ጽቡቕ ሱር ዘይብሉ ገረብ ህቦቡላ ክመጽእ ከሎ ከም ዝወድቕ ርግጽ እዩ ማለት እቶም ዝተዓገሱ ከመይ ዝመሰለ ጻማ እዮም ረኺቦም ድሕሪ ኢልና ኣቦና ዳዊት ኣብ ከቢድ ኩነታት ኣብ ዝሓልፈሉ ዝነበረ እዋን ብዛዕባ ትዕግስቲ ክዛረብ ከሎ ኣብ ምዕራፍ 40 ንእግዚኣብሔር ተዓጊሰ ተጸበኽዎ ንሱ እውን ናባይ ደኒኑ ኣውያተይ ሰምዐ ካብ ጉድጓድ ጥፍኣት ከዓ ካብ ረግረግ ጸብሪ ኣውፅኣኒ ንእጋረይ ኣብ ከውሒ ኣቂሙ ንስጉምተይ ኣጽንዖ እዩ ንእግዚኣብሔር ተዓጊሰ ተጸበኽዎ ንእግዚኣብሔር ተዓጊሰ ተጸበኽዎ ንሱ እውን ናባይ ደኒኑ ኣውያተይ ሰምዐ ካብ ጉድጓድ ጥፍኣት ካብ ረግረግ ጸምሪ ኣውፅኣኒ ኣእጋረይ ኣብ ከውሒ ኣቂሙ ንስጉምተይ ኣጽንዖ ንእግዚኣብሔር ተዓጊሰ ተጸበኽዎ ዝኸበርኩም ህዝበ እግዚኣብሔር እዚ ወንጌል እዚ ብኩሉ መዳያት ክነግረና ጸኒሑ ብወገን እምነት ብወገን ኩናት ብወገን ጥሜት ብወገን ሕማም ኣብዚ ምዕራፍ እዚ ዘይተጠቕሰ መከራ ዳርጋ የለን እንተኾነ ግን ብዙሕ ተስፋ ከዓ ሂብና ኣሎ ሓደ ካብኡ ከዓ ብትዕግስትኹም ንነፍስኹም ከተጥርይዋ ኢኹም ሎጥ ኣብ ክፉእ ህዝቢ ኣብ ክፉእ እዋን ርክሰትን ኣበሳን ዓመፅን ኣብ ዝነበሮ እዋን ስለ ዝነበረ እታ ጻድቕ ነፍሱ በቲ ዝሪኦን ዝሰምዖን ዝነበረ ግብሪ ዓመፅኦም እታ ጻድቕ ነፍሱ ትሳቀ ነበረት ሕማቕ ክርኢ ሕማቕ ክሰምዕ ከሎ እታ ጻድቕ ነፍሱ በቲ ዝሪኦን ዝሰምዖን ዝነበረ ግብሪ ዓመፅኦም ትሳቀ ነበረት ስለዚ ኣብዚ ዘለናዮ እዋን ከዓ ብዙሕ ሕማቕ ንሪኤሉ ብዙሕ ሕማቕ ንሰምዓሉ ብዙሕ ሕማቕ ዝገጥመና እዋን እቲ ከሰጋግረና ዝኽእል ትዕግስቲ እዩ ነቶም ተዓገሱ ብፅዓት እዮም ንብሎም ኣለና ኢሉ ምስቲ ዘለና ግዜ ናይ ትዕግስቲ ኣብነታት ብዙሓት እዮም ዘለውና ኢሉ ሓደ ካብኣቶም ኣቦና ኢዮብ እዩ
ናሁ ናስተብፅዖሙ ለእለ ተዓገሱ ሰማዒክሙ ትዕግስቶ ለኢዮብ ኢሉ ነቶም ዝተዓገሱ ብፅዓትዮም ንብሎም ኣለና እንሆ ትዕግስቲ ኢዮብ ከዓ ሰሚዕኩም ኣለኹም ኩላህና ከም ንፈልጦ ኣብ ኢዮብ ዝወረደ መከራ ቀሊል ኣይነበረን ግን ብትዕግስቲ ኣምላኽ ስለ ዝረድኦ ብትዕግስቲ ሰጊርዎ ብትዕግስቲ ስለ ዝሓለፉ ከዓ ካብ እግዚኣብሔር ደበስ ረኺቡ ነቶም ዝተዓገሱ ብፅዓን እዮም ንብሎም ኣለና ነቶም ዝተዓገሱ ብፅዓን እዮም ንብሎም ኣለና እንሆ ትዕግስቲ ኢዮብ ሰሚዕኹም ኣለኹም እግዚኣብሔር ከመይ ገሩ ከም ዝባርኾ ኣብ መወዳእታ ከመይ ገሩ ከም ዝደበሱ ከዓ ፈሊጥኩም ኣለኹም ኢዮብ ብሓንቲ መዓልቲ እዩ ኩሉ ንብረቱ ጠፊኡ ኢዮብ ብሓንቲ መዓልቲ እዩ ኣለኒ ዝብሎ ነገር ኩሉ ጠፊኡ ኢዮብ ብሓንቲ መዓልቲ እዮም 10 ደቁ ነይቶም እዚ ብስጋ ኣይከኣልን ብትዕግስትኩም ንነብስኩም ከተጥሪዋ ኢኹም ብል ከሎ ዘረባሲኢና ወይ ፈሪሕና ስቕ እንተይልና እዚ ትዕግስቲ ኣይኮነን ከምቲ እግዚኣብሔር ዝደልየና ኮይንና ከምቲ ውሽጥና እንደገናን ነቲ ኣብ ከባቢና ዘሎ ብውሽጥና ክንቅበሎ ከለና ኣብ ስራሕኻ ይትጋገን ኢኻ እዚ ኣባይ ዝፍፀም ዘሎ ንክብረይ ንድሕነተ ኢልና ብውሽጥና ክንቅበሎ ከለና እዩ ትዕግስቲ ማለት እምበር ስቕ ስለ ዝበልና ኣይኮነን ስለዚ ብሓንቲ መዓልቲ 10 ደቁ ጠፊኦም ኢዮብ ግን ዕራቀይ ካብ ማሕፀን ወላዲተይ ወፅየ ዕራቀይ ከዓ ናብ ማሕፀን መሬት ክምለስ እየ እግዚኣብሔር ሃበ እግዚኣብሔር ከዓ ወሰደ ስለዚ ስም እግዚኣብሔር ይባረኽ ኢሉ ደው ክብል ዝኸኣለ ብስጋ ዝከኣል ኣይኮነን ይትረፍዶ 10 ቆልዓ ብሓደ መዓልቲ ኣብ ሓመድ ቀቢርካ ወለዲ ኢኹም ወለዲ ኢኽን ሓደ ሕፃን ሓንቲ ሕፃን ሕንጥሸው እንተበለት ከመይ ይስማዓና ኩላህና ንፈልጦ ኢና ስለዚ ነቶም ዝተዓገሱ ውፅኣን እዮም ንብሎም ኣለና ኢሉ ስለዚ እቲ ዘመን ቀሊል ነገር ኣይኮነን ከምቲ ንሪኦ ዘለና ኣዝዩ ዝተሓላለኸ ዘመን እዩ ኣዝና ክነስተውዕለሉ ነቶም ሕሩያት እኳ ንምስሓት ዓበይቲ ትእምርትን ተኣምራትን ክግበር እዩ መፅሓፍ ቅዱስ ኣንቢቦም ዘሚሮም ዘይኮነሲ ዓበይቲ ትእምርትን ተኣምራትን ክግበር እዩ እቲ ዝግበር ትእምርቲ ግን ብናይ መን ሓይሊ እዩ ንምልላይን ንምስትውዓልን እንታይ የድልየና ትዕግስቲ የድልየና ስለዚ ከዓ እዩ ቅዱስ ፅሑፍ እንታይ እዩ ዝብለና ብትዕግስቲ ንጉየ ይብል ሐዋርያ ቅዱስ ጳውሎስ ናብ ዕብራውያን ናብ ዝፀሓፎ ምዕራፍ 12 ምእንቲ እዚ ንሕና ድማ ብክንድዚ ዝኣክል ደመና ምስክር ተኸቢብና ከሎና ንኩሉ እቲ ዝጠብቀናን ዝኸብደናን ሓጢኣት ነርሕቕ በቲ ኣብ ቅድሜና ተዓንፂፅልና ዘሎ መቀዳድም ከዓ ብትዕግስቲ ንጉየ ከምቲ ኣቐዲመ ዝበልክዎ ስቕ ምባል ስለ ዘይተዛረብና ንዕገስ ዘለና ኮይኑ ከይመስለና ስለዚ ትዕግስቲ ማለት ነቲ ኣባና ክንሓልፎ ክንፀሮ ኣምላኽ ዝመደበልና ነገር ብኣኮቴት ብምስጋና ምቕባል ማለት እዩ ነቲ ኩሉ ዝጠብቀናን ዝኸብደናን ሓጢኣት ነርሕቕ በቲ ኣብ ቅድሜና ተሓንፂፅልና ዘሎ መገዲ ከዓ ብትዕግስቲ ንጉየ እዩ ናብቲ ሕፍረት ንዒቑ ስለቲ ኣብ ቅድሚኡ ዘሎ ሓጎስ ኢሉ መስቀል እተዓገሰን ኣብ የማን ኣምላኽ እተቐመጠን ጀማር እምነትናን ደምዳሚኣን ኢየሱስ ክርስቶስ ንጠምት እዩ ትዕግስቲ ክንዝክር ከለና ናይ ቅዱሳን ትዕግስቲ ንዝክር ናይ ነቢያት ናይ ሃዋርያት ትዕግስቲ ንዝክር ልዕሊ ኩሉ ግን ናይ ጎይታና ኢየሱስ ክርስቶስ ትዕግስቲ ኣብ መስቀል ዝተዓገሰ ዋጋ ከም ኣምላኽነቱ ከም ትስብኢቱ ኣብ መስቀል ዝተዓገሰ ዋጋ ኣብነትና እዩ ናብቲ ሕፍረት ንዒቑ ስለቲ ኣብ ቅድሚኡ ዘሎ ሓጎስ ኢሉ መስቀል ተዓገሰን ኣብ የማን ኣምላኽ ተቐመጠን ጀማርን ደምዳምን እምነትና ኢየሱስ ንጠምት ምእንቲ ከይትደኽሙን ከይትሕለሉን ነብሳትኩም ከይሕለላን ነቲ ካብ ሓጥኣን ኣብ ርእሱ ክንድዚ ምፅራር ዝተዓገሰ ዘክርዎ ስለ ቃላቱ እግዚኣብሔር ዝተመስገነ ይኹን እቲ ክሳብ መጨረሻ ዝዕገስ ድሕን ስለዚ መንፈስ ትዕግስቲ መንፈስ ዓቕሊ መንፈስ ህድኣት ሃበና ተዳኢልናዮ ኣብዚ ዝናወፅ ዘሎ ዓለም ቁፅሪ ዘይብሉ ብምርኣይን ብምስማዕን
ብኸንቱነትን ኣብ ዝናኦ ዘሎ ዓለምን እዋን ስለ ዘለና እዚ ትዕግስቲ እዚ ከድልየና እዩ። እዚ ትዕግስቲ እዚ ከዓ ለምኑ ክወሃበኩም ስለ ዝተባህለ ባዕላህና ክንዕገስ ኣይንኽእልን ኢና። እቲ ጎይታ ትዕግስትን እቲ ጎይታ ዓቕልን መንፈስ ትዕግስትን መንፈስ ዓቕልን መንፈስ ህድኣትን ክህበና ከሎ እዩ ህድእ ኢልና ንኩሉ ኩነታት ከነስተውዕሎ ንኽእል እሞ እግዚኣብሔር ነዚ ትዕግስቲ ዝክህበና ናይ እግዚኣብሔር ቅዱስ ፍቃዱ ይኹነልና። እንሆ እቲ ክሳብ መጨረሻ ዝዕገስ ይድሕን እዩ። ነብስኹም ከዓ ብትዕግስትኹም ተጥሪዋ ኢኹም ይብለና ኣሎ ቃል እግዚኣብሔር። ስለዚ እዚ ሰሙን እዚ ጎይታ ዝፅዋዓና ጉዕዞ ሰማይ ንዝክረሉ ነብስና ካብ ስጋና ትፍለየሉ ነብስና ኣብ ቅድሚ ኣምላኽ እትቐርበሉ ኣበይ ነርኪ እንታይ ሰሪሕኪ ተባሂላ እትሕተተሉ ንዝክረሉ ብዛዕባ ምጽኣት ክንብል ከለና ነብስና ናብ ኣምላኽ እትቐርበሉ ምድራዊ ጉዕዞ ዝውድኣሉ ኣርእስቲ ሒዙ ደብረ ዘይት ማለት ሙሉእ ሰሙን እዚ ብዛዕባኡ ብዛዕባ ምጽኣት ጎይታ ይዝዛረብ። ብዛዕባ እቲ ጎይታ ዝሓተና ሕቶ ይዝዛረብ እሞ ተዳሊና ክንጸንሕ እግዚኣብሔር ዘስተውዕሉ እምሮ ይሃበና። ተኒልኩም ስለ ዝሰማዕኹምኒ ብትገብርዎ ጸሎት ኩሉ እግዚኣብሔር ይስማዕኹም። ጸጋ ጎይታናን መድሓኒናን ኢየሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ እዩ ናብ ልዕለይ ናብ ልዕሊ ኩልኹምን ዕፅፍን ድርብን ኮይኑ ይረድ። ስለቓላቱ እግዚኣብሔር ዝተመስገነ ይኹን። በስመ አብ ወወልድ ወመንፈስ ቅዱስ አይጻን ክርስቶስ ቅዱስ ስምካ ህሊና ብንጹህ ህሊና ኣብ ዙርያ መቅደስካ ንርከባሉና ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድሕነት ስጋ ነፍስ ድሕነት ስጋ ነፍስ ብጃ ኩሉ ዓለም መስዋዕተ ድሕነትና መስዋዕተ ድሕነትና ክርስቶስ ቃል አምላክ በጊዕ ፋሲካና በጊዕ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብዛሕ በሰማይ ብምድሪ በሰማይ ብምድሪ እምነትና ልምፅና ባዕልኻ ርዳእና ባዕልኻ ርዳእና መንፈስካ ብምምላኽ ባርኽ ጉባኤና ባርኽ ጉባኤና ወሃቤ ሕይወት ተጋዘን ጸጋ አሜን ሃሌሉያ አልፋ ኦሜጋ አልፋ ኦሜጋ አብ ግብር ገበረልና እግዚአብሔር አብ ግብር ገበረልና ንሕና ወንተ ሓጊስና ንሕና ወንተ ሓጊስና ተሓጊስና እግዚአብሔር ዓብ ግብሪ ገበረልና እግዚአብሔር ዓብ ግብሪ ገበረልና ንሕና
وانت حافظنا نحنا وانت حافظنا كحافظنا نمسكنه بتي تسفى ذهبنا كوسدنا كمسيون في سماوي بيتنا تحقيسنا نمسكنه بتي تسفى ذهبنا كوسدنا كمسيون في سماوي بيتنا احزن بزينا إذا علمنا برا كله بزي الله دخم شكر وينكرها سيدتي القدمي دعنا عيوم قدها نايزة العالم قويتا اعتزنوا حدرها تحقيسنا نمسكنه بتي تسفى ذهبنا كوسدنا كمسيون في سماوي بيتنا دخام حجر شقد تخبب أبزوريها بإمنة سلمو رديتو كيبكا المار تمثيلو التريو نقر كله بويتاي دربيكان مونيو بتيغالو تحقيسنا نمسكنو بتي تسفى ذهبنا كوسدنا كمسيون في سماوي بيتنا يسوس كمسيو بملأخته ذعجيبو في وسطنا إيو في سماوي بيتو قويتا يحيشنا سلام حقود ذهبنا أبي بجرشتا منقستو تدونا تحقيسنا نمسكنو بتي تسفى ذهبنا كوسدنا كمسيون في سماوي بيتنا ميلو خنل يسوس كفرني عيدكم حزور فتيخ غربني ذريق قلوز فتره ميلو خنل يبلني وديه حبيسي تمسكن أملاخي عويدة تسكن أملاخك ميلون إلي بأملاكنا بزكاة نفسي كله ينهابك قبتلاي نفسي عودي زيبتو عودنا نفس ما يزيتو حبيسي تمسكن أملاخك عويدة تمسكن أملاخك كميلوحي يعطيها كلهم أحوالي فحقوا من مسكن يسوس سيلو تدعو عندي كميلوخنا لي كوي براسي حقيسي تمسكن أملاخي تمسكن أملاخي نفسي أملاخي معك وعدا
ቅድሜኻ ተደፊአ ኣምላኽ ኢኸሞ ኣምልኸካ ንጉስ ኢኸሞ ንግሰካ ንሰይ ናብ ኣምላኽ ይማዕቁባ ዳወት ይልዕናባ ካብ ምቕማጥ ዘይተስእየ ቅድሜኻ ተደፊአ ኣምላኽ ኢኸሞ ኣምልኸካ ንጉስ ኢኸሞ ይንግሰካ ንሰይ ናብ ኣምላኽ ይማዕቁባ ኣዳወት ይልዕናባ ካብ ምቕማጥ ዘይተስእየ ኣብ ቅድሜኻ ተደፊአ ኣምላኽ ኢኸሞ ኣምልኸካ ንጉስ ኢኸሞ ይንግሰካ ኣምላኽና ተመስገነ ይኹን ኣብ 5 ናብ 4 ዘብፅሐና እግዚኣብሔር ምስጋና ይብፅሐዮ እንሒልና ድማ 40 ብ10 ዝረብሖ ጌርና ድማ 40 ፅቅጥቅጥ ከብለና እዩ ኣምላኽ ኣብዚ ንመን ኢልዎ ስለ ኩሉ እግዚኣብሔር ሕጂ እውን ምስጋና ንዑ ይኹን ባዕገፅኩም ኣርኣየና ኣብ ርሑቕ ዘለኹም ኣብ ዝተፈላለየ ቦታ ምሳና ሓቢርኩም ዘርፈድኩም ድማ ሰላም እግዚኣብሔር ንዓኻትኩም ይኹን መዝሙርና መዝሙር መላእክት ተቀበለ እግዚአብሔር ይቀበለልና አቦና አቦይ መርጌታ ዝመሃሩና ድማ ቃለ ህይወት የስማዓልና ወንጌል ማቴዎስ ምዕራፍ 24 ቁጥር 13 እቲ ክሳዕ መወዳእታ ዝዕገስ ግና ክድሕንዩ ዝብል ኣርእስቲዮም ምሂሮምና እሞ ቅድምታ ትዕግስቲ ውግእን ወረ ውግእን ሴራ ጥምየት መንግስትና መንግስቲ እናበለ ጣዕሚ ዘፍርሕ ዘሰንብድዩ ቅድሚኡ ተጻሒፉ ግን ንኩሉ ክንሓልፎ ግን ንኩሉ ክንቅበሎ ብምንታይ ገሪ ዓፂዎ ኣምላኽና ስዳዕ መወዳእታ ዝዕገስ ግና ንሱ ክድሕን እዩ እሞ እግዚአብሔር ንኩልና ትዕግስቲ ይሃበና እግዚአብሔር ንኩልና ዓቅሊ ይሃበና ስዳዕ መወዳእታ ዓቅልን ትዕግስትን ሂቡ ድማ ከምቶም ነዚ ዓለም እዚኣ ብዓቅሎም ትዕግስቶም ዝሰዓርዋ እሞ ገጽ ኣምላኽ ዝረኣዩ ንሕና ድማ ኩሉ እዚ ኣብ ዓለምና ዘሎ ሰምዖ ሕማቕ ሪኦ ሕማቕ ዘሎ ኩሉ ብትዕግስቲ ስዒርና ሓሊፍና ምስ ቅዱሳን ገጽ ኣምላኽና ክንርኢ እግዚአብሔር ንኩልና ይሓግዘና ጽባሕ ሶኒ እንተ ስቅለቱ መድሃኒ ዓለም ኣብ ዓመቱ እዩ ዋላ እኳ ማህሌት ቅዳሴ እንተዘየሎ ግን ከምታ ናይ ረቡዕ ምሸት ምህለላ ኣሎና ካብ ሰዓት 6 እሞ ኣብ በቤትና ኮይና ድማ ነቲ ዝግበር ጸሎተ ሰርክ ናይ ጽባሕ ክንከታተል ቤተ ክርስቲያን ትዕድም እግዚአብሔር ኣምላኽና ናይ ጽባሕ ሰባት ይግበረና ከምኡውን እግዚአብሔር ዓብ ግብሪ ገበረልና ንሕና እውን ተሓጐስና ኢልኩም ዘምሩልና ዝበሉና እንዳቦና ኣቦይ በርሄም እሞ ምስጋና ንመድሃኒ ዓለም ኣለና እግዚአብሔር ዝገበረልና መድሃኒ ዓለም ዝገበረልና ኢሎም ኣለዉ እሞ ጋንኦም ክሕልፉ ቅድሚ ዶክተር ጽጋብ ነቦይ በርሄ ኣብዚኣ ዕድም
ኣይለመድናየን ኣይለመድና ክቡራን ካህናትን ምእመናንን ከመይ ተሓድሩ ከመይ ኢልኩም ቀኒኹም ከምዚ ገይሩ ዝኣኻኸበና ምስጋና ይብፅሓዮ ልኡል ኣምላኽ ስማዕ ደላ ኣብዚ ወፂእና ዘለና ቤተሰብ ዝሓለፈ ወርሓት እዚኣት ኣዚና ጓልና ሓሚማትና ጓል 15 ዓመት ጓልና ክፉእ ሕማም ሓሚማ ብዙሕ ፈሪሕናን ተጨኒቕናን ነርና ኣብቲ ጭንቅናን ፍርሕናን ከኣኒ ብዙሓት ብጸሎትን ብሞራልን ኣተባቢዕኩምና ብዝተገብረላ ሕክምናን ብዝተገብረላ ናይ ካህናትና ጸሎትን ናይ ፈተውቲ ጸሎትን ናይ ቤተሰብ ጸሎትን ሓውያ ድሮ ሕጂ ከም እዚ ዝሓለፈ ሰሙን ፅሩይ እያ ተባሂላ ናብ ትምህርታ ተመሊሳ ኣላ ሕጂ ንሕና ብጣዕሚ ተሓጒሽና ንዓና ዝሃቦ ንማንም ኣይሃቦን ፈሪሕና ነርና ስለ ዝነበርና ግን ቤተ ክህነት ቤተ ክርስቲያንና ከይቋረፀ ትሰምዕዎ ነርኩም ትኾኑ ጸሎት ይገብረላ ነይሩ ከምኡ እውን ቤተሰብና ካልኦት ኣብዚ ዘለኹምን ኣብዚ ዘየለኹምን መዓልታዊ ጸሎት ግበረላ ነይሩ እግዚኣብሔር ሰሚዕና ከኣኒ ሓውያ ተሓጒሽና ኣለና እሞ ከምዚ ንዓና ዝገበረሉ ንማንም ንኩሉ ሰብ ክገብረሉ ምሕረቱ ክፍንወሉ ራህዋ ክህበና ንልምን ንእግዚኣብሔር ነመስግኖ ብዓብዩ ንእግዚኣብሔር ኣምላኽ ነመስግኖ ነዚ ቤተ ክህነትና ድማ ንቤተ ክርስቲያንና ከዓ ዝገበረልና ጸሎትን ሓገዝን ሞራልን ከዓ ከተመስግኑልና ከነመስግን ኢና ቀሪብና ዘለና እግዚአብሔር ስሙ ዝተመስገነ ይሁን አሜን። ሰናይ ዝገበር ካልና ብበረኸት ቤትካ አዝጊብካና ተመስገን ኢየሱስ ብምስጋና ምስጋና ይግባካ ምስጋና ኣብ ክንዲ ሰናይ ዝገበር ካልና ብበረኸት ቤትካ አዝጊብካና ተመስገን ኢየሱስ ብምስጋና ምስጋና ይግባካ ምስጋና ኣብ ክንዲ ሰናይ ዝገበር ካልና ብበረኸት ቤትካ አዝጊብካና ተመስገን ኢየሱስ ብምስጋና ክብርን ኣምላኽ ይኹን ሙሉእ ክበረላ አሜን።
سلام كم حديركم كم يكنيكم لعل كابير تمسجنا يخون نحفتنا نقولنا هانكو حقوسكم سدرابيت أي بحكي كل زي كذكر كلا ቦታት ክዝክሩላ ከለዉ ዝከረኒ እሞ እንኳዕ ሓጎሰኩም ንስድራ ቤት ኣብዚ ዝሓለፈ ሰሙ ብኦንላይን ዝመፀና ይጅምር እሞ ሓንቲ ሓፍትና ብጸሎትኩም እግዚአብሔር ምሕረቱ ስለ ዝገበረለይ ኢላ 500 ናይ መባእ ንመድሃኒ ዓለም ካብዞም ሎሚ ዝተፈትሑ ብሽም ኣስካለ ማርያም ብትሓት ኢሎም 500 ቅርሺ ሓደ ሓውና ናይ ወርሓዊ ዕሽሩ 615 ቅርሺ ሓደ ሓውና ናይ ጸሎት ናይ ፍትሓት ኢሉ 500 ቅርሺ ሓደ ሓውና ናይ መድሃኒ ዓለም መባእ ኢሉ 300 ቅርሺ ሓደ ኣቦና ናይ ኣባልነት ናይ መድሃኒ ዓለም ኢሎም ምስድራ ቤት ማለት እዩ 210 ቅርሺ ሓደ ሓውና ናይ ወርሓዊ ኣባልነት ኢሉ 50 ቅርሺ ሓደ ሓውና ናይ 25 ቅርሺ መባእ 35 ቅርሺ ናይ ኣባልነት ኢሉ ሓደ ሓውና ናይ ወርሓዊ ናይ ሞርጌጅ ሰፖርት ወይ ከዓ ሓገዝ ወርሓዊ ነዋፅኦን ቤተክርስትያን ሓገዝ ናይ ሞርጌጅ ኢሉ 100 ቅርሺ ከምኡውን ሓደ ሓውና ናይ ቤተክርስትያን ናይ ሞርጌጅ ኢሉ ከምኡ 100 ቅርሺ ኣገን ሓውና ናይ ኣባልነት ኢሉ ከዓ 100 ቅርሺ ጠቅላላ 200 ቅርሺ ሓደ ሓውና ናይ ዶኔሽን ወይ ከዓ መባእ ንቤተክርስትያን ንመድሃኒ ዓለም ኢሉ 25 ቅርሺ ሓንቲ ሓፍትና ናይ ወርሓዊ ዕሽራ 240 ቅርሺ ሓደ ሓውና ናይ ወርሓዊ ዕሽሩ 27 ቅርሺ ከምኡውን ሓንቲ ሓፍትና ሞባኢላ 10 ቅርሺ ጠቅላላ ኣብ ኦንላይን ዝመፀና 3337 ካብተን ዝሓለፈ ሰንበት ዝተቐበላ ሓንቲ ኣደ ናይ ኣባልነት ኢለን 130 ቅርሺ ካብ ዝሓለፈ ሰንበት ተቐበላ ሓንቲ ኣደ 150 ዕሽር 30 መባእ ጠቅላላ 180 ካብ ዝሓለፈ ሰንበት ጠቅላላ ተቐበላ ሓንቲ ኣደ 120 ናይ ኣባልነት 30 መባእ ጠቅላላ 150 ኣብ ዝሓለፈ ሰንበት ተቐበለት ሓንቲ ሓፍትና ሞባኢላ መብፅዓ ነይሩኒ ኢላ 100 ቅርሺ ናይ ኣባልነት ኢላ ናይ ኣባልነትና 30 ጠቅላላ ናይ መባእ 30 ጠቅላላ 150 ሓንቲ ሓፍትና ዝሓለፈ ሰንበት ዝተቐበለት መብፅዓ ነይሩኒ ኢላ 100 ቅርሺ 35 ቅርሺ ናይ መባእ ጠቅላላ 135 ቅርሺ ካብ ዝሓለፈ ሰንበት ዝተቐበሉ ስድራ ቤት ሞባኢሎም 200 ቅርሺ ካብ ዝሓለፈ ሰንበት ዝተቐበሉ ሓንቲ ኣደ ሞባኢለን 100 ቅርሺ ዝሓለፈ ሰንበት ዝተቐበለት ሓንቲ ሓፍትና መብፅዓ ነይሩኒ ኢላ 500 መባእ 20 ቅርሺ ጠቅላላ 520 ዝሓለፈ ሰንበት ዝተቐበሉ ሓደ ስድራ ቤት ናይ ኣባልነት ኢሎም 330 ቅርሺ ካብ ዝሓለፈ ሰንበት ዝተቐበሉ ሓደ ስድራ ቤት ካብ ሓደ መኪና ስለ ዝወፃእኹ ኢሎም 100 ቅርሺ ካብ ሆስፒታል ስለ ዝወፃእኹ ኢሎም 200 ቅርሺ ጠቅላላ 300 ቅርሺ ኣብ ዝሓለፈ ሰንበት ዝተቐበለት ሓንቲ ሓፍትና ናታ ናይ ደቃን ሞባኢላ 400 ቅርሺ ማሕበር ተስፋ 120 ማሕበር መድሃኒ ዓለም ኣዴታት 60 ቅርሺ ጠቅላላ 580 ካብ ዝሓለፈ ሰንበት ዝተቐበሉ ስድራ ቤት መብፅዓ ኢሎም 1000 ቅርሺ ሓደ ስድራ ቤት ዕሽር ኢሎም 674 ሓደ ሓውና ዕሽር ኢሉ 350 ሓደ ሓውና ናይ ኣባልነት ኢሉ 300 ናይ ሎሚ ካብዞም ሎሚ ዘፍትሑ ዘለዉ ሓደ ሓውና 500 ቅርሺ
ሓደ ስድራ ቤት ብጸሎትኩም እግዚአብሔር ምሕረት ስለ ዝገበረልና ኢሎም ናይ ምስጋና 500 ቅርሺ ሓንቲ ሓፍትና ሞባይላ 100 ቅርሺ ካብዞም ሎሚ ዝቅበሉ ዘለዉ ሓደ ስድራ ቤት 20 ኢሎም 1,150 ካብዞም ሎሚ ዝተቀበሉ ዘለዉ ዝቅበሉ ዘለዉ ሓደ ስድራ ቤት 300 ቅርሺ ናይ ኣባልነት 200 ቅርሺ ሞባእ ጠቅላላ 500 ካብዞም ሎሚ ዝተቀበሉ ስድራ ቤት 380 ዕሽር 200 መብፅዓ 70 ሞባእ ጠቅላላ 650 ካብዞም ሎሚ ዝተቀበሉ ሓፍትና ሞባይላ 100 ቅርሺ ካብዞም ሎሚ ተቀበለት ሓፍትና ሞባይላ ናይ ፍትሓትን ናይ ሞባይላ 200 ቅርሺ ካብዞም ሎሚ ዝተቀበሉ ስድራ ቤት 630 ናይ ኣባልነት ካብዞም ሎሚ ዝተቀበሉ ሓንቲ ኣዴና 110 ናይ ኣባልነት 140 ሞባእ ንምባእን ፍትሓትን ብጠቅላላ 250 ካብዞም ሎሚ ዝተቀበሉ ሓንቲ ሓፍትና 330 ናይ ኣባልነት 110 ናይ ማሕበር ተስፋ መብፅዓ 50 ጠቅላላ 500 ቅርሺ ብፕላኔት ኦፍ ኣካውንቲንግ ሞባይሎም 80 ቅርሺ ሓንቲ ሓፍትና ናይ ኣባልነት ኢላ 600 ቅርሺ ካብዞም ሎሚ ዝተቀበሉ ሓንቲ ሓፍትና ናይ ኣባልነት ኢላ 630 ጓልና ሚካል ኣስመላሽ ሞባይላ 5 ቅርሺ ጓልና ኣቢጌል ኣስመላሽ ሞባይላ 5 ቅርሺ ካብዞም ሎሚ ዝተፈትሑ ሓንቲ ሓፍትና ሞባይላ 50 ቅርሺ ካብዞም ሎሚ ዝቀበሉ ዘለዉ ሓንቲ ኣደ ናይ ኣባልነት ኢለን 330 ካብዞም ሎሚ ዝተቀበሉ ሓንቲ ሓፍትና ሞባይላ 200 ቅርሺ ሓንቲ ሓፍትና ናይ ኣቦይ ብዕድመን ጥዕናን ሂብዎ 96 ዓመት ስለ ዝገበሩ ኢላ ናይ ምስጋና ኢላ ሞባእ 500 ቅርሺ ሓንቲ ኣደ ካብዞም ሎሚ ዝተቀበላ ናይ 2 ወርሒ 20 ኢለን 140 ካብዘን ሎሚ ዝተቀበላ ሓንቲ ኣደ ሞባይለን 50 ቅርሺ ካብዘን ሎሚ ዝተቀበላ ሓንቲ ኣደ 120 ናይ ኣባልነት 80 ናይ ሞባእ ጠቅላላ 200 ቅርሺ ኣብዘን ሎሚ ዝተቀበላ ሓንቲ ኣደ 20 ኢለን 120 ሓደ ስድራ ቤት መብፅዓ ኢሎም 300 ቅርሺ ኣራይ ከም ትፈልጦ ብዙሓት ኣሕዋትና ደቂ ቤተክርስትያን ናይ ቤተክርስትያን ቦንድ ሓገዝ ኢሎም ገንዘብ ኣሕሊፎምልና ፀንሑ ብዙሓት ተመሊስሎም ሓደ ሓውና ግን እቲ ቦንድ ኢለ ሂበዮ ዝነበርኩ ቅድሚ ሕጂ 5,000 ሂቡና ነይሩ ካብቲ ቦንድ ዝነበረ ሕጂ ከዓ እቲ ተሪፍዎ ዝነበረ 10,000 ከዓ ንቤተክርስትያን እናሰኣልና መሳኩቲ ክኸውን ኢሉ 10,000 ሂቡና ብተወሳኺ ሎም መዓንቲ 5,000 ቅርሺ ከዓ ናይ ንቤተክርስትያን ሓገዝ ኢሉ ብጠቅላላ 20,000 ጠቅላላ ሂቡና ኣሎ ኩልኩም ዝሃብኩምና ክዝክርኩም እዮም ሓስብኩም ይሃብኩም እንዳበልና ከመስግነኩም እፈቱ ትማሊ ከዓ ኣብዚ መፅና ኣሕዋትና 3 ኣሕዋት ደቂ መድሃንያለምን ኣባላት ማሕበር ተስፋ 3 ከዓ 6 ኮይነን ነዚ ቤተክርስትያን ከፅርያ ውዒለን እግዚአብሔር ኩልኩም ብዝተፈላለየ መገዲ ነዚ ቤተክርስትያን ትሕግዞ ዘለኹም ብሽም ሰበኻ ጉባኤን መድሃንያለምን ዓስብኩም ይሃብኩም እንዳበልኩ የቀኒየለይ ሰናይ ሰንበት ትግበረልና أننه أرسل يا بهر تدقبروك
አሜን። እግዚአብሔር ይባርከን ወይስሃልህን ወጎይታ ህዝብኻ አድሕን ንስኻ ምባረኽ ክሳብ ንዘለኣለም ጓስዮምን ልዕል ኣበሎምን ወጎይታ ህዝብኻ አድሕን ንስኻ ምባረኽ ክሳብ ንዘለኣለም ጓስዮምን ልዕል ኣበሎምን ወጎይታ ህዝብኻ አድሕን ንስኻ ምባረኽ ክሳብ ንዘለኣለም ጓስዮምን ልዕል ኣበሎምን ብክብር ደም ሓደ ወድኻ ጎይታናን ኣምላኽና መድሓኒናን ኢየሱስ ክርስቶስ ደጥርኻያን በጃ ዝኾንካያን ቤተክርስትያን ክሓልዋ ነገስታትን መኳንንትን ካህናትን ምእመናንን ንፁህ ዘበንን ቅዱስ ህዝብን መርጢ ዕቆቦትኩም ፅዋዕኻ ቤተክርስትያን ክሓልዋ ኣብዛ ቅዱስ ቤተክርስትያን እዚኣ ዝመፃኹምን ዝተኣከብኩምን ዝቆምኩምን ዝፀለኹምን ትስጉ ዝበልዓኹም ክብር ደሙኻ ዝሰተኹም ብፍጥረትን ብዘይፍጥረትን ሓጢኣትን ተገበርኩምን ትስጉ ስጋ መለኮት ምንቲ ደሙ ደም ሕግን ስርዓትን ኢየሱስ ክርስቶስ ወዲ እግዚኣብሔር ፃወት ወዲ ማርያም ድንግል ብድንግልና ሕልና ንፅሕቲ ብድንግልና ስጋኻ ሓትምቲ ብዝሓለፈ ይመሓርኩም ብዝመፅኻ ይሓለኹም ባፉን መንፈስ ቅዱስ ካብ ማእሰር ሓጢኣት ይፍታሕኩም እግዚኦ መሓረና ክርስቶስ ንበል 12 እግዚኦ መሓረና ክርስቶስ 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 ብዝሓለፈ ይመሓርኩም ብዝመፅኻ ይሓለኹም ባፉን መንፈስ ቅዱስ ካብ ማእሰር ሓጢኣት ይፍታሕኩም በእንተ እግዝእትነ ማርያም መሓረና ክርስቶስ ንበል 12 በእንተ እግዝእትነ ማርያም መሓረና ክርስቶስ በእንተ እግዝእትነ ማርያም መሓረና ክርስቶስ ማርያም መሓረና ክርስቶስ በእንተ እግዝእትነ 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 ማርያም መሓረና በእንተ እግዝእትነ ማርያም መሓረና ክርስቶስ በእንተ እግዝእትነ ማርያም መሓረና ክርስቶስ እግዚአብሔር ያህሎ መስለ ኩልክሙ መስለ አሜን። እግዚአብሔር ንባሮቱ ይባርከና ዝተቀበልና የስጉን ደሞ ንሕርገት ሓጢኣት ኩነና ኩሉ ሓይሊ ፀላእ መንፈስ ክንረክብ ስልጣን ሃበና ምሕረት ዝመልአት በረኸት ቅዱስ ኢልካ ንዓኹልና ንፅበለና ካብ ኩሉ ምግባራት ሓቀና ናብ ኩሉ ምግባር ሰናይካ ፀንብረና ቅዱስ ስጉን ክቡር ደሙን ዝሃበና ብሩኽ እዩ ፀጋ ነሳይነ ወህይወት ረከብነ በኃይለ መስቀሉ ለኢየሱስ ክርስቶስ እቲአከ እግዚኦ ናኩት ንስያነ ጸጋ ዘመንፈስ ቅዱስ እታውና ናብዚ ቅዱስ ቦታኻ ብሰላም ዝገበርካ ጎይታ እታውናን ናብ ቤትና ድማ ብሰላም ግበረልና መላእኽትኻ መላእኽቲ ምሕረት ልኢኽካ ከተሰኒየና ንልምነካ ኣለና ጎይታ ኩሉም ብኩሉም ቅስነትካ ይዕዝዘልና ኣብ ደገ ቤተ ክርስቲያንካ ብእምነትን ብምሕረትን ክፈተልና ንሕና ድማ ብመንፈስ ክንሰግድ እግዚአብሔር ኣምላኽና መንፈስ ከነመስግነካ ኣእምሮና ክፈተልና መወዳእታና ፀብቐልና ኣብቲ ናይ መጎስ ቃል ዝስምዖ የማናይ ወገን ክንህሉ እግዚአብሔር ኣምላኽና أمرنا مستوعب كفتلنا صنعت كهابنا ساعة مجرشة خنعقس دما قويتا سخيت قدفنا وقويتا نتوم زحمهم مفوسهم تدخموا برتعيهم فحيلهم زلوا أكبهم تاجرهم زلوا بكل عينة ما أسرت دما فتحيهم من هاجرنا نزمنا نقرافتنا سلام كان رديت كان أورد እግዚአብሔር አምላኬ ናብራና እንጸገም ገዛና ናይ ነፍስ ወከፍና መርሚርካ ትፈልጥ አምላኺና ካሙ እግዚአብሔር አምላኽና ከም ዘድልየና ክትናብየና ነባኻ ንልምን ኣለና ኦ ጎይታ ነቶም ፈሒሎም ዘለዋ ክቦም ጠሚዮም ዘለዉ ድማ ኢድካ ኢድ በረኸት ዘርግሓሎም ነቶም ኩሎም ባሮትካ ብዙሕን ውሕድን ሕቡኡን ግህድን መብኦም ናብ ቤትካ ንዝለኣኹ ንዘምፁን ድማ ኦ ጎይታ በረኸትካ ከተፍስሰሎም ሓሳብ ልቦም ከተስምረሎም ድማ ንልምነካ ኣለና ናባኻ ከዓ ነማዕቆም ኣለና ኦ ጎይታ ስለታ ዝተገብረላ ምሕረት ዘመስገኑ ድማ ደጊምና ነመስግነካ ኣለና ምሎ ምሕረት ክትገብረላ ድማ ንልምነካ ኣለና ኦ ጎይታ ኩሎም ናባኻ ዘንቃዕርሩ ምሕረትካ ከተፍስሰሎም ድማ ንልምነካ ኣለና ምስኦም ኮይንና ምስቶም ዘመስግኑኻ ነመስግነካ ዘላለማዊ ኣምላኽ ንዓለም ምምለታ ኢድካ ኢድ ምሕረት ዘርግሓላ ነዛ ዘለናይ ሃገር ሰላምካ ኣባ ኦ ጎይታ ኩሉም ብኩሉም ቅስናትካ ይተቋርፀልና ከምቲ ንሃዋርያት ዝመሃርካዮም ጸሎት ነብሳታ ግብርቲከ ወኣይማቲከ ምሕረት አብ ወልደ ሚካኤል ኢየአብ ሃይለ ማርያም አስካለ ማርያም ወለተ ሚካኤል ወለተ ስላሴ ወለተ ጊዮርጊስ ነብሲ ኩሎም ሰማዕታት ገነት መንግስተ ሰማይ ዓርፈልና ነቶም ዝሓዘኑ ድማ መፀናንዕ መንፈስካ ስደደልና እግዚአብሔር አምላኸ
بخياتكم حزنكم ياكل كتب لنا خان لمنك لنا كم تنهار يا زمهر كيم طلب سمايات نبر ربنا نولنا توعك لنا كم كاي قدس منقص خاتم صاف فقادك خمسة بسمايكم ودما مدري يخون عيلة تنقرنا لو مهابنا أنا نزود لنا بدلهم كم حدقنا لهم بدلنا بسنا حدقلنا كوكبات احنا نمبر فتنا يجتونا منقصتين حايلين كبرين نزل العالم ناتكاي مامين ادينا قدسن قر مريم بنا قدس جبريل ملاك سلام لك لهم إلا خدنقل بس قاهن دنقل يا خيادك زابير قويتها سراوي سلام لك لخون السخخة بنسبرخت يا أخي رمحتنكم برخي وملت تقاق زابير مساخي وفسد دسي بلقي حتياتنا نخاد قلنا نفتوى دخيس كرسوس من تانا محلت لمن لنا عميس سمعت يدي ولا بنادي حنساب وصخلنا حين هنقبض كم زاب زي زلنا رحاتنا حلينا زلنا أبوها حلينا خنوص أحواتنا أبدق خوينا متصبيلو مقبخة تقريب لهم بجاهم ندحاسكم كتكدوه لهم بتعابي كوريدور كتوصو بزي زي بزا ما أخليت زاتنا لا معصو زي كونسي بتا بدحري زلا معصونا نوصمو أبزي أخو فيكم تسرعناكم دسم بلنا تارحقتنا من انت خنحلو كم تاز مساصانا كم تاخو فيلنا يا زلنا خنحلو منتي دهامكم زيكم ما يتصبسبو قرب عدل حابنا كان وصاكم كلنا عرا يا ان الله እግዚአብሔር መጥነደ ማለማላ እግዚአብሔር ለባረክ እግዚአብሔር ከማሰራት ተፍታህ እግዚአብሔር ለባረክ ገጾን እግዚአብሔር ከማሰራት ተፍታህ እግዚአብሔር ለባረክ ገጾን እግዚአብሔር ከማሰራት ተፍታህ يا እግዚአብሔር ለባረክ ገጾን እግዚአብሔር ከማሰራት ተፍታህ ይደምረክ እስኪ يمرك جاه جاه እግዚአብሔር ለባረክ ገጾን እግዚአብሔር ከማሰራት ተፍታህ እግዚአብሔር ለባረክ ገጾን እግዚአብሔር ከማሰራት ተፍታህ قدس قال እግዚአብሔር መጥነ ለሳታልኩም ላቀነ ተቀልኩም ንምራፍ ወለል መድኃኔዓለም ባህልኻ ሰላም